ሰላም፣ ሰላም፣ ሰላም። ሰላም ሚካኤል ስቶም። ሰላም ኩልኹም ትኣትዉ ዘለኹም። ሰላም፣ ሰላም፣ ሰላም። ሰላም፣ ሰላም። ሰላም ኩላትኩም። ሰላም ናዙ ትርሓስ። ሸዊት ተኽለ፣ ሰላም፣ ሰላም፣ ሸዊት፣ ሸዊት፣ ከመይ ኣለኹም? ደሓን ዲኹም? ስማዕ ክህሉ ተስፋ ገብር። እዚ ኩፍያ ገይረ ዘለኹሞ ስማዕ እንተለ፣ ስማዕ ኣላ ካበሉኒ። እቶም ኣቲና ዘለና ከዓ ቁርብትለይ ሸር ንበሎ። ኣገዳስን ሓፂርን ኣርእስቲ ኢና ክንዘራረብ ማለት እዩ። ስለዚ ሰላም ናዙ፣ ከመይ ቀኒኺ? ኩላትኩም ከመይ ኣለኹም? መሓመድ ሳልሕ። ኣማኑኤል። ሰላም፣ ሰላም ማለት ልበይ። ስማዕ ኣለኹ። ኦኬ፣ ጽቡቕ ናዝሪት። ሓራይ፣ እንቋዕ ስማዕ ኣለኹ። ቁሩብትለይ ሸር እሞ ንበሎ፣ እዞም ኣቲና ዘለና ቁሩብ ሰብ ክኣቱ ክንጅምር ኢና ቀልጢፍና ማለት እዩ። ኣገዳስን ሓፂርን መደብ እዩ ዘለና። ክንጅምር ኢና። ቁሩብትለይ ሸር ንበሎ፣ እዞም ኣቲና ዘለና። ሰላም፣ ሰላም፣ ሰላም ጽጌረዳ። ከመይ ኣለኺ? ብሃበሎም። ሰላም ትርሓስ ተወልደ፣ ማርታ፣ ቁሩብትለይ ሰብ ክኣትዩ ኢለ እየ ክጅምር እየ። ያ። ሰላም፣ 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 ሰላም። ደጊመ እዞም ሕጂ ትኣትዉ ዘለኹም ሰላም። ኦኬ፣ ጽቡቕ። ክንጅምር ኢና፣ ብዙሕ ግዜ ከይወሰድኩልኩም ማለት እዩ። መጀመርያ ኩላትኩም ሰላም ኣብ ዘለኹሞ ማለት እዩ፣ ኣብ ዝተፈላለየ ኩርናዓት ዘለኹም፣ ኣነ ሰላም እብለኩም ካብ ዓዲ ጣልያን፣ ካብ ቦሎኛ ማለት እዩ። ጽቡቕ ኣለኹ። ኩላትኩም ንስኻትኩም እውን ጽቡቕ ክትህልዉ ይምነ ማለት እዩ። ስለ ከምዚ ኢልና ዝተራኸብና ከዓ ደስ ዝብለኒ፣ ምክንያቱ ዳሕና ኣለና ማለት እዩ፣ እንድሕር ደኣ ንረአ ኣለና ማለት እዩ። ስለዚ ደስ ዝብል እዩ። እቲ ናይ ሎማዓንቲ ኣርእስተይ እንታይ እዩ? ቅትለት መንእሰይ ሸዊት እዩ ዝብል ማለት እዩ። ቅትለት እዚ ናይ መንእሰይ ሸዊት ኣብ መንደፈራ እዩ ማለት እዩ። እዚ ከዓ፣ እዚ ቅትለት እዚ ማለት እዩ፣ ቅድሚ ሕጂ እውን ቁርብ ተዛሪበሉ ነይረ፣ ቁርብ ኣውፅኤዮ ነይረ። እዚ መንእሰይ ሸዊት ማለት እዩ። ወዲ ሕጂ 27 ክመልእ ነይርዎ ኣብዚ ጉንበት እዚ ማለት እዩ። ከይመልአ ከሎ ግን መይቱ ማለት እዩ። ሕጂ ዝያዳ ዘደፋፍኣኒ ሕጂ ክዛረበሉ ነዚ ናይ ሸዊት ማለት እዩ። ቅድሚ ሕጂ ተዛሪብናሉ ነርና፣ ቪድዮ ሓፃር ንእሽቶ ገይረሉ ነይረ። ኣብ ላይፍ እውን ኣብቲ ዘጋጠመሉ ግዜ ተዘራሪብና ነርና፣ ቁሩብ ሕፅር ዝበለ ተዘራሪብና ነርና። ሕጂ ምስዚ ናይ ጆርጅ ፍሎይድ ኣብ ኣሜሪካ ዘጋጠመ ግን ዝያዳ መሊሹ ክዛረበሉ፣ ዝያዳ ደሃዩ ክፈልጥ ከም ዘለኒ መሊሹ እቲ ሕሊና ይደፋፍእኒ ማለት እዩ። እዚ ናይ ጆርጅ ፍሎይድ ርኢኹሞ ማለት እዩ፣ ኩላትኩም ተዓዚብኩሞ። ጆርጅ ፍሎይድ ኣብ ኣሜሪካ ተወሊዱ ዝዓበየ ጸሊም ኣሜሪካዊ ማለት እዩ። ብቐዳማይ ሓደ በዓል ድኳን ማለት እዩ፣ ዘይሕጋዊ ወረቐት ገይሩ፣ ዘይሕጋዊ ገንዘብ ገይሩ ካባይ ገዚኡ ኢሉ ምስ ከሰሶ ከዓ እቶም ፖሊስ መፂኦም ማለት እዩ። እቶም ፖሊስ መፂኦም ኣብ ማኪንኡ ጸኒሕዎም፣ ካብ መኪንኡ ኣውፂኦም ኣርባዕተ ፖሊስ ኮይኖም ማለት እዩ። ብድሕሪ ኣብ ትሕቲ መኪና ኣውዲቖም ን8 ደቂቕ ዝኣክል ማለት እዩ። እቶም ካልኦት ኣብ መዓንጡ ኣብ እግሩ ረጊፆሞ። እዚ እቲ ሓደ ግን ብፍላይ እዚ ቀተሎ ማለት እዩ፣ ኣብ ክሳዱ ረጊፁ ን8 ደቂቕ ብዘይ ንሕስያ ረጊፅዎ ማለት እዩ። ን8 ደቂቕ ብዘይ ንሕስያ ረጊፅዎ ማለት እዩ። በጃኻ ከተንፍስ ደልየ፣ ትንፋስ ሃበኒ፣ ይመውት ኣለኹ፣ ልበይ የሕመኒ ኣሎ፣ ክሳደይ የሕመኒ ኣሎ ኢልዎ ለሚንዎ። 8 ደቂቕ ግን ኣብ ልዕሊኡ ኮፍ ኢሉሉ ማለት እዩ። እንዳረኣናዮ ከዓኒ ኩሉ እቲ ሓይሉ ወዲኡ ክወድቕ ሕማቕ ማለት ዓይኑ ክዕምት ከዓ ሕማቕ ቪድዮ ርኢና ማለት እዩ። ሕማቕ ቪድዮ ተዓዚብና ማለት እዩ። ሕጂ እቲ ፖሊስ፣ እቲ ጻዕዳ ፖሊስ ማለት እዩ፣ እቲ ዝነበሮ ሓይሊ ተጠቂሙ፣ እቲ ሓይሉ ከዓ እንታይ እዩ? እቲ ብረት ማለት እዩ። ስልጣን ከዓ ካብ መንግስቲ ተዋሂብዎ ማለት እዩ። ኣብታ ግዜ እቲኣ እሱ እዩ ሓይሊ ነይርዎ፣ እሱ እዩ ተሰማዕነት ነይርዎ ማለት እዩ። ነታ ሓይሊ እቲኣ ተጠቂሙ ከዓኒ ንጆርጅ ፍሎይድ ርኢኹሞ ማለት እዩ። ብዘይ ንሕስያ ከምኡ ገይሩ ቀቲልዎ ማለት እዩ። ኣብዚ ግን ሓደ ነገር ነይሩ፣ ሓደ ነገር ነይሩ ማለት እዩ። ሰብ ብዙሕ ሰብ ሓልፍ ነይሩ፣ ግን ከድሕኖ ኣይከኣለን ማለት እዩ። ሓንቲ ጓል ግን እቲ ዝግበር ዝነበረ ሕማቕ ነገር ወላ ፖሊስ ይግበሮ ወላ ካልእ ይግበሮ ከይፈርሐት እንታይ ገይራ ማለት እዩ? እንታይ ገይራ? ንእሽተይ ሞባይላ ገይራ ቀዲሓቶ ማለት እዩ። ቀዲሓ ዘርጊሓቶ። ቀዲሓ ምስ ዘርግሐቶ ሓገዝ ረኺቡ ማለት እዩ። ኩሉ ማሕበረሰብ ዓለም ከብዱ ሓፍሓፍ ኢልዎ ማለት እዩ። ብድሕሪኡ ንፅባሒቱ ማለት እዩ፣ እቶም ናቱ ተቐመጥቲ፣ እቶም ደቂ ሚናፖሊስ ናይታ ከተማ ማለት እዩ፣ ሰላማዊ ሰልፊ ገይሮም፣ ዓብ ሰላማዊ ሰልፊ ገይሮም ነቲ ናይ መደበር ፖሊስ ናይታ ዓዲ እውን ኣቃፂሎሞ ማለት እዩ። እቶም ፖሊስ እንታይ ዝብል እዮም ኣቕሪቦም ነይሮም? እዚ ሰብ ተቃዊሙና እዩ፣ ብሓይሉ ተጠቂሙ፣ የዕገርጊሩ እዩ፣ ገለ ኢሎም እዮም ቀልጢፎም ሪፖርት ገይሮም ማለት እዩ። ኮይኑ ግን እታ ንእሽተይ ቪድዮ ምስ ወፀት ካልእ ቪድዮታት እውን ተወሳኺ መፅኡ እንተሪኢኹሞ ማለት እዩ። ካብቲ ናይቲ ገዛ፣ ካብ ካልእ፣ ካብ ካልእ፣ ካብ ካልእ ቪድዮታት ዘራጉድ ነቲ ሓቂ ተወሲኹ፣ እዚ ጆርጅ ፍሎይድ ወላ ሓንቲ ይቃወም ኣይነበረ፣ ኣፅዋር ኣይነበሮ፣ ገለ ከም ዘይነበሮ በሪሁ ማለት እዩ። እቲ ፖሊስ ግን ከምኡ ክገብር ከሎ ሓደ ጸሊም ስለ ዝኾነ እዩ ከምኡ ዝገብሮ ነይሩ። ምክንያቱ ጸሊም እዩ፣ ቀቲለዮ እውን ተሰማዕነት የብሉን። ምክንያቱ ጸለምቲ ገበነኛታት እዮም፣ ጸለምቲ ዓመፅቲ እዮም ተባሂሉ ኣብቲ ሕብረተሰብ ዝሰረፀ ባህሊ ስለ ዘሎ እንተቐቲለዮ እውን ብዙሕ ተሰማዕነት የብሉን ኢሉ እዩ ከምኡ ገይሩ ማለት እዩ። ክሽፈን እንዳኣሉ ኢሉ ነቲ ሰሪፁ ዘሎ ባህሊ ናይቲ ሕብረተሰብ ኣሚኑ ሕማቕ ገይሩ ማለት እዩ። ኮይኑ ግን እቲ ሓቂ ብሰንኪ እታ ጓል ተወሰደታ ተበግሶ ማለት እዩ ወፂኡ ብዙሕ ተወሳኺ ሓቅታት ከዓኒ ርኢና ማለት እዩ። እቶም ፖሊስ፣ ኣርባዕተ ፖሊስ ተሪኢኹሞም ካብ ስራሕ ጥራሕ እዮም ተባሪሮም ነይሮም፣ ካብ ስራሕ ጥራሕ እዮም ተሰጒጎም ነይሮም። ብጣዕሚ ዘሕዝን ነገር ማለት እዩ። ህዝቢ ግን ጠጠው ኣይበለን። እቲ ቪድዮ ተራቢሑ፣ ሰላማዊ ሰልፊ ኣብ ኣሜሪካ ሙሉእ ተላቢዑ፣ ኣብ ዓለም ሙሉእ ተላቢዑ። ብቕፅበት ከዓኒ ናይቲ ህዝቢ ነድሪ መልሲ ንምሃብ እንታይ ገይሮሞ? ነቲ ፖሊስ ኣሲሮሞ። ነቲ ፖሊስ ኣሲሮም እውን በቲ ሳልሳይ ዲግሪ ዝበሃል እዩ ክፍረድ ተባሂሉ። እዚ እውን እኹል ኣይኮነን። ሰላማዊ ሰልፊ ተገይሩ። ናብ ካልኣይ ኣስጊሮሞ። ነቶም ኣርባዕተ እውን ከይተረፈ ናብ ቀይዲ እትዮሞም ማለት እዩ። ንስድራ ጆርጅ ፍሎይድ ተደዊልዎም። እዮም ሰብ ተቖፂሮም። ኣብ ዓለም ሙሉእ እቲ ነገር ተባሪዑ ማለት እዩ። እዚ ኸ እንታይ እዩ? ጆርጅ ፍሎይድ ካብታ ጓል፣ ካብታ ተባዕ ጓል ዝጀመረታ ተበግሶ ማለት እዩ፣ ኣብ ዓለም ሙሉእ ስለ ዝበፅሐ፣ ኣብ ዓለም ሙሉእ ስለ ዝበፅሐ ማለት እዩ። እቲ ዓመፅ ተሳዒሩ ማለት እዩ። እቲ ዓመፅ ተሳዒሩ፣ ምክንያቱ እቲ መንግስቲ ምስቲ ወተሃደር ምወገነ ነይሩ። ዝረኣዮ እንተዘይነብር፣ ምስክርነት እንተዘይነብር፣ በቃ ጸሊም ኣሜሪካዊ ድራግ ወሲዱ ገለ መይቱ ምተባህለ ነይሩ። በታ ንእሽቶ ምስክርን በታ ቪድዮ ማለት እዩ፣ በቲ ኣብ ዓለም ዘጋጥም ዘሎ ኩናነን ግን እቲ ፖሊስ ኣብ ቀይዲ፣ ኣርባዕቲኦም ኣትዮም ኣለዉ። እቲ ፖሊስ ከዓ ርኢኹሞ ማለት እዩ። ሕጂ እቲ ፖሊስ ካብ ዓለም ሙሉእ ኩናነ ገጢምዎ፣ እቲ ናይ ኣሜሪካ ዓመፅ ካብ ዓለም ሙሉእ ኩናነ ገጢምዎ፣ እቲ ኣብ ዓለም ሙሉእ ዝግበር ዘሎ ዓመፅ ናይ ጸለምቲ እውን ጎሊሑ ማለት እዩ። ዋላ ኣብ ዓዲ ጣልያን እውን ሰላማዊ ሰልፊ ጌርና ማለት እዩ። ምክንያቱ ብኡ ተደፋፊእና፣ ብኡ ተሓጊዝና ማለት እዩ። ብጆርጅ ፍሎይድ ተጠቂምና ኣብዚ ብዙሕ ጸለምቲ ዝቕተሉን ዝሕረዱን ጸለምቲ ዘኪርናዮም ማለት እዩ። እቲ ፖሊስ እውን ተኾኒኑ ማለት እዩ፣ ተጸሊኡ ማለት እዩ። ቀዳመይቲ ዝኾነነቶ ሰበይቱ ማለት እዩ። እታ ሰበይቱ ኣነ ምዚ ሰብዚ፣ ምዚ ከምዚ ዓይነት ጨካንሲ ህይወት ኣየድልየንን ኢላ ማለት እዩ። ሕሰብዎ፣ ቀዳመይቲ ማለት እዩ። ሕማቕ ነገር ስለ ዝረኣየት ማለት እዩ። እቲ ምምሕዳር ናይቲ ከተማ፣ ናይታ ከተማ ምምሕዳር እዚ ሰብዚ ገበነኛ ስለ ዝኾነ ኣብ ፍርዲ ክመጽእ ኣለዎ ኢሉ ማለት እዩ። ካልእ እቲ ህዝቢ ማለት እዩ፣ ኩላትና ማለት እዩ። ስለዚ ረእዎ፣ እዚ በዳሊ እዚ ኩሉ እዚ ኩላትና እዚ ንሪኦም ዘለና ኮኒኖሞ ማለት እዩ። ኮኒኖሞ ከዓ ተዋሓደ ቁሩብታ እቲ ፍትሒ ተረኺቡ፣ እቲ ወፅዓ ናይ ጸለምቲ ከዓ ንደገ ወፂኡ ማለት እዩ። ሕጂ ናብ ሓውና እየ ክመጽእ ደሊ ማለት እዩ። ናብ ሸዊት እየ ክመጽእ ደሊ ማለት እዩ። ሸዊት ከርእየኩም፣ ስእሉ ከርእየኩም ማለት እዩ። ርእይዎ ሸዊት ከርእየኩም ስእሉ። እዚ ወዲ ትርእይዎ ኣለኹም፣ ርእይዎ፣ ፍሽኽታ ዝመልኦ ሰብ እዩ። ብብሽግለታ ዝዛወር ሰብ እዩ። ሰራሕተኛ ሰብ እዩ። ርእይዎ እዚ ወዲ፣ እዚ መንእሰይ ማለት እዩ። እዚ ሸዊት ማለት ርእይዎ፣ ናይ ስራሕ ሰብ እዩ። ፍሽኽታ ዝመልኦ ሰብ እዩ። ምንባር ዝፈቱ ሰብ እዩ። ብሽግለታ ዝዛወር ሰብ እዩ። እዚ እቲ ምስሊ ማለት እዩ። እቲ ዝረኣኹሞ ሸዊት እዚ ማለት እዩ፣ እቲ ምስሉ ማለት እዩ። ሕጂ እንታይ እየ ደልየ ኣነ ከዓኒ? ነዚ መንእሰይ እዚ ዝቐተለ፣ ዝበደለ፣ ክቃላዕ፣ ክኹነን፣ ክፍንፈን፣ ፍርዱ እውን ክቕበል ማለት እዩ። ሸዊት ከዓኒ ከምቲ ጆርጅ ፍሎይድ ናይ ብምሉእና ጸለምቲ ኣብ ዓለም በደልና ዘጓልሐልና ዘሎ ወይ ድማ ደገ ዘውፀልና ዘሎ፣ ሸዊት ከዓኒ ናይቲ ብምሉኡ መንእሰይ ኣብ ኤርትራ ብጥይት ዝመውት ዘሎ ናቱ መግለጺ ማለት ወይ ድማ ናቱ ኣርማ እዩ ማለት እዩ። ሸዊት ወዲ ስውእ እዩ። ሸዊት ወዲ ስንክልቲ ኣደ እዩ ማለት እዩ። ካብ ኣቦኡ ያዕቆብ ገብረትንሳኤ፣ ካብ ኣዲኡ ጸጋ ገብረ ህይወት ብ25 ወርሒ 5 93 እዩ ተወሊዱ። ሕጂ ርእይዎ፣ ዕለት 25 ወርሒ 5 93 ተወሊዱ። ጆርጅ ከዓ መዓስ መይቱ? ዕለት 25 ወርሒ 5፣ ልክዕ ኣብዚኣ ያዕቆብ ዝተወልደላ መዓልቲ ከዓ ጆርጅ መይቱ ማለት እዩ። ያዕቆብ ኣብቲኣ ጆርጅ ዝመተላ መዓልቲ 27 ዓመት ክመልእ ነይርዎ፣ ግን ከይመልአን ተኾሊፉ ማለት እዩ። ሰብዎ ወዲ ስውእ እዩ ንብል ኣለና። ኣዲኡ እውን ስንክልቲ ተጋዳሊት እያ ንብል ኣለና። ንሳ ስንክልቲ ኮይና ንዕኡ ሙሉእ ሰብ ክትወልድ ከዓ ሸዊት ኢላቶ ማለት እዩ። ሓዚላ፣ ኣብ ከብዳ 9 ወርሒ ሒዛ፣ ኣብ ዝባና ሓዚላ፣ በዓል ቤታ እውን ገዲፍዋ ስለ ዝተሰውአ፣ ሸዊት ክሽውተላ ክዓብየላ ከዓኒ ንዓመታት ጽዒራ ማለት እዩ። ኣብ መንደፈራ እዩ ዝመሃር ነይሩ። ኣብ ሳንጀርጆ ተማሂሩ ስጋብ 12 ክፍሊ ማለት እዩ። 25 ዙርያ ወሪዱ ሳዋ በጺሑ። ካብ ሳዋ ንዓሰብ፣ ካብ ዓሰብ ከዓ ምስ ተመለሰ ሓላፍነት ስድራ ስለ ዝነበሮ ኣብዚ እንዳ ፋጉሮ እዩ ዝሰርሕ ነይሩ ማለት እዩ። ኣብዛ ፋጉሮ እንዳሰርሐ ከዓኒ ብግፋ ተባሂሉ ኣብ ማእኸል መንደፈራ ብጥይት ምስ ተገፈፈ ማለት እዩ። ፌሮ የእትዮምሉ ነይሮም፣ ክሃድም ምስ ፈተነ ቀቲሎሞ ማለት እዩ። ሕጂ ጀርጆ፣ ሸዊት መን እዩ ንዝብል ነቶም መተዓቢቱ ክድውለሎም እየ። ካብኣቶም ንስማዓዮ እሞ ድሓር ከዓ ንሕና ኮሜንት ንግበር ማለት እዩ። ድሌታትና ከዓ እንታይ እዩ? ከም ሸዊት ዝኣመሰሉ ድምፂ ዘይብሎም ኣብ ፍቐዱ ዝተረሸኑ ክኸውን ንዛረበሎም፣ ክንገልጾም፣ ነቶም ቀተልቲ ክንኩንኖም፣ ነቲ ቀታሊ ኣብ ፍርዲ ክቐርብ፣ ነቲ ቀታሊ ሰበይቱ ፎእ ክትብሎ፣ ደቂ ገዛውቲ ፎእ ክብልዎ፣ ደቂ ዓዲ ፎእ ክብልዎ፣ ነቲ ቀታሊ ማለት እዩ። ካብኡ ሓሊፉ እቲ ነቲ ቅትለት ዝእዝዝ ዘሎ ስርዓት ማለት እዩ ክኹነንን ፎእ ክበሃልን። ምኽንያቱ ሕጂ እንድሕር ደኣ ኣይኮነናዮምን፣ እንታይ ዝበሃል ምስላ ኣሎ ማለት እዩ። ምስላ ኣሎ ኣብቲ ባህልና፣ ብዙሕ ምስላታት እዩ። እንታይ እዩ? ዓርክኻ ክላጸ ጭሕምኻ ማይ ልኸ እዩ ዝበሃል። ሸዊት ተቐቲሉ ኣሎ፣ ብምሉእ እቲ ኣብኡ ዘሎ መንእሰይ ክቐትልዎ እዮም። ካብኡ ሓሊፎም እውን ናብቶም ስድራ ቤትና ክሰግሩ እዮም፣ ክርሽንዎም እዮም፣ ኣገድፍሎም እዮም። ድሕር ደኣ ንሕና ትም ኢልና ሱቕ ኢልና ማለት። ስለዚ እቲ ዘለካ ዓቕሚ ተጠቒምካ፣ ንሕና ሰሚዕናዮ ኣሎና፣ እዚ ኣብ ማእከል ከተማ ስለ ዝሞተ ማለት እዩ፣ ንዛረበሉ፣ ንንገረሉ ማለት እዩ። ሕጂ ናብ ደሓን እቶም መተዓቢቱ ቀጥታ እሞ ክንሓልፍ፣ ብድሕሪኡ ኮሜንት ክንገብር ኢና። ኣነ ዝደልዮ ካባኹም ንሸዊት ጽቡቕ ጌርኩም ክትገልጹለይ። ሸዊት መን እዩ? ኣቦኡ ኸ መን እዩ? ኣቦኡ ኸ እንዳ ክንደይ ነይሩ? መዓስ ተሰዊኡ? ኣዲኡ ኸ መዓስ ሰንኪላ? መን እዩ ኣዲኡ? መን እዩ ሸዊት? እንታይ ኣጋጢምዎ? መን እዩ ኸ ቀታሊ? እቲ ኣሃዱ ዝቐትል ዘሎ ኸ መን እዩ? እንታይ እዩ ኸ ዝመስል እቲ ትእዛዝ ናታቶም? መን እዩ ዝእዝዝ ዘሎ? ስለዚ ከምቲ ንጆርጅ ፍሎይድ ዝተፈላለየ ሓገዝ ድመጾ ካብታ ጓል ጀሚሩ ማለት እዩ፣ ንሸዊት ከኣኒ እቲ ናቱ ኩነታት ክተጉልሑልና ኩላትኩም መተዓቢቱ፣ ደቂ ኣሃዱኡ ወይ ናይ ኣቦኡ ደቂ ኣሃዱኡ ዝነበርኩም፣ ናይ ኣዲኡ ደቂ ኣሃዱኣ ዝነበርክን ኩላትኩም ማለት እዩ፣ ዋላ ደቂ ዓዲ እውን መበቆል ዓዲ እውን ትፈልጥዎ ሰባት ክትተሓባበሩ ንሸዊት፣ ምኽንያቱ ክልተ ሞት እንድዩ። ንሸዊት ቀቲሎሞ ዘለዉ ንፈልጥ ኢና፣ እንታይ ስለ ዝኾነ እዮም ቀቲሎሞ ዘለዉ። ምኽንያቱ ዘራይ ስለ ዘይብሉ ማለት እዩ። ኣቦኡ ስዉእ ስለ ዝኾነ፣ ኣዲኡ ስንክልቲ ስለ ዝኾነት፣ ወዲ የማነ ማንኪ ስለ ዘይኮነ፣ ወዲ እስያስ ስለ ዘይኮነ፣ ወዲ ፊልጶስ ስለ ዘይኮነ እዩ ንሸዊት ቀቲሎሞ ዘለዉ ማለት እዩ። ግን ንሕና ኸኣ ሱቕ ዶ ንበል ከም ሕብረተሰብ? ክድውለሎም እየ እቶም መተዓቢቱ እሞ። ተስፋ ገብር ክህልዉ ማለት እዩ። ወይ ባዕልኹም ዝኾነ ሰብ ኣነ ይፈልጦ እየ፣ መተዓቢተይ ሸዊት ክምስክረሉ እየ፣ ኣነ ነዲኡ ይፈልጣ እየ ዝብል ሰብ፣ ወይ ነቦኡ ይፈልጦ እየ፣ ወይ ንሸዊት ይፈልጦ እየ ዝብል ሰብ ተሎ እውን ሃይ ክብለኒ ይኽእል እዩ። ኣብዚ ኮሜንት እውን ሕለፍ እናበልኩ ከንብብ እየ። ክድውለሉ እየ ሕጂ ነዚ ሓውና። እዚኣ ማለት እዩ። እንተ ክትሰምዖ ጽቡቅ ገይሩ። ሄሎ። ሄሎ። ሄሎ፣ ሄሎ፣ ንሰምዓካ ኣለና። ከመይ ኣምሲኻ? ሄሎ፣ ሰላም ድዩ? ከመይ ተምሲ? ጽቡቕ፣ ጽቡቕ፣ ንሰምዓካ ኣለና። ተዛረብ። ኦኬ፣ መጀመርያ፣ ንዓኻ ምስ ትፈቱ ኣብርሃም ሓወይ። ዓው እስከ ቁሩብ ተይብል፣ ቁሩብ ዓው በል። እሺ፣ ሰምዓና ኣለኻ? ኦ፣ ሰምዓካ ኣለኹ ሕጂ። ኦኬ፣ ኣብርሃም ሓወይ። ቀጽል። መጀመርያ ንዓኻ መስገን። ኮኔክሽንካ ቁሩብ ሕማቕ ኣሎ። ቁሩብ ንጹር ኣይኮነን ዘሎ ኮኔክሽንካ። ዝገብሮ ዘለኻ ኮኔክሽንካ ሕማቕ ኣሎ፣ ሕማቕ ኣሎ ሳሚ፣ ኮኔክሽንካ። ኣሜን። ኮኔክሽንካ ንጹር የለን። ደጊመ ክድውለሉ እየ። እድውል ኣለኹ። እዛ ሓውና ኣብ ኣፍሪቃ እንዲ ዘሎ ኮይኑ እቲ ኮኔክሽኑ ቁሩብ ድኽም ዝበለ እዩ። ካልኦት እስካብ እሱ ዝኣቱ እቲ ኮኔክሽን ድኽም ዝበለ እሞ ካልኦት ንሸዊት ትፈልጦ እየ ዝብል ሰብ ተሎ ጸሓፉለይ እሞ ክድውለልኩም እየ። ንሱ ኮኔክሽኑ ቁሩብ ትለይ ከቢድዎ ክኸውን ይኽእል እዩ። መን ኢልካ ነይሩ? ሄሎ። መን ኣለኻ ኣብዚ? ንሱ ኣብ ኣፍሪቃ ስለ ዝኾነ ቁሩብ ትለይ እቲ ኮኔክሽኑ ክኣብዮ ይኽእል እዩ ማለት እዩ። ክኣብዮ ይኽእል እዩ። ክሳብ ኣነ ዝመጽእ ግን ካልእ ክሳብ ዝመጽእ ካልእ ሰብ ንሸዊት ይፈልጦ እየ ዝብል ድሕር ደኣ ሃልዩ፣ ይፈልጦ እየ ዝብል ተሎ ክድውለልኩም ማለት እዩ። እንተ ደይ ኮይኑ ክሳብ እቲ መተዓቢቱ ዝገልጾ ማለት እዩ። ኣነ ክገልጾ፣ ክዛረቦ ማለት እዩ፣ ክዛረበሉ ማለት እዩ። እሱ ኣብ መንደፈራ ኣብ ዕዳጋ ብዕራይ ዝበሃል ከባቢ እዩ ነይሩ። ወዲ ዕዳጋ ብዕራይ ከባቢ እዩ ኣብ መንደፈራ ማለት እዩ። እዚ ሰብ እዚ ካብ ዓሰብ እንታይ ኮይኑ እዩ ንመንደፈራ ተመሊሱ? ምኽንያቱ ኣዲኡ ስንክልቲ ተጋዳሊት፣ ስንክልቲ ማለት እዩ። ሓዉ ንእሽቶን ስለ ዘለዎ ንስድርኡ ክኣሊ ኢሉ እዩ ከይዱ ንመንደፈራ። ሓላፍነት ስድራ ዝተሰከመ ሰብ እዩ። ኣዝዩ ትሑት ሰብ እዩ። ናይ ስራሕ ሰብ እዩ። ትሪእዎ ኣለኹም ሲ፣ ኩምብላስዮንኡ ገይሩ ናይ ፋግሮ ይሰርሕ ነይሩ። ፋግሮ እንዳሰርሐ እዩ ነዲኡ ዝሕግዛ ነይሩ። ሓላፍነት ወሲዱ። ስለዚ ስድርኡ ክሕግዝ እዩ እቲ ንመንደፈራ መምለሲኡ ማለት እዩ። ከመይ ጌርካ ደኣ ነዴኻ እሞ ስንክልቲ፣ እሞ ሓደ ቆልዓ ሒዛ፣ እሞ ሰብኣያ ዝተሰወዳ ከመይ ጌርካ ገዲፍካያ ትኸይድ ትኽእል? እሞ ኸኣ ሰብዚ ክሃድም ከማን ኣይበለን። ናብ ካልእ ዓለም ክኸይድ ኣይበለን። እንታይ ኢሉ ኣብቲኣ መንደፈራ ኮይኑ ኣብቲኣ እንዳ ፋግሮ ሰሪሑ ነዲኡ ክሕግዛ እዩ እቲ ናቱ ትምኒት ማለት እዩ። ከምዚኣ እናገበረ እዮም ከኣ ረኺቦሞ ማለት እዩ። ከምዚኣ እናገበረ እዮም ከኣ ገፊፎሞ ማለት እዩ። ስለዚ ገፊፎም 4 ለካቲት ማለት እዩ 2020 ሰዓት 9 ካብ ስርሑ ወዲኡ ናብ እንዳ ሻሂ ምስ ከደ እንዳ ሻሂ ኣማስዩ ንገዝኡ ክኸይድ ከሎ ክገፉ ጸኒሖም ጠጠው ኣቢሎም ማለት እዩ። ንዑ ኸኣ ፌሮ የእትዮምሉ ኣብ ኢዱ ማለት እዩ። ፌሮ የእትዮምሉ ግን ንስንክልቲ ተጋዳሊት ኣዲኡ ንንእሽለይ ሓዉ ሓላፍነት ወሲዱ እሰርሕ ስለ ዝነበረ ክኸይድ ኣይደለየን። ሃዲሙ። ምስ ሃደመ ግን ክሃድም ምስ ፈተነ ብብረት ገይሮም ቀጥታ ባዕ ኣቢሎሞ ማለት እዩ። ደሙ ኸኣ ከም ደም ከልቢ ኣብ ማእከል መንደፈራ ፈሲሱ ማለት እዩ። ኣብዚ ከባቢ እንዳ ጠሓኒት ገለ ዝበሃል እዩ እቲ ከባቢ እዚ ዝሞተሉ ኢሎምና ማለት እዩ። ሽዑ ኸኣ ኣብ መንደፈራ ተቐቢሩ ማለት እዩ። ስለዚ ሕሰብዎ፣ እዚ ሸዊት ማለት ሸዊት ክኾነሎም ክፈርየሎም ኢሎም ሸዊት ዝበልዎ ሸዊት ወዲ ስንኩል እዩ፣ ወዲ ስንክልቲ እዩ። ስንክልቲ ተጋዳሊት ኣዲኡ ጸጋ ከይጋገ ጸጋ ገብረ ትንሳኤ፣ ኖ፣ ያዕቆብ ገብረ ትንሳኤ ኣቦኡ እዩ። ኣዲኡ ከኣኒ ጸጋ ገብረ ህይወት ማለት እዩ። ዕዳጋ ብዕራይ ኣብ መንደፈራ ትነብሩ ትፈልጥዋ ትኾኑ ኢኹም። ስንክልና ዘለዋ ተጋዳሊት ማለት እዩ። ኣቦኡ ኸኣ ያዕቆብ ገብረ ትንሳኤ ዝበሃል ኣብዚ ዳግማይ ሰብ ንኸጥፍኡ ኢሎም ዝወልዕዎ ኲናት ኣብኡ ተሰዊኡ ንእሽቶ ከሎ ዝወዱ ማለት እዩ። ሕጂ ሲ ኣዲኡስ ንምንታይ እያ ሰንኪላ? ሕሰብዎ። ኣዲኡ ጸላኢ ኣብ ኤርትራ ማለት እዩ ናጽነት ክኸውን፣ መንእሰያት ብዘይጠቅም ከም በዓል እዚ ኣማውታ ወዳ ከይሞቱ፣ ናጽነት ክርከብ፣ ሰብ ብናጽነት ክነብር፣ ክመሃር፣ ክዓቢ፣ ክፈሪ እያ ንሜዳ ወጽያ ማለት እዩ። በቲ ዝነበረ ስምዒታት ንሓርነት ንናጽነት ዝብል ስምዒታት ተዳፋፊኣ ወጽያ ማለት እዩ። ንሳ ሰንኪላ ኣትያ። ሕጉስቲ እያ ግን ምስንካላ ሕጉስቲ እያ። ምክንያቱ በቲ ሓደ ጸላኢ ስለ ዘለዋ፣ ጸላኢኣ ክትሃርም፣ ጸላኢኣ ክትስዕር ስለ ዝወፈረት እቲ መውጋእቲ ምስ ክብሩ እዩ ነይሩ ማለት እዩ። ምስ ክብሩ እዩ ነይሩ። እቲ ናይ ሕጂ መስዋእቲ እቲ ዝኸፍአ መውጋእቲ ማለት እዩ። ሕጂ ግን ኣብ ልበይ እዮም ወጊኦማ። ክሕከም ዘይክእል ማለት እዩ። ጓሂኻ ጥራሕ ምሟት ማለት እዩ። ደሓር እዛ ሰብ እዚኣ ንመን ትንገር? ንመን ትሕተት ሕጂ? ኣቡኡ የለን፣ ከምቲ ዝበልናዮ ማለት እዩ። ተሰዊኡ እዩ። ከስንክልቲ ድዩ እታ ሰንኪላ ዝኣተወታ ድዩስ ንመን ትሕተት? ኣብዚ ኢና ንሕና ሕጂ ዓቕምና ክንሕግዛ ዘለና። ኣብዚ ኢና ንሕና ሕጂ ድምፂ ክንከውን ዘለና። ኣብዚ ኢና ሕጂ ንሕና ኣብ ጎንኺ ኣለና ክንብላ ዘለና። ኣብዚ ኢና ንሕና ሕጂ ክንድግፋ ዘለና። ኣብዚ ኢና ክደቂ ስውኣት ኣበይ ጠፍኡ ኣለዎም፣ ኣበይ ጠፍኡ ኣለዉ ክንዛረብ ዘለና። ኣብዚ እዩ ዋና እንድሕር ዘይብልካ ክትጠፍእ ትኽእል ኣብ ኤርትራ ማለት እዩ። ኣብዚ ኢና ክንቃለስ ዘለና፣ ኣብዚ ኢና ክንነግር ዘለና። ምኽንያቱ ኣብቲ ዓዲ ኢንተርነት ተዝህሉ፣ ኩሉ ሰብ ሞባይሉ ገይሩ ዝቐድሕ ተዝኸውን፣ ዘብል እንተዝኸውን፣ እዚ ኩሉ ኣይምመፀን። ግን የለን ምሽ፣ ካብ ዘየለ ከዓ እንታይ ክንገብር ኣለና? ከነእትዎ። ምኽንያቱ ምስ ራድዮ፣ ምስ ቴሌቪዥኑ ዝፍጠር ቃልሲ የለን፣ ኣብኡ እዩ ዝፈጥር ማለት። ኮይኑ ግን ንሕና ሕጂ እዚ ሸዊት መይቱ፣ ክንደይ ካልኦት ከም ሸዊት ካብ ክሃድሙ ክብሉ ዝተቐተሉ ኣለዉ፣ ካብ መኪና ዝፀደፉ ኣለዉ፣ ኣብ ግዜ ግፋ ማለት እዩ። ዳህዮም ጠፊኡ ተባሂሉ መዋእሎም ስድሮኦም ዳህዮም ዝደልዩ ማለት እዩ። ስለዚ እዚ ነገራት እዚ ንሕና እንድሕር ኣይተዛረብናሉን፣ ገሊኦም ሰባት ሓሶት እዩ ዝብሉ ነይሮም። እቲ መጀመርያ እዚ ሸዊት ኣብቲ ኮሜንት ምስ ኣውረድናዮ ማለት እዩ፣ ኣብቲ መጀመርያ ሓሶት እዩ ዝብሉ ሰባት ነይሮም። ንምንታይ እዮም ሓሶት ዝብሉ መሲልኩም? ምኽንያቱ ንሕና ኣፍና ስለ ዘይንኸፍት ኢና፣ ስለ ዘይንዛረብ ኢና። እቲ ኩሉ ዝረኣናዮ፣ እቶም ኩሎም ብጾትና ዝቐበርናዮም ስለ ዘይንዛረብ፣ ኣብዚ ተቢዖም ሓሶት እዩ ዝብሉ ሰባት ኣይሰኣኑን ማለት እዩ። ኣይሰኣኑን ማለት እዩ። ስለዚ ሕጂ እውን እንዳ ክንደይ እዮም እዚኦም? እንዳ 59 እዮም መስለኒ ዝብልዎ። እቶም እንዳ 39 እዮም መስለኒ እቶም ኣብቲ መንደፈራ ዝገፉ ሰባት። መን እዮም እዞም እንዳ 39? መን እዩ መራሒኦም? መን እዩ ቀታሊ ናይ ሸዊት? ክንፈልጥ ኣለና። ነፍሲ ወከፍ ሰብ ኣብ ኤርትራ ማለት እዩ፣ ቤተሰብና ይኹን፣ ሓውና ይኹን፣ ወዲ ዓድና ይኹን፣ ከምዚ ዓይነት በደል ክገብር ከሎ ክንኩንኖን ፎእ ክንብሎን ኣብ ፍርዲ ቀረብ ክንሰርሕን ኣለና። ናይ ጆርጅ ረእይዎ ከም ዝበልኩኹም ናይ ጆርጅ ፍሎይድ ናይቲ ቀታሊ ሰበይቱ ከይተረፈት እያ ኮኒናቶ፣ ምሳኻ ናብራ ኣየድልየንን ኢላቶ ማለት እዩ። ስለዚ ንሕና ከዓኒ እዚ ኣብ ማእኸል መንደፈራ እንታይ ኮይኑ ቀቲልዎ? ትእዛዝ ዝህልዎ ኸውን፣ ስለ ዘይፈርሐ ኸውን፣ ጽባሕ ንግሆ ተሓታቲ እየ ኢሉ ስለ ዘይኣምን ኸውን፣ ምኽንያቱ ዝሓቶም ስለ ዘይብሎም ማለት እዩ። እዚ ጻዕዳ ፖሊስ እውን ከምኡ ዓይነት ስምዒታት ገይሩ እዩ ቀቲልዎ ንጆርጅ ፍሎይድ። ሕጂ ግን ኣብታ ሸላ እዩ ዘሎ፣ ኣብታ ጸልማት ማለት እዩ። በይኑ ኣብኡ ዘለዉ ጸለምቲ ኣሜሪካውያን ከረኻኽብሉ እዮም ማለት እዩ። ነዚ ንሸዊት ቀቲሉ ዘሎ ሰብ ከዓኒ መን እዩ? ወዲ መን እዩ? መን እዩ ተኣዛዚ? እንዳ ክንደይ እዮም? ከኣ ንሕና ኩላትና ሓላፍነት ክንወስድ ይግበአና ማለት እዩ። ከምቲ ምምሕዳር ናይቲ ከተማ ናይ ጆርጅ ፍሎይድ ወፂኡ ዝመስከረሉ፣ እቲ ናይ መንደፈራ ምምሕዳር ክምስክረሉ ግብኦ፣ ክኹንኖ ግብኦ። ቤተሰብ ፍርዲ ክረኽቡ ይግብኦም። እዚኣ ሰበይቲ ግን፣ እዚኣ ኣዲኡ ግን ስንክልና ከይኣኽላ፣ ሕጂ እውን ብጓሂ ማለት እዩ። ዳሃይ ናይ ወዳ ኣብ ማእኸል ከተማ፣ ኣብ ከተማ ካሲ ሕሰብዎ፣ ሓውኹም፣ ሓብትኹም መግቦ ይኹን፣ ናብ ሓውና፣ ናብ ሓፍትና ንቐይሮ እሞ፣ ኣብ ማእኸል ዝዓበናሉ ከተማ ብብረት ገይሮም ረሽርሾም ናብ ዝደለየቶም ክኸዱ ከለዉ ከመይ ይስምዓና? ከመይ ይስምዓና ማለት እዩ። ስለዚ እቲ ዕላማ ዘሎ እንታይ እዩ? እንታይ እቲ ናተይ? እዚ ብሸዊት ኣቢልና ሸዊት ፍርዲ ክረክብ፣ ካልኦት ከም ሸዊት ዝኣመሰሉ ብዙሓት ንፈልጦም ሰባት ንደገ ከነውጾም፣ ክንዛረበሎም፣ ዓለም ክፈልጦ እቲ ዝገብሮ ዘሎ፣ እቲ ዝመውት ዘሎ መንእሰይ ክብሪ ክረክብ፣ እቲ ኣብ ዓዲ ተሪፉ ዘሎ ከዓኒ ከይቅተል፣ እቲ ኣብ ዓዲ ተሪፉ ዘሎ መንእሰይ ከዓ ከይቅተል ይኣክል ንምባል እዩ። ዋላ እቶም ስድራና እውን ክቐትልዎም እዮም እዚኦም። ንሕና ሱቕ ኢልና ንሓቢእና ኣሎም ዘዝገበርዎ ክቐትልዎም እዮም። ሕጂ ኢና ክንብገስ ዘለና። ሕጂ ኢና ዘለና መሳርሒ ተጠቒምና፣ ኢንተርነት ኣለና ሕጂ። ቁሩብ ትለይ ተስፋ ዝህብ ማለት እዩ። ምክንያቱ ኣብ ሸገራብ ዘለዉ፣ ኣብ መዓሽከር ሽመልባ ዘለዉ፣ ኣብ ዓዲ ሓሪሽ ዘለዉ፣ ኣብ ሕንጻጽ ዘለዉ ኣሕዋትና ብኢንተርነት ኢና ንረኽቦም ዘለና። ኣብ ኤርትራ ኢንተርነት ውሑድ እዩ፣ ግን ክንቃለስ ኣለና ክኣቱ ኢንተርነት። እቲ ኣብኡ ዘሎ መንእሰይ ምሳና ተወሃሂዱ ዘሎ ሓበሬታ ክበናን ንሕና እውን ምስኡ ኣብ ጥቕኡ ክንከውንን እዚታት ክንጽዕር ኣለና ክበዝሕ ማለት እዩ። ኣብ በዓል ሱዳን ዝነበረ ቃልሲ ክሽፍንዎ ብዙሕ ፈቲኖም እዮም። እቲ ዝነበረ ህዝቢ ግን ብውሽጥን ብዓድን ዝተፈላለየ ሜላ እናገበረ ቀፂሉ ማለት እዩ። ስለዚ ንሕና ከዓኒ ዝሞተ ሰብ፣ ዝተኣስረ ሰብ፣ ዝጠፍአ ሰብ ዋርድያ ወፂና ከምዚ ከነቃልዖን ክንነግርን ቀታሊ ከምኡ መን ምዃኑ ክንፈልጥን ነቲ ቀታሊ ክንኩንንን፣ ኩሉ ሰብ ሓላፍነቱ ክፈልጥ ከም ዘሎ። ምክንያቱ ሕጂ ዝቆትሉ ዘለዉ ሰባት ቀተልቲ ሰብ ምዃኑ፣ እቲ ዝልእኾም ዘሎ ፅባሕ ንጎ ክእለ ምዃኑ፣ ክሓልፈሎም እውን ከም ዘይኮነ። ንሕና እቲ ሲንግል ቀታሊ ኢና ንደሊ። እቲ መንግስቲ ሓላፍነት ዝወስድ እንዲ ናይዞም ዝሞቱ ዘለዉ፣ ግን እቲ ፍረ እቲ ሓደ ሰብ ቀታሊ እውን ንደሊ ኢና ማለት እዩ። ነፍሲ ወከፍ ኣብ ኤርትራ ሕጂ ዝቐትል ዘሎ ሰብ በቲ ቅትለት ተሓታቲ ምዃኑ ክንነግሮም ኣለና፣ ክነሕብር ኣለና ማለት እዩ። ስለዚ ኩልኩም ትፈልጡ ሰባት፣ እዚ ናይ ሸዊት ከም ዝብለኩም ንተሓባበር። እንዳክንደዮም እቶም ቀተልቲ፣ መን እዩ ቀታሊ፣ እዚታት ንተሓባበር ኩላትና ማለት እዩ። ካልእ ከም ሸዊት ዝኣመሰሉ ከዓ ብዙሓት ትፈልጥዎም፣ ከም ሸዊት ከዓኒ ነውፃዮም፣ ንዛረበሎም። ኣነ ሕጂ ናይ ሸዊት ዝዛረበሉ ዘለኹ ስለ ዝሰማዕኩ እየ። ካልኦት ኣለዉ መዓት ዘይሰማዕናዮም፣ ኣብ ዶባት ዝተረሸኑ፣ ኣብ ከተማታት ዝተረሸኑ፣ ኣብ እስሪ ቤታት ዝተረሸኑ፣ ግን ኣይንፈልጦምን ኢና። ብዛዕባ ኩሎም ክንዛረብ ግን ደስ ይብለኒ ማለት እዩ። ሕጂ ናይ ሸዊት መተዓቢቱ ተለኹም ክድውለልኩም ሃይበሉኒ። እዚ ሓውና መተዓቢት እዩ። እዚ ሓውና እዚ ማለት እዩ መጋፍፍቱ እዩ ነይሩ፣ መሳርሕቱ እዩ ነይሩ። እዚ ሸዊት ፋብሮ ይሰርሕ ነይሩ፣ እዚ ከዓ ሜካኒክ ይሰርሕ ነይሩ። ክልቲኦም የዕሩኽቲ እዮም። እዚ ሕጂ ዝድውሉ ኣለዉ። እቲ ኮኔክሽን ብዙሕ ዝኣበየኒ። እንታይ እዩ ልዕሊልኒ መሲልኩም? ቅድሚ ሕጂ ሸዊትን ንሱን ከዓኒ ካልኣይ ቀደም ከዓ ካብ ሓደ ግፋ ሃዲሞም ማለት እዩ። ካብ ሓደ ግፋ ምስ ሃደሙ ኣብ ሓደ ካንሸሎ ነጢሮም ኣትዮም። ካብቲ ካንሸሎ ክወፁ ከለዉ ሰለስተ እዮም ነይሮም። እቲ ሳልሳዮም ክነጥሩ ከለዉ ካብቲ ካንሸሎ ማለት እዩ፣ ኣብቲ ካንሸሎ፣ ኣብቲ ናይቲ ማዕፆ ዝነበረ በሊሕ ሓፂን ረኺብዎ፣ ብጣዕሚ ኣይሙት ኣይስሩር ኮይኑ ኢልኒ ማለት እዩ። ሕጂ ሸዊት መጀመሪ ይኮነ ከምዚ ዓይነት ፈተነ ዝገጥሞ ነይሩ ማለት እዩ። ኣብ መወዳእታ ግን ቀቲሎሞ። ኣብ መወዳእታ ግን በቃ ክነብር እየ ኢሉ ንደገ ከይወፅእ ነዲኡ ንሓውን ገድፎም ኣይደልየን። ኣብታ መንደፈራ ኣብታ ዝተወልደላ ከተማ በቲሉ በቲሉ ሰሪሑ ድራር እሎቱ ከናዲ ይፈቲኑ ማለት እዩ። ቀቲሎሞ ኸ እዚ መስል መንእሰይ ሲ ቀቲሎሞ ማለት እዩ። ክድውለልኩም፣ ገለ ሰባት ተለኹም ክትውስኹሉ ነዚ ናይ ሸዊት፣ ንምክንያቱ ንሱ ቴሌፎኑ ኮኔክሽኑ ድኹም ስለ ዘሎ ማለት እዩ። ደጊሞም ክፍትነሉ እየ። እንዳ 53 እዮም ኣብ መንደፈራ ዝገፉ ኢልካና ኣለኻ በረኸት። እዞም እንዳ 53 መን እዩ እቲ መራሒ፣ እቲ ኣዛዚ ብርጌዶም ወይ ድማ እቲ ክፍለ ሰራዊት መን እዩ ዝመርሖም? መን ኣሎ ኣብዚ ክድውለሉ ዝኽእል ወይ ጸሓፉለይ ክድውለልኩም። መን እዩ ኣዛዚ ክፍለ ሰራዊቶም እዞም እንዳ 53 ዝብሎም ዘለኻ? ኣብ ቅድሚ ዓይንና ሃዲምኩም ኢሎም ብተመልከተለይ ዝተቐተሉ ኣለዉ፣ ሓታቲ ዘይብሎም ዝተረፉ። እወ፣ ስእለ ወንትድ ከምኡ ትብለኒ ኣለኻ፣ እወ፣ ፈልጥ። ንሱ እንዲ መዛሕን ዘን ዘሎ ክንዛረበሎም ኣለና፣ ክንዛረበሎም ኣለና። ናይ ሸወይቲ ሕጂ ስለ ዝሰማዕና ኢና ከምኡ ንብል ዘለና። ሰሌ ኣለዉ ብዙሓት ክንዛረበሎም ኣለና፣ ግን ድሕር ዘይነገርናሎም ከም ዘይተወለዱ እዮም ተረሲዖም ይተርፉ ማለት እዩ። ኣለዉ ትብለኒ ኣለኻ። የስ፣ ኣለዉ፣ ብዙሓት ኣለዉ ዝሞቱ፣ ዝርሸኑ። እዞም ኩሎም ዓይኖም ዝረኣየ ዓይኑ ይብራህ ተባሂሎም ኣብ ፈቐዶ እንደልዮም ዘለና እኮ ብዙሓት ብኸምኡ ዝተጋደሉ እዮም። ሰብ ዘይሪኦ፣ ሰብ ዘይሰምዖ የለን። ዳርጋ መብዛሕትኡ እቲ ኣብ ስደት ዘለዎ ከማን ምስክር ይረክብ እዩ። እቲ ምስክር ዘይረክብ መብዛሕትኡ ንሳቶም ዝረሸንዎ እዩ። ወይ ኣብ እስሪ ቤት ዝቐተልዎ፣ ወይ ክሃድም ኣብ መኪና ዝቐተልዎ፣ ወይ ካብ መኪና ዝጸደፈ። ኦኬ፣ ደውለለይ ዝብል ሰብ ተሎ ኣብዚ ክድውለልኩም፣ ምክንያቱ እቲ ሓውና እቲ መተዓቢቱ ናይ ሸዊት ከምቲ ዝበልኩኹም ማለት እዩ፣ ፅቡቅ ገይሩ ዝፈልጦ ጠባያኛ ከም ዝነበረ፣ ናይ ስራሕ ሰብ ከም ዝነበረ፣ ሓላፍነታዊ ሰብ ከም ዝነበረ ዝነገረኒ ማለት እዩ። ሕጂ ኮነክሽን የለን፣ ካልእ ሰብ ኣሎ ደውለለይ ክዛረበ ወይ ይፈልጦ እየ ሸዊት ወይ ድማ እቶም ኣሃዱ ዝቐተልዎ ይፈልጦም እየ፣ ወይ እቲ ሰብ ዝቐተልዎ ይፈልጦ እየ ወይ ዝሰማዕክዎ ነገር ኣሎ ትብል ሰብ ተለካ ኣብዚ ክድውለልኩም ማለት እዩ። ክድውለልኩም ደውለልና በሉኒ። ካብኡ ተረፈ ግን እቲ ዕዮ ገዛና እንታይ እዩ? እንታይ እቲ ዕዮ ገዛና? እዚ ሸዊት ነለኩም ወዲ ፀጋ ዝተባህለት፣ ፀጋ ገብረሂወት ዝተባህለት ስንክልቲ ኣዲኡ ወዳ ስኢና ንኤርትራ ኢላ ሰንኪላ፣ ፀላኢኣ ሰንኪልዋ። ካልኣይ ድማ እቲ ተሓንጊጣቶ ዝኣተወት ብረት በቲ ብረታ ገይሮም ማለት እዩ ንወዳ ቀቲሎም ኣብ ልባ ወጊኦም ኣለዉ ማለት እዩ። ኣቦኡ ከዓኒ ብዓቢኡ ከዓ ተሰዊኡ ኣሎ ማለት እዩ። እዚ ወዲ ከዓ ወዲ 27 ዓመት ከይመልአ ከዓኒ ኣብ ማእኸል መንደፈራ ደሙ ዛርዩ መይቱ ኣሎ ማለት እዩ። ስለዚ ቀታሊ ሸዊት መን እዩ? ዳክንደዮም መን እዩ ኣዛዚ? እዚታት እቲ ናይ መወዳእታ ታርጌትና ክኸውን ማለት እዩ። ካብኡ ሓሊፉ ከምዚኦም ዓይነት ሰባት፣ ከምዚ ዓይነት ኣቀታትላ ንፈልጥ ሰባት ተወኮስኒ ንዓይ ድዩ ንኻልእ ድዩ ክንዛረበሎም፣ ኩሉ እቲ ኣብ ኤርትራ ዝጠፍእ ዘሎ መንእሰይ ናብ ፀሓይ ቁሩብ ከነውፅኦ ማለት እዩ። ነቶም ቀተልቲ እውን ሓላፍነት ክስምዖም ማለት እዩ። ኩላትና እቲ ዓመፅ ዝገብር ዘሎ ብስጋ ድዩ ብከባቢ ድዩ ስለ ንፈልጦም ኩላትና እውን ክንኩንኖም ማለት እዩ። ካብ ብሕጂ ዝቕተል መንእሰይ ክህሉ ማለት እዩ። ካብ ብሕጂ ኣብ ኤርትራ ሰብ ዝቐትል ክፈርሕ ማለት እዩ። ተሓታትነት ከም ዘላ ክፈልጥ ማለት እዩ። ክሳብ ሕጂ ስለ ዘይንፀባፀብ ዘለና ኢና ድሌቱ ዝገብር ዘሎ ኩሉ ሰብ ዝብድል፣ ዝኣስር፣ ዝቐትል ዘሎ ማለት እዩ። ፅባሕ ንጎ ግን ነፍሲ ወከፍ ሰብ በታ ዝገብራ ዘሎ በደል ክሕተት ምዃኑ ድሕር ዳ ኣፍሊጥናዮ፣ ከምዚ እንዳገበርና ንደገ ተውፂናዮ ግን ክፈርሕን ክስከፍን ክጅምር እዩ። ስለዚ ዕላማና እሱ እዩ፣ ብዓቕምና ማለት እዩ። ምስቲ ኣብ ውሽጢ ዓዲ ዘሎ ህዝቢ ፀገሙ ክንፈልጥ፣ ምስኡ ክንካፈል፣ ኣጆኻ ክንብሎ ማለት እዩ። ምክንያቱ ዓመፅ ሕብሪ የብሉን፣ ዓመፅ ርሕቀት ኣይውስኒ፣ ኣብ ኩሉ ኮይንካ ክትኩንኖ ትኽእል ኢኻ ማለት እዩ። ስለዚ ረእይዎ ጆርጅ ፍሎይድ ማለት እዩ፣ ብሳላ ፃዕሪ ህዝቢ፣ ብሳላ ተሓፍቱ ተበግሶ ወሲዳ ዝቐደሐቶ እቲ ቪድዮ፣ ብሳልኡ ማለት እዩ፣ ተዋሓደ እቲ ዓማፂ፣ እቲ ገበነኛ ሲ ናይ ኢዱ ረኺቡ ማለት እዩ። ካብ ሕጂ ንዳሓር ከዓ እቶም ካልእ ፖሊስ ከዓ ክጥንቀቑ ጅምሩ ማለት እዩ። ህይወት ናይ ሓደ ሰብ እውን ክብርቲ ከም ዝኾነት፣ መንግስቲ ከተወድቕ ከም ትኽእል፣ ዓለም ቀጥቀጥ ከም ክተብል ከም ትኽእል እውን ተራእዩ ማለት እዩ። መቐዳማይ ርኢኹሞ ማለት እዩ። እቲ ሓደ ናይ ባርያ ነጋዲ ዝነበረ ማለት እዩ። እዚ ሓወልቲ ኣፍሪሶሞ ማለት እዩ። ርኢኹሞ ኣብ ዓዲ እንግሊዝ እቲ ሓወልቲ ኣፍሪሶሞ ማለት እዩ። እቲ ሰብ ንምንታይ ሓወልቲ ተሰሪሕሉ? ንምንታይ ሓወልቲ ተሰሪሕሉ? ምክንያቱ ነቲ ከባቢ ቤት ትምህርቲ ሰርሓሉ ነይሩ፣ ፅቡቅ ሰርሓሉ ነይሩ እዩ። እቲ ናቱ ድሕሪ ባክግራውንድ ግን እንታይ ነይሩ? ባራዩ ይሸቅጥ ነይሩ ማለት እዩ። እቲ መሰረት ንሱ እዩ። ናይ ባራዩ ነጋዶ ስለ ዝነበረ እቲ ናቱ ሓወልቲ ጉሒፎሞ ማለት እዩ። ጉሒፎሞ ማለት እዩ። ኣብ ኤርትራ ከዓኒ ሰብ እንዳቀተለ ቢንቶ ሰሪሕካ ዝበሃል ኣይዓይን እዩ፣ ኣይሰርሕን እዩ። በታ ሰብ ዝቀተላ እዩ ዝሕተት። እዞም ኩሎም ሕጂ ሰብ ዝቀትሉን ዝርሽኑን ዘለዉ ፅባሕ ንጎ ሽም ዝበሃል የብሎምን ኣብ ኤርትራ። ብዝኾነ ዓይነት መለክዕ ማለት እዩ። ብቅትለት ሰባት እዮም ዝኽሰሱ ማለት እዩ። ብንግዲ ሰባት እዮም ዝኽሰሱ። ብፍልሰት መንእሰያት እዮም ዝኽሰሱ። ሄሎ፣ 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 ደሓን ዶ? ከመይ ውዒልካ? ደሓን ኢና፣ ፅቡቅ። ሰላም። ፅቡቅ ኣለና። ከመይ ስኻ? ኣምላኽ ይመስገን፣ ኣምላኽ ይመስገን፣ ፅቡቅ። ቁሩብ ትለይ ዓው ክትብል ኢኻ? ስማዕ ኣላ ሕጂ ኸ? እወ፣ ስማዕ ኣለኻ። ኣነ ሰምዓካ ኣለኹ። ሰምዖ ኣለኹም? እወ፣ እወ፣ ፅቡቅ ስማዕ ኣለኹ። ቀፅል። ያ፣ እዚ ቀሪብካ ዘለኻ መደብ ብጣዕሚ ፅቡቅ እዩ። ናይ ብሓቂ ደስ ዝብል እዩ። ኩሉ ግዜ ተቕርቦ መደባት ብዙሕ ኣብ ጎኒ ህዝብኻ ኮንካ ከምዚ ኢልካ ደው ኢልካ ምዝራብካ ብጣዕሚ ኢና ነድንቐካ። ያ፣ ክብረት ሃበለይ። እንታይ ክብለካ ደልየ ብዛዕባ እዚ ሸዊት ማለት እዩ። ያ። ሕጂ እውን ኣልዒልካ ኣለካ ኢኻ። ሕጂ ካብ ድጋሜ ማለት እዩ፣ እቲ ሃዋህው ይቐፅል ስለ ዘሎ። ያ። ኣልዒልካዮ፣ ፅቡቅ እዩ። እንታይ ኣለኒ ሕጂ እታ መልእኽቲ ማለት እዩ፣ ናብ መጀመርያ ናብ ደቂ ዕዳጋ ብራይ እዩ። ያ። ኣነ ነዚ ሰብ እዚ ይፈልጦ ነይረ መጀመርታ። ያ። ግን ኣነ ወዲ መንደፈራ እየ። ያ። ኣይፈልጦን እየ፣ ምናልባሽ ያ። ኣይተፋለጥናን። ብጽቡቅ ገይረ ምገለጽክዎ ነይረ። ያ። እንታይ እያ እታ መልእኽተይ ግን፣ ደቂ ዕዳጋ ብራይ ዲኹም፣ ደቂ መንደፈራ እንተ ደኣ ኣለኹም ኮንኩም፣ ያ። ንምንታይ ንሓቂ ትፈርሕዎ? ኣነ ንሓቂ ይፈርሓን እየ። ዝፈርሓ ንሓሶት እዩ። ተረዲኻኒ? ያ። ስለዚ እንተ ደኣ ኣለኹም ኮንኩም፣ እቲ ባክግራውንድ ናቱ ትገልጽዎ። ያ። ያ። ስለዚ በጃኹም እንድሕር ኣለኹም ኮንኩም ተዛረቡ። ያ። እቲ ናይ ኣብ መንደፈራ መን እዮም ይገፉ ነይሮም ገለገለ ዝበልካዮ፣ እቶም ያ። ተወሰኽቲ ካልኦት ክፍለ ሰራዊታት ይነብራ እየን። ያ። ኣብቲ ዝነበርናዮ ማለት እዩ፣ ክሳብ 2013 ኣብኡ ነይረ ኣነ። ያ። ቀንዲ ግን ኣብኡ ተዋሳእቲ ዝነበሩ ዝገፉ እንዳ 53 እዮም። እንዳ 53፣ ኦኬ። ኣበይ እዮም ቦትኦም፣ ኣበይ እዞም እንዳ 53? እታ ክፍለ ሰራዊት ፎርቶ እዩ። 53 ሓላፊኦም ቀንዲ መራሒ ክፍለ ሰራዊት ከዓኒ ብዓስቡ እዩ ዝፍለጥ። ዓስቡ? ዓስቡ፣ እዋ። ኦኬ። ያ፣ እሶም እዮም ነይሮም። ኣበይ፣ ኣብ መንደፈራ ድዩ እቲ ናቶም መደበር? ኣብ መንደፈራ ድዩ እዞም እንዳ 53? እቲ እንዳ ክፍለ ሰራዊት ኣብ ፎርቶ እዩ። ኦኬ፣ ኣብ ፎርቶ እዩ እቲ እንዳ ክፍለ ሰራዊት። ከዓ ኣለዉ ጨንፈር ናቶም፣ ኣብ ድጓና፣ ኣብ ዓዲ ወግሪ እውን ኣለዉ። ኣብ ዓዲ ወግሪ? እዋ፣ ኣብኡ እውን ኣሎ ቤት ማእሰርቲ፣ ኣብኡ እውን ኣለዉ። ኦኬ። ኣብ ቲቦ ከዓ ኣለዉ። ኦኬ። እስከ ጽቡቅ ጌርካ ንገረና እስከ፣ እቲ መራሒ ክፍለ ሰራዊት መን እዩ ዝበሃል? ብዓስቡ እዩ ዝፍለጥ። ዋላ ኣነ ኣብኡ እየ ነይረ። ብዓስቡ ተዘይኮይኑ ማለት መብዛሕትኡ እቲ ኣብኡ ዘሎ ኣባል ያ። ማለት ጽቡቅ ኣቢሎም ዝፈልጥዎ ስሙ ክህሉ ይኽእሉ እዮም። ኣነ ግን ዋላ ኣብ 53 ነይረ ብዓስቡ እየ ዝፈልጦ። ማንም ሰብ ኣብዚ ሕጂ ዓስቡ ኢሉ እዩ ዝጽሕፈልካ። ኦኬ። እቲ ኣዛዚ ክፍለ ሰራዊት ዓስቢ እዩ። ስለዚ እቶም ኣብቲ መንደፈራ ዝገፉ ዝበዝሕ ግዜስ እቶም ናይ እንዳ 53 ድዮም? እዎ፣ እንዳ 53 እዩ። ገፊፎም ከ ነቲ መንእሰይ ናበይ እዮም ዝወስድዎ? እዋ። ገፊፍካ ዳ ናበይ ትውሰድ እያ ትፈልጣ እንዲኻ ዝያዳ መፍለጥ እንዳ። እወ፣ ማለት ኣብኡ ኣብቲ ከባቢ እስሪ ቤት ከይህልው፣ ወይ ኣብቲ ከባቢ ዕልምዎ ከይኮኑ፣ ከምቲ ብቐዳይ ጠበቕ ዝብሎ ዝነበረ ሲ፣ ነናቶም ከባቢ መዐለሚ ኣለዎም፣ ተረዲእኻኒ? ኖ፣ እዚ ዳሕራይ ዝመጸ፣ ማለት ሲ፣ ቀደም ከም ትፈልጦ ሰብ ክዕለም ተኾይኑ ወይ ኣብ ዊዓ ወይ ኣብ ፕሊማ፣ ኣብ በዓል ምዕጥር ገለ መለ ሳዋ እዩ። ያ። ድሕሪኡ እቲ ሰብ ከምዚ ትፈልጦ ፋሕ ፋሕ ምስ በለ ገለ መለ ሓዳሽ ፋሽን ኣምጺኦማ ኣብ 2010 እንዲ ገለ፣ ኣነ ከማን ባዕለይ ከምኡ ኣትየ ነይረ እንዳ 53። ያ። ኣብ ነነብሲ ወከፍ ዞባታት ገይሮሞ ማለት እዩ። ሕጂ ንሳቶም ኣብኡ እቲ ከባቢ ትዕለም ኢኻ። ያ። እቲ ከባቢ እውን ትውዛዕ ኢኻ። ኣብ በራኽ ነይሩ። ኣብ መን እዩ ዝበሃል ኣብዚ ሰዓት እዚ፣ ዓደባልዲ ገለ መለ ዝበሃል ቦታት ነይሩ። ኣብ ሓንቲ ቦታ እውን ነይራ ማለት እዩ። ኦኬ። ኣብ ከምኡታት ዕለም ነይሩ ሰብ። ኦኬ። ጽቡቕ፣ ጽቡቕ። እዚ እቲ ማለት ንስኻ እንኳዕ ወዲ መንደፈራ ኢኻ። ከም ወዲ መንደፈራ ሕጂስ ኣብ ማእከል ከተማኻ ሓደ ሰብ ከምዚ ተረሺኑ ክሰምዓ ከለኻስ እንታይ ይስምዓካ? እሞ ወዲ ስዉእ፣ ወዲ ስንክልቲ ሲ፣ ኣብ ማእከል ከተማኻ ማይስ ኣሎ ዝስምዓካ ነገር ኣሎ እንዶ? ምስ ዝዓበኻሉ ከባቢኻ፣ እቲ ሰብ ክሳብ ክንደይ ጃጁ በቲ ዝተገብረ ነገራት፣ ከመይ ይስምዓካ እስኻ ሕጂ? እንታይ እዩ ዝመጸካ? እታ ናብ ርእስኻ ዝመጹኻ ሓሳባት ከ እንታይ እዮም? እዋ፣ ኣነ ከም ሰብ ማለት እዩ፣ ይትረፍ ትፈልጦ ሰብ ኣብ ማእከል ከተማ መተዓቢትኻ ገለሲ፣ ኣብ ማንም ኤርትራ ዝኾነ ሰብ ከምዚ ዓይነት ጭካኔ ገይሩ ክቕተል ወላ ሓንቲ ኢደ ይወሓጠለይ ንዓይ። ያ። ሕማቕ ይስምዓኒ ብጣዕሚ። ተረዲኻኒ? ያ። ማለት፣ እዚ ከምዚ ሓድሽ ኣይኮነን፣ ኣብ ዝኾነ ከተማታት ኣሎ፣ ዘይተነግረ ከምዚ ኢሉ ስለ ዘይወጸ ጥራሕ እዩ እምበሪ፣ ያ። ብዙሕ እዩ ዘሎ። ነፍሲ ወከፍ ኤርትራ፣ ነፍሲ ወከፍ ኩርናዕ። ኦኬ። ያ፣ እሞ ኣብ ሕጂ እንታይ ግበር መሲልካ? እስር ቤታት ርኢና ኢና ኣብኡ፣ ክንደይ ግፍዒ ርኢና ኢና፣ ተረዲኻኒ? ያ። እንታይ ክግበር ይከኣል መሲልካ? ሕጂ ንስኻ ወዲ መንደፈራ እንዲኻ ትሕግዘና። ሓደ፣ ክተጻሪ ማለት እዩ፣ ክትድግፈና። እንዳ ክንደይ እዮም እዚኦም ኣብኡ ዝገፈፉ ሽዑ ግዜ? ዝቐተሎ ንሸዊት መን እዩ? ተረዲኻኒ? ኣበይ በጺሑ? እዚታት ከም ሰብ ክትሓባበረና ንላበወካ። ካብኡ ሓሊፉ እውን ነዚኣ ሰብ፣ ነዛ ኣደ ሸዊት ማለት እዩ፣ በይና ተሪፋ ዘላ፣ ሓደ ቆልዓ ሒዛ ተሪፋ ዘላ ስንክልቲ እውን እንተትሕገዝ፣ እንተትድገፍ እውን ጽቡቕ ነይሩ ማለት እዩ። ተረዲእካ? ምኽንያቱ ሲ፣ ያ። ከም ሕብረተሰብ ሲ፣ ሓደ ሕብረተሰብ ዝበሃል ንዝሞተ ዝቐብር፣ ንዝሓመመ ዝበጽሕ፣ ንዝዘኽተመ ዝሕብሕብ እዩ ሓደ ጥዑይ ሕብረተሰብ ዝበሃል ማለት እዩ። እዛ ሰብ እዚኣ ከዓ ሕጂ ከምኡ ካብ ኣጋጠማ ከም ሕብረተሰባ ገለ ክንገብር፣ ገለ ኣጆኹ ክንብላ ኣለና ማለት፣ ተስፋ ክንባ ኣለና ማለት። ኖ፣ ስለዚ ከምዚታት እውን ተበግሶ እንተትወስዱ ኣነ እውን ብዓቕመይ ምሓገዝኩ ማለት እዩ። እዚ እውን እንተተሕሰበሉ ፅቡቕ እዩ። ነቲ ወላዲት ማለት እዩ፣ ወዳ ስኢና፣ ድምፂ ስኢና፣ ድምፂ ክትረክብ፣ ፍርዲ ክትረክብ፣ ካብኡ ሓሊፉ እውን ኣጆኹ ክትበሃል፣ ዋላ ኢኮኖሚካዊ ቁሩብ ሓገዝ ክግበረላ ፅቡቕ ነይሩ ይብል ማለት እዩ። ናይ ብሓቂ፣ ናይ ብሓቂ ቅዱስ ሓሳብ እዩ ብእውነት። እዚ ትገብሮ ዘለኻ ናይ ብሓቂ ኣነ የድንቆ እየ። ያ ደቂ ዕዳጋ ብራይ፣ ደቂ ከባቢ መንደፈራን ከባቢኣን እንተለኹም ከዓ ሕጂ ብድጋሜ እዚ ዝብሎ ዘሎ ነተግብሮ፣ ብዝያዳ ከዓኒ ግለፅዎ ሕጂ። ያ። ኦኬ፣ ኦኬ፣ ቴንክ ዩ። ኣላ ሓንቲ ቅሱን መንደፈራ፣ እስከ ክድውለላ እየ፣ እንድሕር ኮኔክሽን ኣለዋ። እወ። ፍትና። ምናልባት መታዕቢቱ ክኸውን ይኽእል እዩ እሱ፣ ደውለሉ። ኦኬ። የቐንየለይ እንዝሃብካኒ። ገንዘብከ? ኣጆኻ። ቴንክ ዩ ኣዝዩ። ሕራይ፣ ሕራይ። ክድውለልክሞ? ድውለልክ ኣለኹ። ሄሎ። መርሓባ ኣብርሂሞ። ደሓን ዶ? ከመይ ውዒልካ? ኣብ ላይፍ ኢና ዘለና። ኣብ ላይፍ ዲኻ ዘለኻ? እዋ፣ እዋ። ኦኬ፣ እሞ ድሓር ክድውለልካ? እዋ፣ ኣይረኣኽና እንዲኺ? ኣይረኣኹን ኣብርሃም ሓወይ። ኦንላይን ርእየካ እየ ደዊለ። ይከታተሎ እየ ናትካ ኩሉ ግዜ፣ ግን ኣብ እታ ሽሙ ንእሽተይ ክሓተካ ብለካ ሓሲበ። ጸገም የለን። ኦኬ፣ ደሓን። ደሓን፣ ደሓር ትድውልለይ። ሕጂ ብዛዕባ ኣብ መንደፈራ ዝተቐትለ መንእሰይ ሸዊት ብዛዕባኡ ኢና ንዛረብ ዘለና። ጓል መንደፈራ ተኾንኪ ፍልጦ ተለኪ ገለ በልና። እንድሕር ኣፍልጦ ዘይብልኪ ወይ ብኻልእ ተደዊልክልካ ጸገም የለን፣ ደሓር እንዳዋወል። እወ፣ ኣነ ብዛዕባ ካልእ እንድያ ከብል ዘልየ፣ እወ፣ እዚ ናይ ሸዊት ሓውና እኮ ኣብርሃም ሓወይ፣ እቲ ታሪኹ ዕሙቕ ዝበለ ኣይፈለጥኩዎን እንድየ። ግን ብዙሕ ሸር ብልዎ ኣሎ፣ ብዙሕ ኣብዚ ዘሎ ሰብ ብጣዕሚ ሕማቕ ተሰሚዕዎ ኣሎ። ተረዲእኻኒ? ብዙሕ እውን ሰሚዕናዮ ኢና። ተረዲእኻኒ? ኣብ ኤርትራስ ዘይግበር ነገር የለን። ሕጂ እቲ ኣማውትኡ ኣይፈለጥኩን ማለት እየ። ኖርማሊ ሕጂ ካብ ናትካ ክከታተሎ ኢለ ከማን ኣቴት ናትካ ኩሉ ግዜ ተውርዶ ስለ ዝሰምዖ። እምበር ደቂ መንደፈር ኣለዉ ብጣዕማ ናቱ ቁሩብ ሓዘን ከምዚ ሕማቕ ተሰሚዕዎም ቀንዩ። ንዓና ኤርትራዊ ሓውና ንኹናና ሕማቕ ተሰሚዕና ብዝያዳ ግን ንሶም እቲ ታሪኹ ይፈልጥዎ እዮም። ስለዚ ዕለልና ኢና። ኣብርሃም ሓወይ፣ ታሪኽ ናይ ኤርትራ ጸብጺብካ ይውዳእን እዩ። ብጣዕሚ እዩ ዝሕዝን። ያ፣ ክንብገስ ኣለና ማለት ከምዚ ኢልካ እቲ ሰብ እንዲ ዘሳቅዮ ዘሎ፣ እቲ ነገር ሰብ እንዲ ዝፍጽሞ ዘሎ፣ ንሕና ደቂ ሰባት እንድሕር ተበጊስና ዓገብ ኢልና ኢኻ ክውዳእ ይከኣል። ተረዲእክን? ሱቕ እንተኢልካ ግን ሰብ መጥሚጡ ኣይጸግበካን። ተረዲእኪ? ሰብ ሲ ገዚኡ ኣይጸግበካን። ኖ፣ ዓገብ ክትብሎ ኣለካ። ሰብ ዝሰስዐ እንስሳ እዩ ኣብ ዓለም ማለት እዩ። ካብዘን ፍጡራት ዘለና ዝሰስዐ እንስሳ እዩ። ንሰብ ሂብካ ኣይተጽግቦን ኢኻ። እንታይ ደኣ ብሕጊ ልጓም ጌርካ እዩ ማለት እዩ። ስለዚ ሰባት እዮም ዝብድሉ ዘለዉ። ንሕና ከዓ ሰባት ኢና። ዓገብ ክንብሎም ኣለና። ነቲ ዝመጽእ ወለዶ ከዓኒ ሕጂ ንሕና ዓገብ ኢልና ዝሓሸ መጻእን ዝሓሸ ርትዓዊት ዝኾነት ሃገርን ክንገድፈሉ ምእንቲ ተስፋ ከይቆረጽና ክንብገስ ኣለና። ንሕና እንተተበጊስና ዝዓግተና የለን። ተረዲእኪ? ሕጂ ናይ ሸዊት ኣልዒልና ኣለና። ያ፣ ጽባሕ እውን ናይ ካልእ ክንዛረብ ኢና፣ ድሕሪኡ ናይ ካልእ ክንዛረብ ኢና። ኖ፣ ቀስ እናበልና እቲ ጉዶም ንደገ ከነውፅኦ ኢና። ብድሕሪኡ ኣብዚ ዓለም ሓፊሮም ክጠፍኡ ክኽእሉ እዮም። ተረዲኽኒ? ያ፣ ገበነኛታት ሲ፣ ሓደ ሰብ ክቐትለካ እንተደልዩ እንታይ ዝገብር? ሰብ ከይሪኦ ኣብ ከባቢኡ ሃሰስ የጽንዕ መጀመርያ ማለት። ተረዲኽኒ? ምክንያቱ ድሕሪ ሞትካ እውን ፍርዲ ክትረክብ ስለ ትኽእል ማለት። ንሕና ኸ ዘዝተረሸነ ሱቕ እንተኢልና፣ ዘዝጠፍአ ሱቕ እንተኢልና፣ እቶም ገበርቲ እከይ ክቕጽሉ እዮም፣ ክሕቡ እዮም፣ ክነብሩ እዮም። ንሕና እንድሕር ደኣ ዕድሚኦም እዮም ዘናውሑ ዘለዉ። ያ፣ ዓገብ እንተኢልና ግን ተቃሊዕናዮም ግን ክወድቁን ክእለዩን ስለ ዝኽእሉ ከይተሓለልና ጥራሕ ከምዚ በብዘለናዮ ተበግሶታት ንውሰድ። ኣጆኺ። ኖ፣ ኖ፣ ኣብሪማ ሓወይ፣ ንሕና እኮ ኣነ ኣይኮነስ ኩሉ ሰብ ኣብ ዘሎ ኣብ ጎንኻ እንዲ እቲ ኩሉ ግዜ ብዛዕባ ናይ ሊብያ ይኹን ብዛዕባ መዓልታዊ ተገብረ ብዛዕባ ኣብ ኤርትራ ግፍዕታት ብምሉእ እንዳ ተውርዶ ብምሉእ ኢና ንከታተሎ፣ ዋላ ሓደ ኢና ዘይነሕልፎ። ኣብርሃም ሓወይ፣ ኩሉ ግዜ ህዝቢ ኤርትራ ኣብ ጎንኻ እዩ። ከም በዓል ከማኻ ተትበዝሑልና ነይሮማ እዚ ኩሉ ሽግር ኣይምነውሐን። እዚ ደንበ ፍትሒ ዝበሃልሲ ኣይምነውሐን። ናይ ብልቢ እየ ኣብርሃም ሓወይ። ብቐዳማይ ኣብቲ ሰላማዊ ሰልፊ ናይ ኢታሊ ክትዛረብ ኮላስ ማዕረ ክንደይ ወፂኣ ክትዛረብ ኮላስ ማዕረ ክንደይ ሓበን ተሰሚዕና ዘረባ ብኣኻ ኢና ኣብዚ ጋሽ ነይሮምና ብኣኻ ኢና ምሲላ ተዓንቂፍካ ተኾይና። ምክንያቱ ተስፋ ኣለና በቃ። ኣጆኹም ኣጆኹም ያ ያ። እቲ ወፂኻ ክትዛረብ ከለኻስ ኣያ ኣለና። ኣሕዋት ኣለውና ተረዲእኻኒ። ያ ክንዛረብ ኣለና። ወፅዓ ሕብሪ የብሉን። ኣብዚ እውን ምሻልኪ ኣብ ዘለኻዮ ዓለም እውን ወፅዓታት ኣሎ እንድዩ። ሕጂ ኣነ ሽዑ እንታይ ተዛሪበ ናይ ኤርትራ ተዛሪበ ማለት እዩ። ኤርትራውያን ማለት ሰላማዊ ሰልፊ ክንገብር ከለና ኣብዚ ዓዲ ኣብዚ ቦሎኛ ማለት እዩ ቅድሚ 70 ዓመት ሰላማዊ ሰልፊ ኣይፍቀድን ነይሩ። ተረዲእኽኒ? ውልቀ መላኺ ስለ ዝነበሮም ንሳቶም እውን ቅድሚ 70 ዓመት 75 ዓመት ኣብዚ ሰላማዊ ሰልፊ ኣይፍቀድን ነይሩ። ትማሊ ግን ሰላማዊ ሰልፊ ጌርና፣ ምክንያቱ ንዕኡ ንኽፍቀድ ስለ ዝተቃለሱ እዮም ማለት። ግን ሰባት ተሰዊኦምሉ እዮም ነቲ ትማሊ ዝረኸብናዮ ሓርነት ማለት። ተረዲእኪ? ያ ስለዚ ከምዚ ዘይረኸበ ህዝቢ ኣሎ ኢለ ነቲ ህዝብና ዘኪረዮ ማለት እዩ። ነቲ ጆርጅ ፍሎይድ ዘጋጠሞ ተዛሪበ ማለት እዩ። እንደገና እቶም ናብዚ ንወልዶም ዘለና ዝገጥሞም ዘሎ ዓመፅ ኣድልዎ እውን ጠጠው ክብል ከም ዘለዎ ብዛዕባኡታት ኢና ተዘራሪብና ማለት እዩ። ስለዚ ዕድል ስለ ዝረኸብና ኢና። ብዙሕ ህዝቢ ኣብ ዓለም ዕድል ዘይረኸበ ኣሎ እሞ ኩላትና ነዚ ኣብ ዝተፈላለየ ኩርናዓት ናይዛ ዓለም በደል ዝረኽቦ ዘሎ ህዝቢ ብሓባር ክንማጎተሉ ኣለና። ምክንያቱ በደሉ ናብ ሓደ ቦታ እንድሕር ደኣ ተወሊዱስ ቀልጢፉ ዘየጥፋእካዮ ናብ ካልእ ክኸይድ ይኽእል፣ ክሰፍሕ ይኽእል። ተረዲእክኒ? ስለዚ ከምኡ እዩ ነይሩ እቲ ዘረባታት። ኤኒሃው የቐንየለይ ኣጆኺ። እዚ ናይ ሸዊት ክንኩንኖ ኣለና፣ ናይ ካልኦት ከምኡ ዝኣመሰሉ ክንዛረበሉ ክንክእል ኣለና። እዚ ጉድ እዚ ኩሉ ዝግበር ዘሎ በደላት ኣብ ልዕሊ መንእሰያትና ናይ ብሓቂ ብዘይተረፍ ክንዛረበሉ፣ ድሕር ደኣ ደገ ኣውፂእናዮ ከዓኒ ርግፀኛ እየ ፍታሕ ክመፅእ እዩ። ስለዚ ለውጢ እኮ ኣብ ምንታይ ሓዊ ኮፍ ኢልካ ኣይኮነን ዝመፅእ። ዋጋ ከይከፈልካ ዝመፅእ ለውጢ ዋላ ሓደ የለን። ያ ሕራይ በሊ፣ ድምፂ ቁሩብ ከይዳትና ኣላ። የቐንየልና። ሕጂስ ሓደ ክልተ ደቂ መንደፈራ ተለዉ ክድውለሎም እየ። ብዛዕባ ሸዊት ቁሩብ ክንሓቶም፣ ደሓር ክድውለልኪ እየ ምስ ወዳእኩ። ኣለዉ፣ ብዙሓት ኣለዉ፣ ግን ኣነ በቃ ደሓር ክድውለልካ ኣብርሃም ሓወይ። ሕራይ፣ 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 ብጣዕሚ ቻው። የቐንየለይ። ሕራይ፣ ቻው። ኦኬ። ኦኬ። ካልኦት እውን ሃሰስ ክብለኩም እየ። ቅሱን ክድውለልኪ ዶ? እንድሕር ክድውለልኪ ደሊኺ ሃይ በለኒ። ደውለለይ ኢሉ ኣሎ ሓውና። እድውለልካ ኣለኹ። ሄሎ። ሄሎ፣ መርሓባ ብሪሞ። ሄሎ፣ ሄሎ፣ ደሓን ዶ? ከመይ ኣምሲኻ? ሄሎ፣ ደሓን እየ፣ እግዚኣብሔር ይመስገን። ከመይ ትኾኑ? ጽቡቅ፣ ጽቡቅ፣ ጽቡቅ። ከመይ ኣለኻ? ኦኬ፣ ጽቡቅ። ኣትየ ኣለኹ ድየ? እወ፣ ያ፣ ኣብ ላይቭ ኢኻ ዘለኻ። ብዛዕባ ሸዊት ኢና ንዛረብ ዘለና። ብዛዕባ ሸዊት ወይ ካልእ ኣፍልጦ ተለካ ክትሕብረና ትደሊ ነገር ተሎ? እወ፣ ብሪሞ፣ ሕጂ ኣነ እንታይ ክብለካ ኢለ መሲልካ፣ ኣነ እኳ ብሓፈሻ ብዛዕባ ሸዊት ብውልቂ ኣይፈልጦን እንድየ። ግን እቲ ሓፈሻ ብዛዕባ እቲ ዘሎ ኩነታት፣ ብዛዕባ እቲ ዓመፃ፣ ቁሩብ ተይታሽሙ ከብል ዶ ተረዲካኒ? ያ። ያ፣ ቀጽል። እወ፣ ሕጂ ሲ፣ እቲ ታሽሙ ተረዲካኒ፣ እቲ ዓመፃ ሕጂ ኣብ ታሽሙ ኣብ ሸዊት ኣይኮነን ጀሚሩ፣ ተረዲካኒ? ምናልባሽ ኣብ ሸዊት ኣብ ማእከል ህዝቢ፣ ማእከል ጎና፣ ማእከል ከተማ ስለ ዝኾነ፣ ቁሩብ ፍልይ ይገብሮ እምበረይ። ዓመፃ እዚ ሰብ ከይስተውዓለሉ ነዊሕ ዝኸደ ማዕረ ተረዲእካን ኣብዚ ታሽሙ ኩነታት ዝነበረሉ ኣካል ምርሻን ነይሩ። ተረዲእካ? ስጋዕ እኮ ዶ እዚ ምኽንያት፣ ማለት ይጥቀም ኣይጥቀም ዘይኮን ምኽንያት ነይርዎም ክኸውን ይኽእል። ቀደም ኣብ ሰብ እኮ ግንባር ኣብ ኲናት ውዒሉ መፂኡ እኮ እዩ ድርሸን ነይሩ። ምኽንያት ናይ ምንታይ ዓይነት፣ እንታይ ዓይነት ምኽንያት ክህልዎም ይኽእል ንሸዊት መቕተሊ? ወላ ሓንቲ ምኽንያት የብሎም። ናቶም ድብልዎ ስኢልካ ቀምሻ ድያ ሓንኪልን እኮ ኣይስእሉን እዮም ንሶም። እወ፣ ግን ምኽንያት ዝበሃልስ የብሎምን። በቲ ናቶም ምኽንያቱ እወ፣ ብትኽክል። እዚ ወዲ እዚ ቅቡል ኣይኮንኩ እቲ ዝብለካ ዘለኹ። እዚ ወዲ ምኽንያት ቅቡል ከይኮን። እቲ ብዓብዩ እቲ ዓመፃ ግን ተረዲእካኒ ካብ ቀደምሲ ሰብ ኣብ ግንባር ውዒሉ ህይወቱ በጂ መፅዩ። ተረዲእካ ኣለኻ? ኣብ ግንባር ደርሆ ከይገፈ እዮም ዝርሽንዎ ነይሮም። ያ። እወ፣ ሕጂ ካብቲ ርእሲ ከይገፍሓና ምእንቲ እንታይ ንግበር መሲልካ፣ ኣብቲ ፓርቲኩላር ንዕዘቦ ዘለና፣ ንስኻ ከም መንእሰይ ዝተዓዘብካዮ መቕተልቲ፣ ዝተዓዘብካዮ ጭውያ፣ ዝተዓዘብካዮ እስሪ ቤታት፣ የሕፅር ኣቢልካ ክትዛረብ ትኽእል ኢኻ። ግን እንታይ ክብለካ ደልየ መሲልካ፣ እሳቶም ዝኾነ ዓይነት ምኽንያት የብሎም። ምኽንያቱ ብትክክል ምኽንያት እኮ የብሎም። ያ፣ ዝኾነ ዓይነት ምኽንያት የብሎም። መንእሰይ ደኣ እንታይ ገበረ፣ እንታይ ዶ በዲሉ? ንምንታይ ዶ ውዒሉ ኢሉ እሞ እዚ ኩሉ መከራን ሕሰምን ዝረኽቦ ዘሎ ምኽንያት ኣልዎም ማለት ኣይኮንኩን። ምኽንያቱ ሰብዚ ካብ ግፋ ዝሃድም ዘሎ፣ መወዳእታ ዘይብሉ ሃገራዊ ኣገልግሎት ገይሮምሉ። ወዲ ስዉእ ተባሂሉ ሲ ነታ ኣዲኡ፣ ነታ ስንክልቲ ኣዲኡ ክገድፋ፣ እዚ እንዳፋጉሮ ይሰርሕ ነይሩ። ተረዲኻኒ? ሸዊት ጻዕራም ሰብ እዩ ነይሩ። ትዕግስተኛ ሰብ እዩ ነይሩ። ትሕተኛ ሰብ እዩ ነይሩ። ነዚ ነታ ስንክልቲ ኣዲኡ ክሕግዛ ገንዘብ ኢኻ ተለቅሖ እምበር ብብረት ጌርካ ሓደ ወዲ ኣይትምንጥለላን ኢኻ። ተረዲእካ? ዋላ ውትህድርና ዝበሃል ከማን ኣይምልከቶን ነይሩ እቲ ሰብዚ። ወላ ናይ ብሓቂ እቲ ቅኑዕ ውትህድርና ተዝህሉ ማለት እዩ። ምኽንያቱ ጽግምቲ ሰበይቲ ክሕግዛ እዩ ዝግብኦ። ኣታ እዚኦም እንታይ ትብሎም ኢኻ እሞ? ለንቅነ ኣብዚ ቪድዮ ቁርብተይ ተቢላ ቀንያ ዝርጋሕ ትቐንዲ ዶ ርኢኻያ ትኸውን? ሓንቲ ኤርትራዊት ኣደ ኣብታ ሽሙ በዓል ጓል ከረን እያ። ርኢኻያ እታ ብሌኒት ሰበይቲ ኣስመሮም ኢንተርቪው ዝገብረላ ዝነበረ ኣደ ኣርባዕተ ስዋት ኢሉ ደምፃ ኣደ ሰለስተ ስዋት ከላ ኣርባዕተ ገይሩ እታ ሽሙ ዝገበራ ርኢኻያ ዶ ንዓ ሕጂ? ያ፣ ያ። እወ፣ ንዓ ሕጂ እሳ እንታይ ትብል ነይራ? ተረዲእካ ኣለኻ? ኣነሲ ዝኣልየኒ ስኢነ፣ ቁሊሕ ዝብለኒ ዘይብለይ፣ ሰብ ክመስል፣ ሸይጣን ይመስል፣ ኣብ ደገ ክዳን የብለይ፣ ድብላዕ የብለይ፣ ድስተ የብለይ፣ ኣብ ደገ ተደርብየ ጸኒሐ። ሓደ ውልቀ ሰብ መን እዩ ስሙ ትብሎ ዝነበረት? ተረዲእካኒ? ሕማቕ ርእዩ፣ ኣነ ክኣልያ እየ ኢሉ ገዛ ሰሪሕላ። ተረዲእካ? ገዛ ሰሪሑ ሰሚዓያ እታ ኣብታ ታሪክ። ሽሙ እታ ታሪክ ዕቂብዋ ሰሚዓያ። ሰሚዕካያ? ሕጂ እንታይ መሲልካ? እወ፣ ኖ፣ እንታይ ብለካ ደልየ ሕጂ ኣድሓኒ? ያ፣ ያ። ሕጂ ሲ ንዓ ኣስመሮም ኢንተርቪው ክገብረላ ከሎ እንታይ ኢልዋ ዳሕራይ? ንኻልእ ምንም ኣይሓተታን። እዚ ገዛ እዚ ደሓን ንመን እዩ ክኸውን ኢልዋ። ያ፣ ያ። ተረዲካኒ? ወታ ሰበይቲ ኸዓ ከም ዝረኣኻያ ማህሚና ዳርጋ ኣብቲ ኖርማል ከማን ኣይመስለንን። ተረዲካ ኣላ? ያ፣ ያ። ንስዋእቲ ደቂ ስዋእቲ ምስ በለቶ እንታይ ኢልዋ? ኣብዚ እቲ ቁም ነገር ኢልዋ። ኣብዚ ዘሎ እቲ ቁም ነገር ኢልዋ። እቲ ካልእ ብዘየገድስ ናትኩ ምህላውን ዘይምህላውን ብዘየገድስ ኢልዋ። ነታ ገዛ ክወርሱ ጥራይ እዮም ንሶም ታሽም ዝገብሩ። ተረዲካ ኣለኻ? ንሓዋ ወይ ንወዳ ንሓፍታ ከይትባ ከምኡ ገይርዋ። ኣልሚም ሕጂ ደሓኒ ከም ዝበልካ ከይሰፍሓና እቲ ዘረባ ሲ። ከይድካ ኣለኻ፣ ወነግ ሽደ፣ ወፂኻ ኣለኻ። ድምፅኻ ይሰምዓን ኣሎ። መፂኻ ኣለኻ፣ ሕጂ እስከ ቀፅል። እዋ፣ ሕጂ ሲ እቲ ኣነ ካብ ኩሉ እንታይ እየ ክብል ዝደሊ፣ ፕሊዝ፣ እቲ ካልእ እቲ ተልእኾ ዝገብር ዋላ ሓንቲ ሽግር የብሉን። ፕሊዝ፣ እቲ ሕልንኡ ዝሸይጥ ዘሎ ፍጥረት፣ እቲ ሕልንኡ ዝሸይጥ ዘሎ ሰብ እንዳፈለጠ፣ እንዳፈለጠ፣ ብፍላይ ኣብዚ ደገ ዘሎ ሰብ ሲ፣ ዝበዝሕ ሰብ እንዳፈለጠ፣ ኩላትና በየን ከም ዝሓለፍና፣ በየን ከም ዝመጻና ንፈልጦ ኢና። ረዲካ? እዋ፣ ኣነ ሕጂ ንባዕለይ ከም ውልቂ እንተ ነጊረካ፣ ነግረካ፣ ኩሉ እኳ ክኸውን ኣይክእልን እዩ። መዓት ዕድሜኻ ዶ ትውድእ ኮንካ? ፍርቁ እቲ ቤት ማእሰርታት ንኤርትራ ዳርጋ በጺሕና ኢና፣ ኩሉ ርኢና ኢና። ኣብ ኤርትራ ሎምስ ክንደይ ቤት ማእሰርቲ እዩ ዘሎ? ኣነ ሓንቲ ነገር ኣላ ኣብ ሓንጎለይ ትመላለሰኒ ኩሉ ግዜ። ተረዲእካ ኣለኻ? ኣብ ሓንጎለይ ትመጸኒ ሲ፣ ኣብ ዝኾነ ዓመት መጸ ድዩ፣ ዝኾነ በዓል መጸ፣ ገለ መጸ፣ ዝትርኽዎ ታሪኽ ኣሎ። ተረዲእካ? ደርጊ ከምዚ ይገብር ነይሩ፣ ደርጊ ይገፍዕ ነይሩ፣ ደርጊ ሰብ ቤት ማእሰርታት ይኣስር ነይሩ፣ ሰብ ይዕምጽ ነይሩ ተባሂሉ። ሕጂ ሓንሳብ ሓንሳብ ዳርጋ ቁሩብተይ ኣብቲ ናይ ደርጊ ጥዒምና ቁሩብ ኣርኪብናሉ እንዲና። ተረዲእካ ኣለኻ? እዋ። ሕጅስ ክሓስብ ከለኹስ ኣብ ግዜ ደርጊስ ኣበይ ነይሩ ቤት ማእሰርቲ? ኣበይ ኣበይ ነይሩ እቲ ሰብ ዝእሰረሉ ዝነበረ? ተረዲእካኒ? ኣበይ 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 ፍሉጣት እየን። ኣበይ ኣበይ ተኣሲርካ እስኻ? ኣብዚ ሕጂ? ያ፣ እዋ። እዚ ሕጂ እሞ እቲ ቀንዲ ተኣሰርኩሉ ክነግረካ ኣለኹ። ዓዳቤቶ ካልኣይ ገዛና እዩ ደሓን እሱ። ከምታ ሽሙ። እሱ መሰጋገሪ እንድዩ። እወ። ዓዳቤቶ፣ ትራክቢ፣ ዓዳቤቶ፣ ትራክቢ፣ ማዕዳጋ። ኦኬ። ዓላ፣ ማይ ስርዋ። ኦኬ። እወ። ጎቦ ገደም፣ ሓይሊ ባሕሪ። ኣበይ ኣሎ ካደ ዘከርኩካ? ሰረጅቓ፣ ማጭሆት፣ ባረንቱ፣ ባረንቱ ኣብ ክልተ፣ ኣብ ፕሪማ ካንትሪ ረዲካ ኣለኻ? ባረንቱ እንዳ ስለያ። ተረዲእኒ። ናይ ብሓቂ። እዚ ኩሉ ትእሰሮ ዝነበርካ ከ እንታይ ነይሩ እቲ ምኽንያታት? እንታይ እዮም ዝብሉኻ? ከምዛ ዝብለካ እንታይ ክብለካ፣ ዋላ ሓንቲ ኣበሳ የብለይን። ገርመካ፣ ሰሪሕካ ኣይትብላዕ ኣይትንበር። ካልታይ ኣለዎ ኣይትንበር። እዚ ሰሪሕካ ኣይትብላዕ። ሕጂ ክሓተካ፣ ደሓን ናብ ካልእ ክንሰግር። ቅድሚ ብጀካይሲ ብዛዕባ እስኻ ተኣሲርካሉ ዝነበርካ እስሪ ቤታት ኣበይ ተዛሪብካ ትፈልጥ? ብጀካ እዛስ፣ ብጀካ ሎማዓንቲ። ብጀካ ሎማዓንቲ ሬት ኣይተሓዘለይ ብዙሕ ታሽም ይኮንኩን፣ ናብዚ ሶሻል ሚድያ ብዙሕ ኣታዊ ይኮንኩን። ይከታተል እየ፣ ግን ከምዚ ዝብለካ ዘለኹ እቲ ታሽሙ ሲ እንዳተሰማዕካ ይኸይድ ካብ መዓልታ መዓልቲ። እዚ ብፍላይ ኣነ ናይዞም ታሽሙ ደገፍቲ ኢና ዝብሉኻ ዋላ ሓንቲ ምስኪን ገርመካ ነገር እቲ ድበዝሕ ደሎ ኣብዚ እኮ ብዘይ ኣፍልጦ ብዘይ ኣፍልጦ ብዘይ ኣፍልጦ ሓቲትካዮ ዘይምልስ እኮ እዩ። ኣነ ደጋፋይ እየ በቃ። እንታይ ከምዚ ንዓኻ ኣንጻር ሃገር ዘለኻ፣ እሱ ሓላይ ናይ ሃገር ከምኡ ኮይኑ ይቐርበካ። ድሓር ጥብቕ ኢልካ እንተሓቲትካዮ ዋላ ሓንቲ እዩ። ናይ ትማሊ ትማሊ 2000 ዝነበረ ታሽሙ ክነግረካ ይክእል እዩ። ኣብዚ ሕጂ 2000 ሳልሳይ ወራር ዝነበረ ክነግረካ ዘይክእል ፍጥረት። እሞ እንታይ መሲልካ? ክድግፍን ክቃወምን ይኽእል። እንታይ መሲልካ ከባሪ፣ ንምንታይ ዝሓተካ ዘለኹ፣ ስኻ እዚ ኩሉ እስሪ ቤታት በፂሕካዮ፣ ተዛሪብካሉ ግን ኣይትፈልጥን ኢኻ። ወፂኻ ዲኹ ነቶም ኣብዚ ዓዲ ክድግፉ እኮ ኣይፈልጡን እዮም። ሓደ ሰብ ካብዚ ነስመራ ክኸይድ ያንግ BFDJ ወላ እንታይ ኮይኑ ቱሪስት ኮይኑ ክኸይድ ፀገም የብሉን። ተረዲኻኒ? እተን ዘለዋ ንኣሽቱ ግዜኡ ተጠቒሙ ይምለስ። እዚ ኣብዚ ዝነብር ግን ዝኩሉ እስሪ ቤታት ኣይበፅሖን። ተረዲኻኒ? ዝኩሉ እስሪ ቤታት ኣይበፅሖን። ስለዚ እታ ውላዳ ሓቂፋ ኣብዚ ደላ ከምቲ ኣዴኻ ከማኻን ክስምዓ ኣይክእልን እዩ፣ ክስማዕ ኣይክእልን። ስለዚ ንሕና ኢና ኣፍና ክንከፍት ዘለና፣ ንሕና ኢና ክንነግሮም ዘለና፣ ንሕና ኢና ከነረድኦም ዘለና። ተረዲኻኒ? ንስኻ ዝኩሉ እስሪ ቤታት ዝተኣሰርካሉ ኣረዳእዮ እስኪ ኮፍ ኣቢልካ። እዚ ኣብ ቀዳማይ ዓለም እዩ ዝነብር ዘሎ። ሓደ ሰብ ኣብዚ ክንዲዚ ዓይነት እስሪ ቤታት ይእሰር ኣብ ኖርማል ዓለም ማለት እዩ። ብጀካ ኣብ ኤርትራ፣ ኣብ ሱዳን ከምኡ የለን፣ ኣብ ኢትዮጵያ ከምኡ ኣይረኣናን፣ ኣብ ሶማልያ ከማን ከምኡ የለን። ኣብ ዝኾነ ዓለም ዋላ ቀዳማይ ዓለም መግደፎ ኣብ ኣፍሪቃ ከማን ከምዚ ናትና ኣየጋጥም። ኣብ ኣፍሪቃ የለን ክነግረካ ኣብርሂሞ ሓወይ፣ ኣብ ኣፍሪቃ ከምኡ የለን። ኣነ ብተዛማዲ ዝብለካ ካብኡ ናብኡ ኣብቲ ነይረ እንዴ ኣብ ታሽሙ፣ ካብኡ ምስ ወፃና ሲ ትኺልና ኣብዚ ኮና መፂና በዓል ሱዳን ነዊሕ ተቐሚጠ ነይረ ክነግረካ። ናይ ሱዳን ፅቡቅ ገይረ እቲ ታሪክ ደፅንዕ ነይረ። ሱዳናውያን ኣብ ልዕሊ ወታደራቶም ዘለዎም ኣኽብሮት ክነግረካ ኣይክእልን፣ ክነግረካ ኣይክእልን ብፍፁም። ኣብ ልዕሊ ስዋኣቶም ዘለዎም ኣኽብሮት እዚ ንሕና ሱቕ ኢልና ብጣቕዒትን ብታቤላን ብካርቴሊናን ጥራይ ከነብዕሎ እንደሊ፣ እሶም ከምኡ ይኮኑ። ተረዲእካኒ? እዋ ሓደ ስድራ ስዉእ ስጋዕ ኣርባዕተ ሓሙሽተ ዓሌት እዮም ድናበዩ። ናይ ብሓቂ ከባሪ፣ ሕጂ እዚ ሂብካና ዘለኻ ምስክርነት ፅቡቕ እንድዩ። ሎማዓንቲ ኸ ንመጀመርያ እዚ ኩሉ ዝተኣሰርኩሉ ቤት ተዛሪብካ ኣለኻ ማለት እዩ። ብትኽክል። ፅቡቕ ነገር እዩ። ኣብኡ ከለኻ ኣብርሂሞ ቁሩብ ክውስኸልካ። እዋ ግዜ ተራሂብካኒ። ቀፅል። ምናልባሽ እቲ ኣብዚ ደሓነይ ብዙሕ ሰብ ይሰምዕ ኣሎ እንድዩ ነዚ ታሽሙ ሕጂ። እስከ ፕሊዝ ፕሊዝ እስከ ሕጂ ሲ ከምኡ ኢልካ ታሽሙ ክትገብር ተደኣ ኮንካ፣ ኣብ ኤርትራ ከምዚ ዓመፅ የለን ዲሞክራሲ የለን ከምዚ ኢልካ ተብል፣ ምናልባሽ እቲ ታሪክ እንተ ደኣ ሪኦም እንታይ እዮም ድብሉ? ሕጂ ካብ ስርዓት ደርግ እዩ ህዝባዊ ግንባር ነፃ ኣውፂዋ ንኤርትራ እዩ ዝበሃል፣ ሓቂ? ወእስከ ናይቲ ስርዓት ደርግ ነበረሉ ማለት ፅቡቅ ነይሩ ወይ? ደጋፊ ይኮንኩን ኣነ፣ ተረዲእካ ኣለኻ? እወ ደጋፊ ናይ ደላይ ናይ ስርዓት ደርጊ ይኮንኩን፣ ግን እስከ ድሕሪ ምልስ ኢሎም ሲ እስከ ይመርምሩ፣ ኣብ ግዜ ደርጊ ኣብ ኤርትራ ከመይ ዓይነት ኩነታት ነይሩ? ተረዲእካኒ? ክንደይ ቤት ማእሰርትታት ነይረን ኣብ ኤርትራ እስከ ኣብ ግዜ ደርጊ ይሕተቱ እስከ። እሞ ሕጂ ኸ ክንደይ ኣለዋ? ኣብ ግዜ ደርጊ ሲ እተን ፍሉጣት እየን ነይረን እኳ ንፈልጠን፣ ኣርባዕተ ሓሙሽተ ይቁፀራ እኮ እየን በፃብዕቲ። ኣብዚ ሕጂ እዋን ዘሎ ነለካ እንዶ ነለካ ኣደ ሸዊት ሲ፣ ኣደ ሸዊት ኣብ ግዜ ደርጊ እሱ እውን መግዛእቲ ስለ ዝነበረ፣ ሰብ ሪሸን ስለ ዝነበረ፣ ከምኡ ዓይነት ከይድገም ኢላ እኳ ክትስዋእ ወፅያ ነበረኻ። ነዚ ምፅእ ወለዶ ሲ ዝሓሸ ክመፅሉ ኢላ እኳ ክትስዋእ ከይዳ። ንሳ ሰንኪላ ኣትያ ሲ ወዳ ኣብ ማእኸል መንደፈራ ብብረት ተቐቲሉ። ተረዲኻኒ? ስለዚ ካብቲ ዝነበረ ወላ ሓደ ተደይ ከፊኡ ሲ ወላ ሓደ እንታይ ዝበሃል ዝበልፆ ነገር የለን ማለት እዩ። ናይዚኦም ሲ ይኸፍእ ከማን። ተረዲኻኒ? ንኹንኖ እንዲና እቲ ዝተገብረ ዓመት። ኣብ ሓንቲ ዞባ እኮ ክንደይ ቤት ማእሰርቲ እዩ ዘሎ? እንታይ ኣብ ሓንቲ ዞባ፣ ኣብ ሓንቲ ከባቢ ዓዲ ክንደይ ኣሎ? ጠቕላላ ቤት ትምህርቲ ክንደይ ኣሎ? ቤት ትምህርቲ እኮ ክንደይ የለን ኣብ ኤርትራ። ኦኬ፣ እሞ ዕድል ክንህብ ንኻልኦት። የቐንየልና ስለቲ ዝሃብካና ምስክርነት ማለት እዩ። ንስኻ ቀፅል፣ ጠጠው ኣይትበል። ንሕና ኢና ምስክር፣ ተረዲእኻኒ? በቲ ናትና ሱቕታ እዮም ኣብዚ ፈርዓርዓ ድብሉ ዘለዉ። ንሕና ሱቕ ስለ ዝበልና እዮም ኣብዚ ሎቕመጥመጥ ዝብሉ ዘለዉ፣ ተረዲእኻኒ? ንሕና ኣፎም ከነትሕዞም ኣለና። እዚኣቶም እስሪ ቤታት ንሕና ራሪና። ብትኽክል። ኤርትራ ንሕና ንፈልጣ፣ ሳዋ ንሕና ኢና ንፈልጦ። ተረዲኻኒ? ስለዚ በቲ ናትና ስቕታ ኣብዚ በጣዕጣዕ ክብሉ ከለዉ ናትና ሕምቀት እዩ። ንሕና ጥራሕ ነብስና ክንወቅስ ኣለና። ኖ ግን ርግፀኛ እየ እንድሕር ተተበጊስና ኣብዚ በጣዕጣዕ ዝብሉ ዘለዉ እኮ ኩሎም ብሓንሳብ ኢና፣ ብሓንሳብ ኢና እኮ ሓሊፍና። እታ ባሕሪ ብሓንሳብ ኢና ሓሊፍና። እታ ባሕሪ ብሓንሳብ ኢና ሓሊፍናያ። እታ ሊብያ ብሓንሳብ ኢና ሓሊፍናያ። እታ እስሪ ቤታት እታ ናይ ኤርትራ ብሓንሳብ ኢና ነርና። ኖ ኣብዚ እውን እቲ እዚ እኮ እዚ ባሕሪ እዚ ዝሓለፍናዮ እኮ ተረዲእካኒ ኣብርሂሙ። እዚ እኮ ንሓዲኣ ኢኻ ወሲንካ ኢኻ ትኣትዎ። እዚ እኮ በቃ ወይ ትሓልፍ ወይ ኣይትሓልፍን እዩ እቲ ታሽሙ። እቲ ዘይሓልፍ እኮ ብድሕሪት ኣብ ሃገርና እኮ ኢና ገዲፍና መፂና ዘለና። ዘይሓልፍ በቃ ጠቕላላ በዚ ዓመተ ምህረት በዚ ክውዳእ እዩ እኮ ኣይትብሎን ኢኻ፣ ተረዲእካ? ክውዳእ እዩ፣ ኣጆኻ ክውዳእ እዩ፣ ጥራሕ ንበገስ። ተረዲእካኒ? ብትኽክል፣ ብትኽክል ክውዳእ እዩ። ክውዳእ እዩ እሱ። እዞም ዘይጠቕሙ 10 ዝኣኽሉ ሽማግለታት ወላ ሓንቲ ሕጂ ተደኺሙ። ክዓግቱና ኣይክእሉን እዮም። ተረዲእካኒ? ጥራሕ ንበገስ ንሕና። ንሕና እንተተበጊስና እዚኦም ቆንቂኖም እዮም ዘለዉ። ክወልዱ ዘይክእሉ ስርዓት እዮም። ተረዲእካኒ? ዝመኸነ ስርዓት እዩ። መኻን እዩ። ክወልድ ኣይክእልን እዩ። ተረዲእካኒ? ስለዚ ንሕና ጥራሕ ንበገስ፣ እቲ ለውጢ ክመጽእ ክወልድ ማለት እዩ። ኣይክእልን እዩ፣ ግን እንታይ እሞ ነቲ ዘሎ ወለዶ እንዶ ኣምኪኑ፣ ምስኡ ከይዶም ክኖ ደሎ፣ ብዙሕ ሰብ እኮ እዩ ድመክን ደሎ፣ ምስኡ ምስ ናቱ ደውሉልና ይብሉኒ ኣለዉ ደቂ መንደፈራ እሞ። ድሕረይ ሳዕሪቱ ቆላ ዓዲ እኮ እዩ። ድሕረይ ሳዕሪቱ ቆላ እዮም ገብሮ ንሳቶም። ኣጆኻ፣ ኣጆኻ፣ ከነብቅሎ ኢና። ንሳቶም ከምኡ እንድዮም ዝሓስቡ። ብትኽክል፣ እሱ ደኣ እዋ፣ ብትኽክል። ንሶም ደኣ ከብቅሉ ስለ ዘይደልዩስ ነለኻ ንበዓል ሸዊት ነቶም ሓደ ክልተ ለቑሙልና ኣለዉ። ግን ንሕና ኸኣ ክነብቁል ክንጽዓር ኢና ማለት እዩ። የቐንየልና በል፣ ድውሉለይ ስለ ዘለዉ። እሺ፣ ክብረት ይሃበለይ ኣብርሂም ሓወይ፣ ደሓን ኣይትጥፋእና። ኣንበሳ፣ ቻው። ቻው። ተመስገን፣ ደውሉለይ ገለ ኢልካኒ ኣለኻ መስለኒ። ሓቅኻ፣ እቲ ግፋ ንባዕሉ ሕጋዊ ኣይኮነን። ሓቅኻ። ክጽናሕ ወዲ መንደፈራ። ሄሎ። ሄሎ። ሄሎ፣ ሄሎ፣ ሓበን። ኣለኻ? ሄሎ፣ ኣብርሂም ሓወይ። ሰላም ድዩ? ደሓን ዶ? ከመይ ቀኒኻ? ቤላ፣ ቤላ፣ ሰላም እዩ ኣብርሂም ሓወይ፣ ከመይ ኢኻ? ኣብ ላይፍ ኢና ዘለና፣ ትከታተለና ኣለኻ ዲኻ? ትሰምዖ ኣለኻ እቲ ርእሲ፣ ርኢኻ ዲኻ? እወ፣ ክሪኦ ጸኒሐ፣ እወ፣ ኣብርሂም ሓወይ። ያ፣ ሃየ በል ሓበን፣ ንስኻ ኸኣ ዓሰብ ኢኻ ነይርካ መስለኒ። እ? ኣብርሂም ሓወይ፣ መጀመርታ ጽቡቕ መደብ። ያ። ኩሉ እስከ ኮኔክሽንካ ዳ እንታይ ዳ ቆረጸካ ኣሎ? ኣብ መወዳእታ እናሓውና ይቑረጽ ኣሎ። ሕጂ ኸ ከመይ ኣሎ? ሕጂ መጺኻ ኣለኻ እስከ። ቀጽል እስከ። ንሕና ኸኣ ሰማይ ተዋርሶ ማለት እዩ። ያ። ሕጂ ኣነ ናብቲ ሓሳበይ ክኸይድ ኣብርሂም ሓወይ። ያ። ንሕና ከም መስመር ሕማቕ ኣሎ። ሕማቕ ኣሎ መስመርካ። ሓበን። ሕማቕ ኣሎ መስመርካ ሓበን። ሄሎ። መስመሩ ሕማቕ ኣሎ ሓበን። ይፈልጦ እየ ናይ ዓሰብ እንዲ ነይሩ ምናልባሽ ሜይቢ ኣብዚ ኣስፍሃ ፈልጦ እንተኾይኑ ንሸዊት። ሄሎ ኣብርሃም። ሄሎ፣ ሄሎ። ሰላም ኣብርሃም፣ ከመይ ኣለኻ? ጽቡቕ ኣለና፣ ከመይ ኣለኻ? ከመይ ትኸውን? ደሓን ኢና፣ ኣብ ላይፍ ኢና ዘለና። ኦ፣ ቴንክ ዩ፣ ርእየካ ኣለኹ። ያ። ብጣዕሚ ደስ ዝብል መደብ ኣልዒልካ ኣለኻ ኣብርሃም ሓወይ። ያ፣ የቐንየለይ። ቀጽሎ እየ ክብለካ ዝደሊ፣ ምኽንያቱ ኣብዚ ርእስቲ ብዙሕ ሰብ ኣይተዛረበን። እዚ ኩሉ ናይ ደንበ ተቃውሞ ሓፈሻዊ ናይቲ ስርዓት ኩነታት ተዘይኮይኑ፣ ያ። ብፍላይ ነዚ ናይ ቅትለት ዝምልከት፣ ኣብ ምስናድ ብጣዕሚ እየ ዝጉህ ኣነ። ሓደ ጠርኒፉ ነቲ ናይ ዲያስፖራ ወኪሉ እቲ ምንጪ ናይቶም ቀተልትን ናይቶም ተቐተልትን እንዳሰነደ ንፅባሕ ፍትሒ ምእንታን ክረክብ ክንደይ ተጣፋፊኡ ዝተደርበየን ወይ ንዝነበረን ዘይነበረን ኣጣቒኖም ወይ ኣባኢሶም ክሓልፉ ስለ ዝኽእሉ ህልዋት ሰባት ኣብ ዘዝወዓልዎ ምስክርነት ክእከብ እዚኣ ከም ግቡእ ኣተሓዛ ተገይርላ እንተትተሓዝ ብጣዕሚ ፅብቕቲ ርእስቲ ኢኻ ልዒልካ ዘለኻ እሞ በዚኣ ከመስግነካ ይደሊ ማለት እዩ። መጀመርያ ብጣዕሚ የቐኒለይ። ቀፂለ እቲ ትብሎ ዘለኻ ኣነ ናይ ሸዊት ብዙሕ ሓቂ ሓይሽ ኣይሓዝኩን። እግዚኣብሄር መንግስተ ሰማይ የዋርሶ፣ ነቶም ስድራ ቤት ከዓ ፅንዓት ይሃቦም። ከም ሸዊት ዝበሉ ብተመልከተለይ ዝተቐትሉ ፅግረዶም ክኸዱ ድዮም ተዳፊርካና ኢሎም ኣብ ማእኸል ዓዲ ድዩ ማእኸል ከተማ? ግን እልፊ ኣእላፍ እዮም እሞ ነዚኦም ምስናድ ክከኣልን ክጅመርን ኣለዎ። እዛ ትብላ ዘለኻ ልክዕ ኣብ ሓደ ግዜ ፓልቶክ ኣለዓዒልና እያ፣ ብፍላይ ኣብቲ ናይ 2015 2016 ናይ ጀነቫ ኩነታት ወይ እቲ ናይ ሂውማን ራይት ያ። ያ ናይ ሂውማን ራይት ኩነታት ግርም ዝብለካ መብዛሕትኦም ዝተቃወምዎ ኣብዚ ደንበ ተቃውሞ ዘሎ እዩ። ደንበ ተቃውሞ እንታይ ደንበ ተቃውሞ እዚ ደንበ እንታይ እዩ ኣይርዳእካን እዩ። ገሊኦም ክንዲ ህግደፍ ኮይኖም እዮም ዝጣበቁ ካብኡ። ስለዚ ክንዲ ዝድላ ይበል እዚ እውን ኣይተልዕሎ ኣዝዩ ሕማቕ እዩ ገለ ገለ ምብልላዕ ከምፅእ እዮም ገሎም ዝብሉካ። እዚ ግን መሕበኢ እዩ። በዚኣ ክትሕዛ ሓደራ ክብለካ እየ። ንሕና እውን ክንተሓጋገዘካ ኣብ ጎድና ኣለና። ካልኣይቲ ብጣዕሚ ደስ ዝበለትኒ ነዚ ዓንተቦ ሓውና ትጠቕሶ ዝፀናሕካ ቅድሚ ሕጂ ተዛሪብካ ዶ ትፈልጥ ኢልካዮ። ኣይፈልጥን ኢሉካ። እዚ እንዲ ደኣ ተዘጥፍኣና ዘሎ። ክትዛረበሉ ኣለካ እሞ ከዓ እቲ መዛረቢ መንገዲ ከዓ ሎሚ ኣፍ በሎ ፍንጫ ዋላ ዓይኒ ኩሉ ማይክሮፎን ተቐይሩ እንዳሃለወ ሰብ ተሓቢኡ ክነብረሉ ብዘይኽእል መገዲ እንዳሃለወ ኣብ ጫፍ ዓለም ዘሎ ሰብ ኩሉ ክተስምዓሉ ትኽእል ቴክኖሎጂ እንዳሃለወካሲ ንመኣስ ደኣ ኢልካ። ኣነ ብጣዕሚ እያ ትገርመኒ እዚኣ። ኣብ 2005 ሰጊረ ኣብ ኢትዮጵያ ንዓይ ዝወረደኒ ፀገም ገለ ክነግር ጀሚረ ብኡሲ ገሊኦም ካብ ዝገርመካ በል ብጀካይ ንኻልእ ኣይትንገር ይብሉኻ። እንታይ ማለት ገሊኦም ነዚ ስርዓት ፀሊኦሞ እንዳረኣኻዮም ንሶም እውን ከምዚ ኣለኒ ገለ ትብል እሞ በል በል በቃ ሕጂ ሲ ዝኾነ ሰብ ከማን ከይሰምዓካ ኣብዚ በቃ ስቕ በል ዝብሉኻ ሰባት ኣለዉ። እዚኣ ስጋዕ ኣብዚ ኣሜሪካ ዝኣቱ ብጣዕሚ እያ ተሻቕለኒ፣ ኣብ ውሽጠይ ተኣሽሙ ትገብረኒ ነይራ። እንታይ ማለት እዩ እውን ሕቶ ይኾነኒ ነይሩ ውሽጠይ። እንታይ ማለት እዩ ስቕ በል? እዚ ስርዓት ሓሶት እዩ ይብለካ። ኣብቲ ዓዲ ትፈርሕ ከይትነግር ከየብፅሑልካ። ኣበይ ኮይድና ደኣ ኣለና? ሒዝናዮ ንመቃብር ክንወርድ? ያ ክንወርድ የብልና። ምክንያቱ እቲ ከምኡ እኳ እዩ ዓሚፆም ሲ ንኸይትዛረብ እዮም ዝያዳ ዘፈራርሑኻ። ምስ ዓመፁኻ እንታይ እዮም ዝብሉኻ? እንድሕር ዕድለኛ ኮንካ ማለት እዩ ወይ እንተ ሰብ ቀቲልካ ከይትነግር እዮም ዝብሉኻ። ተረዲኻኒ? ወይ እውን ሕጂ እንታይ እየ ክብለካ ዝደሊ ኣነ ብርሃም ሓወይ፣ ብሓቂ ሓዞ። ገሊኦም እኮ ካብ ዝገርመካ ኣብዚ ማእከልና እዮም ዘለዉ። ኣውሮጳ ዝኣተዉ ኣለዉ፣ ኣሜሪካ ዝኣተዉ ኣለዉ፣ ካብቶም ቀተልቲ። ኣነ ብዙሕ ፃዕሪ እየ ዝገብር ኣለኹ። ሕጂ ወዲ ሓወይ ዝቐተልዎ ኣሎ፣ ወዲ 17 ዓመት። ኣብ ኣውሮጳ ከም ዝኣተወ ሓደ ሰብ ሓበሬታ ኣለኒ። ክድለ ኣለዎ። ንዑ ኣብቲ ዓዲ ምስ ተሓተቱ ናብኡ ናብቲ ዝሰበለ ናብኦም ከይሕተቱስ ናብኡ ንሱ እንታይ ገይሩ ገለ ኩሉ ኣሎ። ምስ ወዲ ጒላይ ዝበሃል ኣብቶም ናይ እንዳ ዓላ ዝኣስርን ዝቐትልን ዝነበረ ሰብ። ሕጂ እዚኣ ክዛረባ ከለኹ ይሰምዕ እንድሕር ኣሎ ባዕሉ ነብሱ መርሚሩ ኣሎ። ኣነ ግን ብሕጋዊ መገዲ ተዘይኮይኑ ስቕ ኢለ ሕጂ እገለ ከም ገለ ክብል ብግቡእ ገይሩ እቲ ህዝቢ ኤርትራ ተብደገ ዘሎ ብፍላይ ክፈልጦ ግን ስሞም ስእሎም ተሰኒዱ ቃልዕ ክወፅእ ከም ዘለዎ እየ ኣነ ዝኣምን። ካብ ቅድም ዝሕመኒ ነገር እውን እዚ እዩ። ነዚ ኣይኸውንን እዩ ነንሕድሕድና ከባልዓና እዩ ገለ ዝብል ሰብ እንድሕር ኣሎ ዋ ቀታሊ ከይሕተት ነንሕድሕድና ከይባላዕ ዝፈርሕ ሰብ እንድሕር ኣሎ፣ ከመይ ዝበለ ምብላዕ ንበይንና ክንብላዕ ይደልየና ኣሎ ኣይርድኣንን እዩ። ኣነ ነዚኣ ሰብኣይ ተኮይንካ ኣብርሃለይ ሓወይ ክንሕግዘካ ኢና። ስርሓላ። ያ፣ ሓግዙኒ፣ ንተሓጋገዝ ኩላትና ነንፈልጦ ሰብ ማለት እዩ። ክቕተል ዝረኣናዮ፣ ክመውት ዝረኣናዮ፣ ዝተቐተለ፣ ኣነ እንድሕር ደሊኻ ሕጂ ዝተኣሰረ። እንድሕር ደሊኻ እታ ካብቶም 510 ብወግዒ ጥርዓነይ ናብቲ ኮሚሽን ኦፍ ኢንኳየሪ ዘቕረብኩ ሰብ እየ። ከም ዘላታ ክሰደልካ ክእል እየ እቲ ሓበሬታ። ያ፣ ስደደለይ። እክብ ኣቢልካ ናይቶም ከምዚ ዝብሉ ሰባት ንዑ በሎም ይምፅኡ። ሓሶት ኣይኮነን እዚ። እንድሕር ከምኡ ጌርካ ናብ ህዝቢ ክተውፅኦ ዘይትደሊ ኮይንካ ካልእ እዩ እቲ ጉዳይ። ስለዚ ክነውፀኦም ኢና። ኣብ ከከባቢና ዘለዉ ከዓ ኣብ መወዳእታ ብሕጊ ሓቲትና ኣብቲ ዘለናሉ ሃገር፣ እቲ ናይ ኤርትራ ኣይርከብናሉን፣ ቀስ ኢሉ ግዜኡ ክመፀ እዩ። እዞም ኣብኡ ከምኡ ገይሮም ድሓር ከዓ ናብ ነብሶም ክቕየሮም ምስ ደለየ ነቲ ስርዓት ወይ ከዓኒ ቀተልቲ እዮም እሞ ካብዚ ክህድሞም ደልዩ ኣብ ደገ ኮይኑ መሳርሒ ናቱ ክገብሮም ደልዩ ዝሰደዶም ባዕሉ ኣብዚ ምሳና ኮይኖም እንዳወዓሉ ከለዉ ንሕና ኡይ እንዳበልና ከለና ብጣዕሚ እዩ ዘሕዝን። ኦኬ፣ ያ፣ ትኽክል፣ ትኽክል፣ ትኽክል። ንሱ እዩ እቲ ህዝቢ ሲ ሕማሙ ክሓዊ ተኮይኑ ሲ እቲ ቁስሉ ፅቡቅ ገይሩ ከውፅኦ ኣለዎ። ድሓር ድማ እዚ ከምኡ ውልቀ መለኽቲ ኩሎም እንታይ እዮም ዝገብሩ መስለካ? ራዕዲ እዮም ዝዘርኡልካ፣ ፍርሒ እዮም ዝዘርኡልካ። ተረዲእካ? ፋሽዝም ከምኡ ነይሩ፣ ናሲዝም ከምኡ ነይሩ። ኖ፣ ፍርሒ እዮም ዝዘርኡ። እቲ ፍርሒ ከዓኒ ዋላ ድሕሪ ሞትካ ክሳብ ትፈርሕ እዮም ዝገብሩካ፣ ዋላ ምስ መትካ ማለት እዩ። ክልተ ደቅኻ ቀቲሎም ሲ ሕጂ ተተዛረብና ሲ እሞ ሓደጋ ካይመፆም ይብሉካ። ክልተ ደቆም መይቶም ካብኡ እንታይ ዓይነት ሓደጋ ክመፆም? ካብኡ እንዳሓርስ እንታይ እዩ ክመፆም? ተረዲኻኒ? ስለዚ እዚ ፍርሒ እዚ ክንሰግሮ ክንክእል ኣለና። ዝኾነ ዝሞተ ዝንፈልጦ ዝተረሸነ ረሻኒ ቀታሊ ክንዛረበሉ ክንክእል ኣለና። እዚ ከይገበርና ዝኾነ ዓይነት ምሕረት ክመፀና ኣይክእልን እዩ። ስለዚ ብናይ ሸዊት ኢና ጀሚርና ዘለና ሎማዓንቲ። ናይ ሸዊት ንተሓጋገዝ በጃኹም፣ ስጋብ እቲ ዝደቐቐ ሓበሬታ ክንረክብ ማለት እዩ። ካብ ዝደቐቐ መን እዩ እቲ ቀታሊ፣ መን እዩ እቲ ኣዛዚ፣ መን እዩ እቲ መራሒ ጋንታ፣ መን እዩ እቲ መራሒ መስርዕ፣ እንዳ ክንደይ ክፍለ ሰራዊት እዮም፣ ኩሉ እዚ ነፃርዮ፣ ብኡ ንጀምር። ቀፂልኩም ካልኦት ሰባት እውን ትፈልጥዎ ንገሩኒ፣ ንዓይ ንገሩኒ ወይ ንካልእ ንገርዎም፣ ነውፃዮ ማለት እዩ። እዚ ኩሉ መንእሰይና፣ ሰብ ክውለድ ይኽእል፣ ክውለድ ትዕድልቲ እዩ፣ ክመውት እውን ትዕድልቲ እዩ። ብሰብ ተቐቲሉ ክርስሳዕ ግን እቲ ዝኸፍአ እዩ። እሲ እቲ ዘሕመና እምበኣር፣ ያ፣ ብሰብ ተቐቲሉ ክርስሳዕ እቲ ዝኸፍአ እዩ። ስጋዕ መዓስ እዮም እዚኦም ሓሪዶምናስ ኣሕዋትኩም እዮም ከዓ ብልኳ ተመሊሶም። እንደገና ደድሕርኻ ልኢኾም እውን ኣብ ዓዲ ሕጊ ከይተረፈ ኣፍካ ክትሕዝ ብየማነ ፀጋም ዘጓጥጡ ሰባት እሲ እንታወት እዮም? እንታይ ኮይኑ እዩ ታሽሙ ዝኸውን እቲ ህዝቢ? ስለዚ ኣነ ብወገነይ ሙሉእ ድጋፍ ኣለኒ ነዚ ኣቕሪብካዮ ዘለኻ። ኣቐዲምና እውን ንብሎ ዝነበርና እዩ። ኣጆኻ፣ ከም ተጣባቂ ንእሽ በታ ዓቕምኻ ትጎዮ ዘለኻ ከዓ ንኩሉ ንሪኦ ኢና። ዋላ ተዘይተራኸብና ዋላ ተኣሽሙ ተዘይገበርና፣ በዚ ድፋእ ድፋኣሉ፣ ሓይሎ፣ ሰንዶ እየ ክብለካ ዝደሊ። ምክንያቱ ፅባሕ ንግሆ ምናልባት እዚ ናይ ኮሚሽን ኦፍ ኢንኳየሪ ሒዝዎ ዘሎ ከማን በየናይ ኣገባብ ንረኽቦ ካልእ ጉዳይ ኮይኑ፣ ንሕና ግን ናትና ክንሕዝ ኣለና። ብኡ መጠን እውን ምስ በዓል ዶክተር ዳንኤል ረዘነ እንዳተበልካ እቲ ሕጋዊ መልክዑ ብዝግባእ መንገዲ ክኸይድ ክኽእል ኣለዎ። ኣለዉ ሰብ ቀቲሎም ሲ ኣብዚ ኣውሮጳ ዝነብሩ ኣሜሪካ ዝነብሩ ሰባት ኣለዉ ብለካ ኣለኹ። ኣለዉ፣ ያ። እወ። ከነውፆም ኣለና፣ ከነውፆም ኣለና። ምክንያቱ ከየውፃናዮም ሓደ እንድሕር ኣውፂና እቲ ካልኣይ ከዓ እቲ ሓደ ከውፆ እዩ፣ እቲ ሳልሳይ ከዓ እቲ ሓደ ከውፆ እዩ፣ እቲ ራብዓይ ከዓ እቲ ሓደ ከውፆ እዩ። ቀስ እንዳበልና እቶም እቲ ሕማምና እንዳፅረናዮ ክንከይድ ኢና። ካብኡ ሓሊፍና ንኤርትራ ንኺደ ዝብል ዘለኹ ኣነ ኣብ ኤርትራ ኩሎም እቶም ቀተልቲ እውን ንፍለጦም፣ ነውፃዮም ማለት እዩ። ስለዚ ግድን፣ ግድን። የቐንየልና። ምናልባሽ ደቂ መንደፈራ ገለ ከዓ ክድውለሎም። ንቐፅሎ ጥራሕ፣ እዚ ስራሕ ንቐፅሎ። ከምዚ እንተይደገበርና ከዓ ፍታሕ ኣይመፅን። Thank you ኣብርሃለይ። ያ፣ ሓራይ፣ ቻው ኣንበሳ። ኦኬ፣ ቁሩብ ነታ ናይ ሸዊት ኮነራጉዳ ክንውስኸላ ማለት እዩ። ደቂ መንደፈራ ተሊኹም ደውለልና ትብሉ ኣለኹም። ምክንያቱ ናቱ ስለ ዝኾነ ቀንዲ ኣርእስትና። እቶም ናብ ሕጊ ክቐርቡ ኣለዎም ዝበሃል ዘሎ ግን ካብ ገበን ህግደፍ ናብ ቤት ፍርዲ ህግደፍ እንድዩ እሞ ኮይኑ ሽግር። ንመጻኢ ሰብ ክፈልጦ ኣለዎ እምበር ንሶም ሲ ደም ምስ ህግደፍ ዘለዎም ኣይግድን። እወ፣ ጽቡቕ ኣለኻ። እቲ ባዕላቶም ስለ ዝኾኑ እንድዮም። ምኽንያቱ ኣብዚ ዘዛርበና ዘሎ እኮ ንሳቶም ነቲ ሰብ ኣብ ፍርዲ ስለ ዘየቕርብዎ፣ ንህዝቢ ስለ ዘይነግሩ፣ ስለ ዘይሕብሩ ኢና ንሕና ባዕልና እቲ ናትና ሰነድ ንሓዝ ንብል ዘለና። ከም ህዝቢ ንሕና ንኾንኖ ንብል ኣለና። ምኽንያቱ እቶም ቀተልቲ ካባና ካብ ህዝቢ ድወጹ እዮም። ስርዓት ምስ ህዝቢ ተላዚቡ ብዛዕባኦም ክዛረብ ስለ ዘይኮነ፣ ናቱ ልኡኻት ስለ ዝኾኑ፣ ንሕና ከም ህዝቢ ናትና ሰነድ ንግበር፣ ናትና ውሳነ ንወስን ኢና ንብል ዘለና ሰዓረ ማለት እዩ። ምኽንያቱ ንሕና ከም ህዝቢ ናትና ተበግሶ ወሲድና ንኾንኖ፣ ነቲ ወዲ መን ዓዲ እዩ ዝቐትል ዘሎ፣ ወዲ የናይ ከተማ እዩ ዝቐትል ዘሎ፣ መን እዩ ኖ፣ ንሕና ንኾንኖ እሞ፣ ኢዱን እግሩን ክእክብ እዩ ማለት እዩ። እምበር፣ እሱ ተዝፈርዶ እቲ ስርዓት ደኣ ኣይምተዛረብናን እውን ማለት እዩ። ዝፈርድ ተዝኸውን፣ ፍትሓዊ ተዝኸውን ማለት እዩ። ኦኬ፣ ንሓበን ክድውለሉ እየ። ኣነ ብዓቕመይ ከጻሪ እየ፣ እዚ ናይ ሸዊት ማለት እዩ። ኣጻርየ እቲ ዝበጻሕኽዎ ሓበሬታ እውን ክሕብረኩም እየ። ሕጂ ዝሕብረና ሰብ ተተረኺቡ ጽቡቕ። ሄሎ። ሄሎ ሓበን። ሄሎ ኣብሪማ ሓወይ፣ ሰላም ድዩ? ጽቡቕ። መስመርካ ደኣ እንታይ ደኣ ሎማዓንቲ ደኣ? ላይን ዲኻ ዘለኻ ወጺኻ? ኣለኹ፣ ኣለኹ፣ ኣብ ላይን ኣለኹ እምበር። ናይ ሰብ ገይረ። እዋ፣ መስመርካ ሕማቕ ኣሎ፣ መስመርካ ሓበን ሎማዓንቲ። እወ፣ ብጣዕሚ፣ ብጣዕሚ ሕማቕ ኣሎ። ያ። ካብቲ ደኣ ኣቐዲሙ ዝጸንሐ ደሓን ኣሎ፣ ሕጂ ከመይ ኣሎ? ያ፣ ደሓን ኣሎ፣ ሕጂ እስከ ቀጽል። ኦኬ፣ ኣብርሂም ሓወይ፣ ብመጀመርታ፣ ኦኬ፣ ቀልጢፈ፣ ቅልጥፍ ቅልጥፍ ኢለ ክዛረብ፣ ያ። ኣብርሂም ሓወይ። ያ። ጽቡቕ ሓሳብ እዩ፣ ጽቡቕ መደብ፣ ኣብርሂም ሓወይ፣ ያ። ንኹሎም ኣሕዋት ሰላም ኣብኡ ዘለዉ ማለት እዩ። ያ። ስለቲ ዝገበርካዮ፣ ንሓውና ከኣ መንግስተ ሰማይ የዋርሶ። ኣሜን። ኣብርሂም ሓወይ። ያ። እወ፣ ኣነ ሕጂ ክብሎ ማለት፣ እዚ ነገር እዚ ሲ ኣብ ኤርትራውያን፣ እንዳና ኣብዞም ንኣሽቱ ወለዶ፣ ያ። እቶም ዓበይቲ ምናና ወለድትና፣ ወለድና ንዓና ምሻለ ኣብ ገዛ ኮፍ ኢሎም ዝርእይዎ ነገር የብሎም። ያ። ንሕና ኢና ክንዛረቦ፣ ንሕና ኢና ክነውጽኦ ዝግበአና፣ ከምቶም ንኣሽቱ ማለት እዩ። ያ። ንግደፎ፣ እዚ ኣብ ምሻሎ ብዙሕ ነገር ኣሎ፣ ንዓና ርእስና ንምብራዝ ዝግበር ነገር ብዙሕ ነገር ኣሎ። ካብኡ ወጺና፣ ናቶም ስነ ሓሳብ መጻወቲ ናቶም ርእሲ ኣይንኹን። ካብኡ ወጺና ነቲ ብልክዕ ኣብ ባይታ ዘሎ ነገር ነንጸባርቆ። ያ። ነታ ንሕና ንውንና፣ ናትና ንውንና ሃገር ኣላትና። ያ። ነዛ ሃገር እዚኣ ከመይ ነውሕሳ፣ ንሕና ነንሕድሕድና ንቀራረብን ንጠርነፍን። ያ። ካብቶም ንዓና ርድኢትና ክርድኡ እዮም፣ ይኽእሉ እዮም ንብሎም ሰባት ማለት እዩ። ያ። ኣብርሂም ሓወይ። ሕጂ እዚ ነገር እዚስ ሓድሽ ኣይኮነን። ንኣብነት ኣነስ ኣብ ሚዕጠር ነይረ ማለት እዩ። ያ። ከምዚ ኣጋጣሚ ኣብ ሚዕጠር ሲ ያ። ዕንጨይቲ ከይድና፣ ዕንጨይቲ ክነምጽእ፣ ብጣዕሚ ንእሽተይ እየ ነይረ ኣብቲ ግዜ እቲ። ያ። ትሕቲ ዕድመ ከማን እንተበልኩ ካብ ዘይምግናን። ያ። ዕንጨይቲ ክነምጽእ ምስ ከድና፣ ድሌተይ እዩ፣ ኣነ ምሳኻ ክነብር እንተዘይደልየ ኣነ ድሌተይ እዩ። ውልቃዊ መሰለይ እዩ። ያ። ኣነስ ምሳኻ ክነብር ኣይደልን እየ እንተ ኢለ ኣብርሃም፣ ያ። ውልቃዊ መሰለይ እዩ። ገዲድካ ምሳይ ንበር ኣይትብለንን ኢኻ ኣብዛ ገዛ እዚኣ። ያ። ኖ፣ ክኸውን ኣይክእልን እዩ። ያ። በየናይ ሕጊ? ያ። ተረዲእኻኒ ኣለኻ? ያ። ሕጂ ስድራኻ ከማን ምስኦም ኣየንብሩኻን። ስድራኻስ ዕድሜኻ ምስ ኣኸለስ ውጻእ ኪድ ሓዳርካ ግበር ይብሉኻ። ያ። ተረዲእኻኒ? እዋ። ሕጂስ ኣብርሃም ሓወይ፣ ኣነ ካብኡ እንታይ እየ ክብል ደልየ፣ ዕንጨይቲ ንኸይድ፣ ሕጂ ከምዚ ጊንዳዕ ገለ ዝበሃል ኣሎ። ኣብኡ ምስ በጻሕና እንታይ ይፍቀደና ነይሩ መሲልካ? ያ። ኮምብላ ነይራ፣ እታ ንገብራ ኮምብላ ያ። ብውሽጢ ብታንቲ ሓጺር ስረ ከማን ኣይፍቀደካን እዩ። ኢላ ያ። እታ ብታንቲ ታቪ ማለት እዩ፣ ንዓኣ ትመልስ፣ ማልያ ኣይፍቀደካን እዩ፣ ካልእ ዋላ ሓንቲ ጥራሕ ነብስኻ ማለት እዩ። ያ። ሕጂ ብውሽጢ ደቂ ከረን እዮም እቶም ኣወዳት፣ ብውሽጢ ከምዚ ጀለብያ ገለ ሓቢኦም ወጺኦም፣ ኣብኡ ኣብቲ ናይ ዕንጨይቲ ቦታ ምስ ከድና፣ ሕጂ ንሰሜናዊ ምብራቕ ኢኻ ትኸይድ፣ ባሕሪ ኣሎ ማለት እዩ። ያ። ሳህራ እዩ እቲ ቦታ፣ ብጣዕሚ ሕማቕ ቦታ እዩ፣ ብወታደራት ትኽበብ፣ ገለ መለታት፣ ዳርጋ ናይ 5 ሰዓት ገሌኻ ብእግርኻ ኬድካ፣ ብሓጺሩ እቲ መንገዲ እዩ ድቃለሰካ። ደበሳይ ግደ እዩ ነይሩ፣ ደበሳይ ወዱ፣ ደበሳይ ደዲ ይበሃል፣ እዚ ናይ ሳዋ ዝነበረ። ያ፣ ደበሳይ ግደ። እሱ እዩ ነይሩ፣ ኣብቲ ያ። ግዜ እቲ ማለት እዩ። ያ። እወ፣ ደበሳይ ግደ እዩ ነይሩ። ያ። ሕጂ ዋላ ሓንቲ እንተሃዲሞም ዋላ ኣይተርክቦም። መን ኣሎ ድፃቦም ድሕዞም ኣሎ? መን እቲ መንገዲ እቲ ቦታ ማለት እዩ። ተፈጥራዊ ናቱ እቲ ቦታ ተሲ ቀታሊ ዝኾነ ቦታ እዩ። ኣይተሓዝዎም ይኸይዱ ሞይቶም ሬሶም ይመፅእ። ኣዲኡ ትቁፀረኡ ዘሎ መቃብር መን ሓተሎም? መን ፈልጦም ነዞም ሰባት እዚኦም? ትፈልጦም የለን። ተረዲኻኒ ኣብሪማ ሓወይ? ሕጂ ብታ መዓልቲ እቲኣ ካብ ዘጋጠመ ነገር ሲ ኣብቲ ጊንድዐ ሰባት እተርፉ ድሓር ኣብቲ ፎሌን ዝተፈቐድና ክንብገስ ማለት እዩ። ምስ ተፈቐድናስ ሰባት ጎዲሎም ክልተ ሰባት። ሕጂ ፈትሽዎም ገለ ተባሂሎም እንዳተፈተሸ ከሎ ኣበይ ከም ዘለዉ ርእይዎም ኣለዉ እቲ ኣባል ማለት እዩ። ጥይት ገይሩ ኣብታ ዘለዋ ቦታ ተኪሱ ማለት እዩ። ተኪሱ እቲ ሓደ ተሃሪሙ እቲ ሓደ ወፂኡ። ክልቲኦም ደቂ ሓትነታት እዮም። ተረዲእካኒ? ክልቲኦም ቤተሰብ እዮም፣ ስጋ እዮም። እቲ ወዲቑ እቲ ከዓ ወፂኡ። ናይ ሕጊ እዩ። ወላ ሓንቲ እታ መዓልትስ ክሓልፋ ስለ ዘይክእል ተሪፉ ኣብ መቸም ካብኣ ንዓና ልክዕ ከምዚ ሰብ ዘይሞተ ያላ ተበገሱ ገለ ኢሎምና። ወላ ንዕኡ ማለት እዩ፣ ወላ ንዑ ያላ ተበገስ ገለ ኢሎሞ በቃ ከማና እታ ናይ ሓዊ ነገር ኣይፈልጥን። ካብኣ ወሲዶም ኣለዎም መቃብር፣ መዓት መቃብር ኣብኡ ድብድቡ። ሕጂ ሲ እዚ ኣብርሃም ስለ ድወፀኦም ሕስከ እዚኣ ሕጂ ሲ እቲ ወዲ ሓትንኡ ሲ እቲ ከም ዝተሃረመ ፈሊጡ ኣሎ ማለት እዩ። ያ ከም ዝተሃረመ ፈሊጡ ኣሎ። እቲ ወዲ ደጎሊ ገለ ከባቢ እቲ ዝሃረመ ደጎሊ ኣብዚ ቅድሚ ባፅዕ ገለ ማለት እዩ። ኦኬ፣ ሕጂ እቲ ሃረመ ደሓን ኣብኡ ከለኻ ብሓርፋ ማለት እዩ። እቶም ተሃረምቲ እዚ ደቂ ኣበይ እዮም ማለት ኣፍልጦ ኣለካ ዶ እቶም ህሩማት? ደቂ ኸረን እዮም ንሶም። ሕጂ እቲ ዝተሃረመ ወዲ ኸረን እዩ። ተረዲእካ ኣለኻ? እዋ፣ እቲ ዝሃረመ ወዲ ኸረን እዩ። እቲ ዝሃረመ ወዲ ኸረን እዩ። እቲ ዝሃረም ዘሎ ከዓ ኣብዚ ከባቢ ባፅዕ ደጎሊ ዝበሃል ዓዲ ኣብቲ ከባቢ እዩ። ተረዲእካ ኣለኻ? ኦኬ፣ ሕጂ ኣሽማቶም ትዝክሮም ዶ? ኣሽማቶም ትዝክሮም ዶ? ኣብሪሂም ሓወይ፣ ናይ ሕጂ 9 ዓመት እየ ዝዕለካ ዘለኹ። 9 ዓመት ኣሎ ማለት እዩ። ተረዲእኻኒ? እቲ ሃራሚ ኸ ማለት ቀዋሚ ኣባል ድዩ ነይሩ? መራሕ መስርዕ ድዩ? መራሕ ጋንታ ድዩ? ዋላ ሓደ ዝሓተቶ ሰብ የለን። ንዑ መን ክሓቶ? ዝተባህለ እዩ ዝሰርሕ ዘሎ። ንሱ እኮ ከይትቕተል ቅተል እዩ ዝበሃል ዘሎ። ከይቅተል እቐትል ኣሎ። ተወዲኣ። ብመምርሒ በቲ ሕጊ እዩ ዝኸይድ ዘሎ ንሱ። ኦኬ፣ ንምንታይ ከይትቕተል ቅተል ማለት እዩ? ምክንያቱ እንተሃዲሞም ሲ ክሕተት ስለ ዝኾነ ድዩ? እወ፣ በስ ንስኣ እንተሃዲሞም ክኸይድ ይፍታ እንዳ ሻድሻይ፣ እንዳ ሻድሻይ ቤት ማእሰርቲ ኣለዉ። ኣለዉ ብዙሓት ምሻ ኣለዉ። እንድዒ ድሓተሎም ኣሎ ድዩ? ኣብቲ እንዳ ሻድሻይ ዝበሃል ቤት ማእሰርቲ ኣሎ ኣብ ሚዕተር ኣብቲ በረኻ እዞም መናፍቃን ኣመንቲ ማለት እዩ እሶም ዝእሰርሉ ገለ ብዙሓት ኣዋልድ ከይተረፋ ነይረን ኣብኡ እሱራት። ሪኢኻን ናብቲ ቦታ ክመፅእ ዝኽእል ፍጡር የለን። እንትርፎ እታ መዓስከር ኣብኣ ዘላ ማለት እዩ። ካልእ ወላ ሓደ ምንም ብኡ ድንቀሳቐስ የለን። ካብኡ ነታ ቀረባ ትበሃል ዓዲ ሲ ናቕፋ ወይ ኣፍዓበት እያ። እዚ ከማን ክንዲ ኣማኢት ኪሎ ሜትር እዩ ካብኡ ርሒቑ ዘሎ ማለት እዩ። ብእግርኻ ወይ ገለስ ክትከዶስ ብጣዕሚ እዩ ከቢድ። ካብኡ በቃ ብእግርኻ ሃዲምካ ክትወፅእ ሲ ብዕድል ፈጣሪ በቃ እታ መዓልቲ እቲኣ ሲ መዓልትኻ ኣይኮነትን ውፃእ እንተተባሂልካ ኢኻ ክትሓልፍ ትኽእል። ሕጂ ስለዚ እዚ ነገር እዚ ውሽጥና ጨኪንዎ እዩ ኣብሪሂም ሓወይ። ኣጨኪንዎ ውሽጥና ሲ እዚ ክምለሰካ። ሕጂ እቶም ዝተሃረሙ ክልተ ደቂ ኸረን እዮም፣ ደቂ ሓትነታት እዮም። እቲ ሓደ እዩ ተሃሪሙ። እቲ ሓደ እዩ ተሃሪሙ፣ እቲ ሓደ እዩ ተሃረመ። ተሃሪሙስ ሞይቱ ማለት እዩ። ሞይቱ እንዲ ሞይቱ። ሞይቱ። ሽዑን ሽዑ ሞይቱ። ኦኬ፣ እቲ ሃራሚ ከዓኒ ወዲ ደጎሉ ገለ ኢልካዮ ማለት እዩ። ኣብኡ ኣባል ዝነበረ እዩ። እንዳ ክንደይ እዩ እዚ? እንዳ ክንደይ ኢኻ ትዕለና ዘለኻ? መዓስ ዓመተ ምህረት እዩ? ቁሩብ እስከ ኣነጽሮ። ኦኬ ኣብሪሂም ሓወይ፣ እዚ ግዜ መዓስ መሲልካ? 2011 ወርሒ 3 4 ከባቢ እዩ። እቶም ኣባላት ሽዑ ኣብ ሚዕጠር መን ነይሩ መሲልካ? እዚ እዝራ ዝበሃል ሰብ ኣብኡ እዩ ነይሩ፣ ኣብ ሚዕጠር ነይሩ ማለት እዩ። እንዳ ክንደይ እዮም እዚኦም? እንዳ ክንደይ ኢኹም ነይርኩም? እንዳ ክንደይ ኢኹም ነይርኩም? እንዳ ክንደይ ኢኹም ነይርኩም? ክቕፅለልካ፣ ንሕና ኣብ ክፍሊ ታዕሊም ኢና ነይርና፣ ተረዲእኻኒ? ኣብ ንዕለም ኢና ነይርና ንሕና። ንሕና ንዕለም ኢና ነይርና። ትርድአኒ ኣለኻ? ሕጂ እዝራ ነይሩ፣ እዝራ ንሳዋ ምስ ከደ ደበሳይ ግደ ከዓኒ ንሚዕጠር መፅዩ ማለት እዩ። ኦኬ ኦኬ። ተኽሊጥ ገይሮም። ሕጂ እቶም ኣባላት ኣብኡ ዝዕልሙ ዝነበሩ ኩሎም ናይ ሳዋ ኣባላት እዮም። ናይ ሳዋ ኣባላት እዮም። ኦኬ። ተረዲኻኒ? ሓደ ከዓኒ ካብቲ ናይዚ መን እዩ ኮሎኔል ገለ ዝበሃል ምሻ ኣሎ፣ እዚ ናይ ኮማንዶ ጀማል ድዩ ገለ ዝበሃል፣ ሓደ ክልተ ከዓ ነይሮም ካብኦም ማለት እዩ። ናይዚ ጀማል ዝበሃል ማለት እዩ። ከምኡ ነይሮም መፂኦም ገለ መለታት ገለ ስሕት ኢሎም ድመፁ ፖለቲካ ገለ ገለ ዝመሃሩኻ። ሕጂ ከምዚ ይመስል ነይሩ እቲ ቃውማ፣ ነዊሕ ግዜ እዩ። ሕጂ ሲ ኣብቲ መወዳእታ ክብሎ ዝደሊ ኣብርሃም ሓወይ፣ ንሕና ሲ ከም ኤርትራውያን ምዳና እዞም ንኣሽቱ ወለዶ እቲ ክንገብሮ ዘለና ነገር ሲ ክንፈልጥ ኣለና። ከም ንኣሽቱ እቲ ዘሎ ኣደራ ናባና እዩ። ፅባሕ ንግሆስ ናባና እዩ። ንሕና እውን ኣቤት። መደምደሚ ክትገብር እንዲኻ ንስኻ፣ ካብቶም ዘድንቐካ ንፉዓት መናእሰያት እንዲኻ፣ መደምደሚ ክትገብረሉ ኢኻ። ግን ቁሩብ ክምለስ ደልየ ከስምረላ ደልየ ዘለኹ እቲ ወዲ ምስ ተረሸነ ምስ ተረሸነ ማለት እዩ። እታ ምርሻን ናይቲ ወዲ ዝፈልጡ ዝነበሩ ሰባት ክንደይ እዮም? የኖት እዮም ማለት እቶም ኣባላት ድዮም ጥራሕ ዝፈልጡ ነይሮም? ዋላ እቶም ተዓለምቲ ዋላ እውን ርኢኹሞ ዲኹም እቲ ኩነታት? ደሓር ከ ከመይ ቀፂሉ? እቲ ኣቀባብራ ከመይ ነይሩ? ምሻለካ ኣብኡ ከ እንታይ ተፈጢሩ? ኣብቲ ሕብረተሰብ ኣብቲ ዝነበርኩሞ ኣብቲ ኣባኹም እንታይ ተፈጢሩ? ኦኬ ኣብርሂም ሓወይ፣ ሕጂ ቀዳማይ ነገር እንታይ ክነግረካ መሲልካ፣ ኣብቲ ቦታ ዝነበርናዮ ግዜ ብጣዕሚ ምሻሎ፣ ሕጂ ኣነ ተመሊሰ ምሻሎ ከምዚ ብሕጊ ፈጣሪ ብዛ ዓለም ንክፈጥርን ንክሓልፍን መፅኤሲ ከማይ ነዛ ዓለም ክሓልፋ ድመፀ ሰብ ከምኡ ገይሩ ክበሳጭወኒ እንድዒ ብጣዕሚ እዩ ዝገርመኒ። ኣብቲ ግዜ እቲ ሓንቲ ዕንጨይቲ ንኸትስከማ እሱ ንባዕሉ እቲ ኣባል እዩ ንዓኻ ድመዝነልካ ዕንጨይቲ። ነብስኻ ርእየካ እሞ ንስኻ ክንዲ ምንታይ ዕንጨይቲ ክትስከም ትኽእል። ብሓፂሩ እዚ በቃ እዚ ስሌቭ ናይዞም ኣሜሪካውያን መግዛእቲ ልክዕ መግዛእቲ እዩ። ተረዲኻኒ? ንእሽተይ ንስኻስ ከምዚ ነብሰ ፍትወት ጌርካ ንእሽተይ ዕንጨይቲ ስለ ዝሰፈፍክዋ ማለት እዩ ኣነ። ተረዲኻኒ? ንእሽተይ ዕንጨይቲ ተሰኪምካ ኣኺልካ እዩ ክብለካ ኣለኹ። ሓንቲ በቃ ንሕስያ ዝበሃል የለን። ማዕረ ባዕሉ እዚኣ ንስኻ ተሰከማ ኢሉ ባዕሉ ይውዝዐልካ ተን ዕንጨይቲ። ሓደ ሰብ ክልተ ዕንጨይቲ ተሰኪሙሉ ዝኸይድ ሰብ ነይሩ። ኣብዚ መሓዮ ነይሮም። ተረዲኻኒ? ካብቶም ተዓለምቱስ መሓዮ። እቶም መሓዮ ሕጂ ማይ ይፍቀዶም እዩ። እቲ ቦታ ብለካ ኣለኹ ብጣዕሚ ይፃምእ፣ ሜተር ዝፈልጦ ሰብ እንተሎ ማለት እዩ። ኣፃሚ እዩ። ሳህራ፣ እዛ ድመፃናያ ሳህራ ንሳ ማለት እያ ሜተር። ኣብቲ ቦታ እቲ ማይ ኣይፍቀደካን እዩ። እቶም መሓዮ ናቶም ኣለዉ ሓደ ክልተ ኣብኡ ዝኾነ ተወዳዲብካ ዝኾነ ምሻሎ ሰብ ዝመረሮ ዝኾነ ነገር ክገብር ይኽእል እዩ። ጥይት እንዳተተኮሰሉ ፊት ንፊት ዝሃድም ነይሩ ሰብ። ተረዲኻኒ? ማለትሲ ነታ ካብ ምስኦም ምንባርሲ በቃ ዕላማ እዩ። ሞይተ ተቐቲለ ኣብ ዕላማይ ምሟት ይሕሸኒ ካብ ዝብል ርድኢት እንዳሃደመ ዝቕተል ሰብ ኣድዩ ትቑፀሮ ይመውት ሰብ ይመውት ኣይኮነን። እዚ ነገር እዚ ሕጂ ይበዝሕ ምሽ ነገራት ምስ በዝሐ ከምዚ ሓሶትሲ ከምዚ እንተተባዛዚሑ ከምዚ እንተበዚሑስ ሓቂ ኮይኑ ይስምዐካ ምሽ? እቲ ምቕታልን እቲ ሞት ብስጭት እቲ ናብራ ምስ ለመድካዮ እንታይ እዩ በቃ ልክዕ ከምዚ መዓልታዊ መነባብሮኻ ከምኡ ኮይኑ እዩ ዝስምዐካ። ብሓፂሩ ንስኻስ ንዕኡ ከም ዝተፈጠርካ ከምኡ እዩ ዝርደእካ። ተረዲኻኒ? ከምኡ እዩ ዝርደእካ። ኣብቲ ዕድመ እቲ ንስኻ እንታይ ኢኻ ክትገብር ዝግበእካ ብልክዕ ተሪእናዮ እሱ ድዩ ማለት እቶም ከምኡ ዝብሉ ኣነ ብልክዕ እንደ ምሻሎ ክግምግሞም ከለኹ ኣነ ምሽ ከምዚ በይነይ ክሓስቦም ከለኹ ብጣዕሚ እዮም ዘሕዝኑኒ። ማታ ኣብ ዓድና ብቐዳማይ ሲ ኣብዚ ናይ ጆርጅ ፍሎይድ ሲ ባንዴራ ናይ ኤርትራ ሒዞም ሲ ንመሰል ጸሊም ይቃወሙ ነይሮም ኣብ ዋሽንግተን ድያ ኣብ ኒውዮርክ። ብጣዕሚ እዮም ኣሕዚኖምኒ። እታ ሒዞማ ዘለዉ ባርድያ እታ ሒዞማ ዝነበሩ ባንዴራ ብደም ብጫ ብደም ደቃ ድመሽመሸት ብደም ደቃ ምሻሎ ድጨነወት ባንዴራ እያ። ደቃሲ ኣብ ኤርትራስ ክንደይ እዮም ደቃ ኣብኡ ሓሪሮም ሞይቶም ተጓሒፎም ድሓተሎም ስኢኖም ድቐብሮም ስኢኖም ዘለዉ። ሕጂ ኣነ ርእሶም ብጣዕሚ እዩ ዝገርመኒ ኣብርሃም ሓወይ። ንዖም ንግደፎም። ብዝኾነ ሓበን ብዛዕባኦም ኣይንገደስ። ምክንያቱ ሕጂ ንምንታይ ደኣ ነዚ ሓተካ ዘለኹ መሲልካ፣ ንስኻ ኩሉ እቲ ርኢኻዮ ኢኻ እቲ ኩነታት ብዛዕባ ኤርትራ ሲ ስለ ትፈልጦ ክትዛረብን ክትምስክርን ትኽእል ኢኻ። ንሶም እዞም ሓደ ክልተ ኣይፈልጥዎን እዮም። እቶም ገሊኦም ከዓ ፍርሓት ኣሎ ገለ ገለ ገለምታት ማለት እዩ። ግን ሕጂ እቶም ንሕና ማለት ንስኻ መዒጠር ነርካ ኢኻ፣ ሰብ ቀቢርካ ኢኻ፣ ኩሉ ነገር ርኢኻ ኢኻ ማለት እዩ። ኣብ ኤርትራ ዝተረፈ መንእሰይ ሲ መጻኢኡ ከመይ ከም ዝመስል ሲ ትፈልጦ ኢኻ። ተረዲኻኒ? መጻኢኡ ከመይ ከም ዝመስል ትፈልጦ ኢኻ። ስለዚ መጻኢኡ ክቕየር ኣለዎ ኢልካ ስለ ትሓስብ ንሕና እንድሕር እቶም ዝረኣናን ንፈልጦን ሰባት ተተበጊስና ንዖም ንግደፎም ክመጹ እዮም ባዕሎም ማለት እዩ። ሪጀክት ንግበሮም ጥራሕ እቲ ሓቂ ባዕልና ነውፅኦ ማለት እዩ። ሕጂ ክድምድም መደምደምታ ክገብር እቲኣ ዘጋጠመት ኩነታት ደጊመ ክሓተካ ማለት እዩ። እቲ መቕተልቲ መን እዩ ርእይዎ? ስኻትኩም ጥራሕ ዲኹም ርኢኹሞ ዲኹም ስኻትኩም ወይስ እቶም ኣባላት ጥራሕ ድዮም ርእዮሞም? ብድሕሪኡስ ከመይ ቀጺሉ ምሻለካ ወይ እቲ ወዲ ሓትኑ እንታይ ስጉምቲ ወሲዱ? ቁሩብ ትለይ እንድሕር ደኣ ትዝክሮ ኮንካ ብዛዕባ እቲ ዘጋጠመ ሞት ማለት። ኦኬ፣ ሽዑ ኣብርሂም ሓወይ ማለት ዝነበረ ኩነታት ኣብ ጥቓና እዩ፣ ተረዲኻኒ? ካባኻ ርሒቖም ክስታይ ክገብሩ ኣይክእሉን እዮም። ብሓፂሩ እታ ትኸዳ ቦታ ከምዚ ኣግራብ ዘለዎም ቦታ፣ ዓሙቕ ዝበለት ቦታ ኣላ፣ ኣብኣ ኢኻ ትኸይድ። ሕጂ ኣርሒቖም ገለ ኮፍ ኣየብሉኻን እዮም፣ ክትሃድም ክትብተን ስለ ትኽእል፣ ተረዲኻኒ? እቲ ሰብሲ ይፈልጥዎ እዮም። ንእሽተይ ካብኡ ዕድል እንተረኺቡስ ከም ዝሃድም ይፈልጡ እዮም። ስለዚ ዕድል ክህቡኻ ይደልዩ፣ ንሶም ኣጸግዕ ኣቢሎም ኮፍ ከብሉኻ ስለ ዝደልዩ፣ ኣብ ጥቓና እዩ ነይሩ። ሕጂ ክልቲኦም እዮም ነይሮም። ሕጂ እቲ ሓደ እቲ ንዕኡ ወደ ሓትኑ ዝኸውን ዘሎ ምስ መጸ፣ ተረዲኻኒ? ንሱ እዩ ሕጂ ምስኡ ኣብኡ ነይሩ እዩ። ካልኣዩ ኣብኡ ከም ዘሎ እቲ ቤተሰቡ ማለት እዩ። ንዕኡ ፈልዮም ናባና ሓዊሶሞ። ኦልሬዲ ንሶም ክልተ ኣባላት ኣብኡ ተሪፎም። ንዓና ሽዑ እንታይ ገይሮምና? ከምዚ ምሻሎ ዝኾነ ነገር ክስታይ ከይንገብር ያላ ያላ ተበገስ ተበገስ ገለገለ ኢሎም ንዓና ኣልዮምና። ወዲ ሽዑ ኣውፅዋ እታ ዘረባ ማለት እዩ። ኣውዲቖሞ ገለ ኢልና፣ ተረዲኻኒ? ተኹሲ ሕጂ ተዓዲል ተኹሲ ኣብ ጥቓና እዩ ተተኪሱ። ተኹሲ ኣብ ጥቓና እዩ ተተኪሱ፣ ተረዲኻኒ? ኣብ ጊንዳዕ ኣትዮም ስለ ዘለዉ ግን መን ኣሎ ኣብቲ ውሽጢ ኣይትርእን ኢኻ ንስኻ፣ ተረዲኻኒ? እሱ ምስ ወፀ ግን ኣብኡ ወዲቑ ኣሎ ወዲ ሓትነ ኢልና። ኦሬዲ ካብዚ ሕጂ ብምንታይ ኣረጋጊፅና መሲልካ? ንሕና ገዛ ምስ ተመለስና ካልኣይ ብርጌድ ኢና ነርና ንሕና። ናብቲ ገዛ ምስ ተመለስና መኪና፣ ሰለስተ መኪና ኣለዋ ኣብኡ ጎየይቲ ማለት እዩ፣ ዝሃደሙ ዝጎያ፣ ተረዲኻኒ? ካብኦን ሓንቲ መኪና ኣባላት ኣርባዕተ ኣባላት ገለ ዝኾኑ ባሬላ ገለ ምታት ገሊቶም ከይዶም ማለት እዩ፣ ተረዲኻኒ? ከይዶም ማለት እዩ። ቀቢሮሞ። ነቲ ሬሳ፣ እወ፣ ነቲ ሬሳ ንክቐብርዎ ማለት እዩ። ኦሬዲ እቲ ወዲ ግን ነዛ ነገር እዚኣ ሒዝዋ ብድሕሪኡ እንታይ ገይሩ ብዓቢስ እዚ ዕድለኛ እዩ ከማን። ቀታሊ ሓዉ ብቐረባስ ርእዩን ፈሊጡን፣ ሓዉ ኣበይ ከም ዝሞተ ይፈልጥ፣ ነቶም ስድራ ሲ ክነግር ዝኽእል ሰብ ከማን፣ ተረዲእኻኒ? ነቶም ስድርኡ ሲ ከምዝን ከምዝን ኣጋጢሙስ ክነግር ክምስክር ዝኽእል ሰብ ኣለዎ። መራሒ ጋንታ ድዩ ሒዙኩም ከይዱ ናብ ዕንጨይቲ? መራሒ መስርዕ ድዩ? መራሒ ሓይሊ? መን እዩ ሒዙኩም ከይዱ ነይሩ? ሕጂ እንታይ ድዩ መሲልካ፣ እቲ ናይ መደብ ናይ ዕንጨይቲ ገለ ክትከይድ እንከለኻ ኩሎም ኣባላት እዮም ምሳኻ ዝኸዱ፣ ዝተርፍ የለን። ሕጂ ካብኡ ናብኡ ሲ ሬድዮ ርክብ። እንታይ ደ ክብለካ ደለ መሲልካ፣ ካብኡ ናብኡ እቲ ልዕል ዝበለ ሓላፍነት ዘለዎ እዩ ተሓታቲ፣ ተረዲኻኒ? ተቐታሊ ኣሎ እንድዩ፣ ግን ከዓ ናይታ ግዜ እቲኣ ዝነበረ ልዕል ዝበለ ሓላፊ እዩ ዝሕተት ማለት እዩ። ዝለዓለ ሓላፊ ኣብታ ግዜ እቲኣ ኣብታ ዕንጨይቲ ዝነበርኩምላስ መን እዩ ነይሩ? ያ፣ መራሒ ሓይሊ ነይሩ። ካብ መራሒ ሓይሊ ስጋብ እቶም ናይ ጋንታ ማለት እዩ። ዝክሮም ዳሽማቶም እቲ መራሒ ሓይሊ ንኣብነት? እስከ በጥሮ እንዲ መራሒ ዓብዱ ገለ እዩ ዝበሃል። ዓብዱ ትግረ እዩ። ኦኬ፣ እቲ ክንደይ ብርጌድ ኢኹም ነይርኩም ንስኹም? ንሕና ካልኣይ ብርጌድ ነርና። ካልኣይ ብርጌድ፣ ካልኣይ ሓይሊ፣ ካልኣይ ሓይሊ ማለት እዩ። ካልኣይ ብርጌድ፣ ሳልሳይ ቦጦሎኒ፣ ካልኣይ ሓይሊ ነርና ንሕና። ኦኬ፣ እንዳ ክፍለ ሰራዊት ከ ክንደይ እዮም? ኣዘክረኒ። ኖ፣ ክፍለ ሰራዊት የብሉን። ክፍለ ታዕሊም ስለ ዝኾነ ብርጌድ ጥራይ ኢና። ክፍለ ሰራዊት ኣይኣኸልናን ነርና ሽዑ። እቶም መስረቲ ቀዳማይ ብርጌድ መፂኦም፣ ተረዲኻኒ? ያ ያ፣ እቲ መራሒ ብርጌድ ከ? እሶም መፂኦም፣ ንሕና ከም ካልኣይ ብርጌድ ኮይና ተሓዊስና ምስኦም ማለት እዩ። ክፍለ ሰራዊት ኣይኣኸልናን። እቲ መራሒ ብርጌድ ከ ስሙ መን እዩ? ዝክሮ ተኾንከ። መራሒ ብርጌድ ኣይዝክሮን እየ፣ ኣይዝክሮን እየ። ማለት ብዙሕ ኣይትርእዮም ኢኻ ንዕኦም። ከምዚ ማለት ርክቦም መብዛሕትኡ ግዜ ርክቦም ምስቶም መራሕቲ ቦጦሎኒ ወይ ምስቶም መራሕቲ ሓይሊ ገለ እዩ ርክቦም። ብዙሕ ክታይ ኣይዝክሮን እየ። መራሒ ሓይሊ ዝክሮ እየ፣ መራሒ ጋንታ ገለ ዝክሮ እየ። ኦኬ፣ ድሓር ንስኻ እውን ማለት ቅሩብ ኢኻ ጌርካ ኣብኡ ቀልጢፍካ ስለ ዝወፃእካ፣ ኣብቲ ውትድርና ነዊሕ ዝገበረ ክኸውን ኣለዎ። ንስኻ እውን ተመሳሳሊ ታሪክ ከም ናይ ሸዊት እዩ ዘለካ። ብሓፂሩ ካልእ ግዜ ከነዕልለሉ። ሰራሕተኛ ኢኻ ነርካ ኣብ ኣስመራ፣ ክትሰርሕ ኣይከኣልካን፣ ስለ ዝፈልጦ ማለት እዩ። ወዲ ስዉእ ኢኻ ንባዕልኻ፣ ንስኻ ወዲ ስዉእ ኢኻ፣ ተረዲኻኒ? ስለዚ ተመሳሳሊ ፀገም ከም ናይ ሸዊት እዩ ዘለኩም፣ ተመሳሳሊ ህይወት ነይሩኩም። ንስኻ ከ ክንደይ ግዜ ክትሃድም ፈቲንካ? ክንደይ ግዜ ጎዮሙኻ ኣብ ዓሰብ? ስለ ዝነገርካኒ ማለት፣ ተረዲኻኒ? ስለዚ ንባዕሉ ዝዛረበኒ ዘሎ ትሪእዎ ኣለኹም ንእሽቶ ቆልዓ እዩ፣ ወዲ 21 22 ዓመት እዩ ዝኸውን። ኣቡኡ ንባዕሉ እሱ ወዲ ስዉእ እዩ። ካብ ዓሰብ ሃዲሙ፣ ብዙሕ ከርተት ዝበለ መንእሰይ ንባዕሉ ዝዛረበኒ ዘሎ፣ ኖርማል ሰብ ኮይኑ ዝዛረብ ዘሎ መንእሰይ ኣብኡ ከለኹ ክነግረኩም ማለት እዩ። ኤኒሃው፣ ክንቅፅሎ ኢና። ስለቲ ዝሃብካና ምስክርነት ብጣዕሚ የመስግነካ። ነቲ መንእሰይ እውን መልእኽትኻ መሓላሊፍካ ኣለኻ። እቲ ዝሰማዕናዮ ንዛረብ ኢልካ ኣለኻ፣ እቲ ዝረኣናዮ ነንገር ኢልካ ኣለኻ። ተወሃሂድና ሕጂ እውን ንሕና ከም መንእሰያት መጠን ክንቅይሮ ንኽእል ኢና፣ ርግፀኛ እየ። ጥራሕ ኩላትና ተወሃሂድና ንለውጢ ንሕሰብ ማለት እዩ። ነቲ ኣብ ኤርትራ ናይ ብሓቂ ኣብቲ ፀልማት ገዲፍናዮ ዝመፃና መንእሰይ ንዕኡ ጥራሕ ንዘክር ማለት እዩ። ምክንያቱ ብርሃን ክሳብ ክንደይ ጥዑም እዩ። ኖ፣ ነቲ ኣብኡ ገዲፍናዮ ዘለና መንእሰይ ግን ከምዚ ናትና ብርሃን ክርኢ፣ እቲ ኣብ ኤርትራ ዘሎ ወለዶ መጻኢኡ ጻዕዳ ክኸውን እንተጽዒርና ክኸውን እዩ። ተረዲኻኒ? ክንጠልሞ ጥራሕ የብልናን። እዚ ኩሉ ርኢና መጺና ኣብዚ እንድሕር ጠሊምናዮ ክልተ ሞት እዩ። ወላ ንዓና ከማን ክልተ ሞት እዩ። ምክንያቱ ኣብኡ ናጽነት ስኢንና መጺናስ ኣብዚ ኸኣ ናጽነትና ክግፈፍ ዝረኣናዮ ካብ ምዝራብ ክንቁጠብ ከቢድ እዩ። ወላ ንጥዕናኻ እውን ሕማቕ እዩ። ተረዲኻኒ? ስለዚ እዞም ኣብዚ ደገ ዘለና መንእሰያት ዝረኣናዮ ክንዛረብ ኣለና፣ ክንምስክር ኣለና፣ ዓገብ ክንብል ኣለና፣ ክንኩንኖም ኣለና። ነቶም ዘይረኣዩ ወይ ድማ ነቶም ዘይፈልጥዎ ብዛዕባ ጉዳይ ኤርትራ ኣብዚ መጺኦም ሓሶት መልእኽቲ ዘመሓላልፉ ዘለዉ። እዚ እንተጌርና ለውጢ ክመጽእ እዩ። ስለዚ ናይ ሸዊት ከም ዝብለኩም፣ ሸዊት ስእሉ ከርእየኩም እየ፣ ብኡ ክንዛዝም ኢና። የቐንየልና ሓበን ስለቲ ዝሃብካና ምስክርነት ማለት እዩ። ኣብ ቀጻሊ እውን ክንዛረብ ኢና። ኩላትኩም ኣሕዋት። ያ። ባይ። ሸዊት ስእሉ ከርእየኩም እየ፣ ብኡ ክንድምድም ኢና ማለት እዩ። ሸዊት ካብ ኣቦኡ ያዕቆብ ከም ዝተወለደ፣ ካብ ያዕቆብ ገብረ ትንሳኤ ኣቦኡ ማለት እዩ። ወላዲቱ ጸጋ ገብረሂወት ስንክልቲ ተጋዳሊት እያ። ኣቦኡ ስዉእ ኣብ ዕዳጋ ብዕራይ መንደፈራ ዝነብር ዝነበረ ሰብ እዩ። ብዕለት 4 ለካቲት 2020 ከኣኒ ኣብ ማእኸል መንደፈራ ብጥይት ረሺኖሞ ማለት ረሺኖሞ። ስለዚ ንሕና ናይ ሸዊት መን እዩ ቀታሊኡ ንደሊ ኣለና ማለት እዩ። ተሓታቲ መን እዩ? መን እዩ ናይ ክፍለ ሰራዊት ሓላፊ ናይቲ ሽዑ ዝኣዘዘ ማለት እዩ? እዚ ወዲ መንደፈራ እዩ። ክንሰምዖ ኢና ገለ ድሕሪ ሓድሽ ኣሎ። ሄሎ፣ ሄሎ። ደሓን ዶ? ከመይ ኣምሲኻ? ሰላም እዩ፣ ኣምላኽ ይመስገን። በላ። ያ፣ ደሓን ዲኻ? ኣጋጣሚ ቴሌፎን ሒዝካ ጸኒሕካ እምበር ኣጋጣሚ ሹት ስክሪን ገለ ሃሪመ ሰዲድልካ ጸኒሐ፣ ተረዲኻኒ? ያ። ሕጂስ ብቐረባ ቤተሰቡ ዝፈልጦ እዩ፣ ተረዲኻኒ? ደሓን ሕጂ ምውዳእካ ኢኻ ትመስል። ያ፣ ኣበይ ኣሎ? ኣብዚ ኤሮፓ እዩ ዘሎ። ኦኬ፣ እሞ ደውለለይ ኢሉ ኣሎ? ክከታተሎ ገለ ኢሉ ነይሩ፣ ኣጋጣሚ ወፂኡ ይመስለኒ። ንዓይ እኮ ፍሬንድ ኣይኮነን፣ ግን ሰብ እዩ ነጊርኒ። ኦኬ፣ ቤተሰብ እዩ? ብዝያዳ ካብኡ ሓበሬታ ክትረክብ ትኽእል ኢኻ ማለት እዩ፣ ናይ ሸዊት። ኦኬ፣ ቤተሰቡ ኣለዎ ኣብዚ ኤሮፓ? እንድዒ ማለት ቤተሰቡ እዩ ገለ ኢሎምኒ። ዝያዳ ኣነ ይፈልጦን እየ። ሰብ እዮም ሂቦምኒ ከም ትሕተተለይ ዝበልካኒ ማለት እዩ። ያ፣ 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 ያ። ሕጂ ደሓን ዋላ ምስ ወዳእካ ኣድበሎ እሞ ያ። ዝያዳ ርኸቦ ኢኻ። ሕጂ ክንደልዮ እሞ ሰዲድካለይ ኣለኻ መሰንጀር? እዎ፣ ሹት ስክሪን ሃሪመ ሰዲድልካ ኣለኹ። ጽናሕ እንዶ ክንደልዮ እንዲና። ኣብሽር። ምክንያቱ እንተሎሲ፣ ተረዲእካ? ፊልሞን፣ ፊልሞን እንዲ ዝብል፣ ደሓን። ክሓቶ እየ፣ ክደልዮ እየ። ንስኻ ንወዲ መንደፈራ ኢኻ። ንሸዊት ትፈልጦ ዲኻ ነርካ? ንሸዊት እኳ ኣነ ኣይፈልጦን እየ። ማለት ኣብዚ ምስ መጠ ገጹ ጥራይ ዝፈልጦ። ያ፣ ገጹ ካበይ ትፈልጦ? መንደፈራ? ኣብ መንደፈራ ዝፈልጦ ማለት፣ እሱ ብዕድመ ካባና ዓቢ እዩ። ያ። ብዙሕ ሌላ ኣይነበረናን፣ ገጹ ጥራይ ዝፈልጦ። ኦኬ፣ ኦኬ። ገጹ ኣብ ምንታይ ትሪኦ ነርካ? ቤት ትምህርቲ? ኣብ ቤት ትምህርቲ፣ ኣብ ቤት ትምህርቲ እየ ዝሪኦ ነይረ። ከመይ ነይሩ ኣብ ትምህርቲ? ከመይ በቲ ትዕዘቦ ንስኻስ ከመይ ዓይነት ሰብ እዩ ነይሩ? በቲ ትፈልጦ፣ በቲ ዋላ ብርሑቕ? ማለት ንሕና ንኣሽቱ ኢና ነርና፣ እሱ እንዳተምሃረ ከሎ፣ ኣብ ሃይስኩል እንዳተምሃረ ከሎስ ንሕና ኣብቲ ሓሙሻይ ክፍሊ ገለ ስለ ንመሃር ነበርና፣ ብዙሕ ኣፍልጦ ኣይነበረኒ። ያ። ገጹ ጥራይ እየ ዝሪኦ ነይረ። ኦኬ፣ ኦኬ። ያ፣ ኣብቲ ትረኣኻያ ትሪኦ ዝነበርካ ግን ከመይ እዩ ነይሩ? መብዛሕትኦም ሰባት እንታይ እዮም ብዛዕባኡ ዝዛረቡ መሲልካ? ትሑት ሰብ ከም ዝነበረ፣ ገጅፍ ክንሱ ባእሲ ዘይፈቱ፣ ናይ ብሓቂ ሓላፍነት ስድራ ቀልጢፉ ብንእሽትኡ ዝወሰደ፣ ኩላቶም ዝፈልጥዎ ከምዚኦም ኢሎምኒ ማለት እዩ። ሓደ ከማን ብዙሕ ሰብ እዩ ደመስግኖ፣ ተረዲኻኒ? ያ። ጠባዩ ብዙሕ ሰብ እዩ ደመስግኖ። ያ። ናይ ስራሕ ሰብ ከም ነበረ ገለገለ እዮም ዝፈልጡ፣ ተረዲኻኒ እብራሂም ሓው? ያ። ኣነ ብዙሕ ኣይፈልጦን እየ ማለት ኣብዚ ምስ መተ ጥዑይ ገረብ እየ ገለ። ያ። ጥዑይ ገረ ፈሊጠ እየ ማለት እዩ፣ ስእሉ ምስ ረኣኹ ገለ። ያ። ኣነ ሕጂ ውሽጢ መንደፈራ ኣይኮንኩን፣ ካብኡ ውፅእ ኢለ ስለ ዝኾንኩ፣ ግን ናይ ገጽ ገለ ትፋለጥ ኢኻ። ያ፣ ሓቅኻ። ካልእ ክብሎ ዘለኹ እብራሂም ሓወይ ማለት ኣነ 2013 14 ኣብ ናቕፋ ተኣሲረ ነይረ፣ ተረዲኻኒ? ኦኬ። ትሕቲ ዕድመ ማለት እዩ። ትሕቲ ዕድመ ካብ ዓዲ ወግሪ ስግረ ዶብ ተታሒዘ ማለት እዩ። ካብ ዓዲ ወግሪ ትሕቲ ዕድመ ተባሂልና ንናቕፋ ከድና ነይረ። ያ። ሕጂ ኣብቲ ዝነበረ ኩነታት ሕጂ ዋላ ኣለካ ዶ እቲኦም ሒዞምና ዝነበሩ ዋላ እቶም ኣባላት እዮም ሰረቕቲ። ያ። እቶም ኣባላት ብመንግስቲ ምሽ ስላዓካ ንዓኻ ኢሉ ድመፀ ያ። መሻርፍ እቶም ኣባላት እዮም ዝሰርቁ። ተረዲኻኒ? ያ። ክንደይ ህይወት ኣሕዋትና ብጥሜትን ብሓኻኪንን ዝሞቱ ነይሮም። ኣበይ? ኣነ ሕጂ ዘይክእል ማለት እዩ። ምሳይ መንዳቕ ሰብ ዝነበረ ወዲ ኣስመራ። ያ። ኣብዛ ትሕተይ ይድቅስ ነይሩ። ሰለስተ መዓልቲ ሓሚሙ ብሰንኪ ሕክምና ውፅኣት ሓሚሙ ኣብ ሰለስተ መዓልቲ ሞይቱ። ኦኬ፣ መዓስ እዩ እዚ? 2013 14። ያ። ሕጂ ናይቲ ወዲ ስድሩ ኣይመፅዎን እዮም ነይሮም ኣብቲ ቤት ማእሰርቲ። ኣዲኡ ደገ እያ ትቕመጥ። ያ። ተረዲኻኒ? ያ። ኣዲኡ ደገ እያ ትቕመጥ። ያ። ብድሕሪኡ ኣዲኡ ተኣሲሩ ስለ ዝነበረ ካብ ደገ መፂኣ ክትሪኦ ኢላ ኣጋጣሚ ሞይቱ ይፀንሓ ማለት እዩ። ያ። ሕጂ ሳይሞን ኢፍሬም፣ ሳይሞን ኢፍሬም ተባሂሉ ተፀዊዑ። ከምዚ ኢሉ እቲ ዝመተ እዩ ገለ ተባሂሉ ማለት እዩ። ከምኡ ኢልና ነጊርናዮም። ያ። ኣብቲ ዝነበርናዮ ሃንገር ተኣሲርናሉ ዝነበርና ማለት እዩ። ያ። ብድሕሪኡ ነዲኡ ነገርዋን። ነቶም ስድሮም መፂኦሞም ዝተፀውዑ ንምርኻብ ኢሎም ማለት እዩ። ስድሮም ክርእይዎም ኢሎም ዝመፁ ማለት እዩ። ያ። ሕጂ ናታ ኣደ ምስ መፀት ወድኺ ኣብኡ እዩ ሞይቱ፣ ባዕልና ሞይቱ ምሳና እዩ ነይሩ ሞይቱ፣ ተሰኪሞም ወሲዶም ኣብቲ ፊደል ፈ ዝበሃል መቃብር ሓርበኛ ማለት እዩ፣ ኣብኡ ተቐቢሩ ማለት እዩ። ዲኻን ሽዑ ኣዲኡ ምስ መፀት ኣይነገርዋን። ነታ ሰበይቲ ኣይተናገረትን። ወደይ ገለ ኢላ ምስ ሓተተቶም እሶም ከዓ እንታይ ኢሎማ? ወድኺ ከም ኢሉ ምስ 20 ሰብ ሃዳምነት ፈፂሙ ሃዲሙ ኣብ ኢድና ወፂኡ ንፈልጦ የለን ኢሎማ። ኦኬ፣ ኣብኡ መይቱ ከሎ ማለት እዩ። ኣብኡ መይቱ ከሎ ሃዲሙ ኢሎም ነጊሮማ። ሃዲሙ ኢሎም ነጊሮማ። ሃዲሙ እዩ ምስ 20 ሰብ ከምዚ ኢሉ ሃዲሙ ኢሎም ነጊሮማ። ሰበይቲ ነብሳ ነጊርዋ ኣብኣ፣ ናይ ወዳ ነብሳ ነጊርዋ ኣብኣ ኢላ ከይዳ ማለት እዩ። እዚ እንዳ ክንደይ እዮም እዚ እስከ ንገረና፣ ኣበይ ቦታ እዩ? ኣብ ናቕፋ እንዳ 61። ኦኬ፣ ስለዚ ቀቢሮሞ ክንሶም ሲ ቀቢሮሞ ከለውስ ሃዲሙ ንፈልጦ የብልናን ኢሎም። ሃዲሙ ኢሎም። ኣነ ህይወቱ ክሓልፍ ከሎስ ምሳይ ድቅስ ነይሩ። ህይወቱ ሓሊፉ ይርኢ እየ። ሃዲሙ ኢሎማ ምስ መፀት ግን ሃዳምነት ፈፂሙ እዩ ሃዲሙ እዩ ወድኹም 20 ሰብ ከምዚ ከምዚ ገይሩ እዩ ገለ ኢሎማ። ተረዲኻኒ? ሕጂ ክንደይ ኣሎ ዋላ ኣብኡ ሕጂ ክንደይ ሰብ ሞቱ ነይሮም። ኣብ ዝነበርናሉ ዓመትን 4 ወርሕን ተኣሲራ ኣነ ሕጂ ቦታ ማለት እዩ ትሕቲ ዕድመ ተባሂሉ ብትምህርቲ ኢልና ኢና ከድና። ግን በቃ ዋላ ሓንቲ ስቅያት ጥራይ እዩ፣ ዋላ ሓንቲ ህይወት ኣይነበሮን። ክንደይ ነይሮም ሓደ ቆልዓ ከማንስ ወዲ 13 ዓመት ድዩ ገለ ኣብኡ ነይሩ። እቲኦም ዋላ እቶም ዝሕክሙኻ ሓኻይምሲ ንባዕሎም ትምህርቲ ዘይብሎም እዮም። ነቲ ቆልዓስ ልዕሊ ዓቐን ሲስ መርፍእ ወጊእዎ እቲ ቆልዓስ ኣብ ቅድሚ ዓይንና ክመውት ርኢናዮ። እዚ ኸ ካልእ ማለት እዩ ብጀካ እዚ ዝበልካ? ዳርጋ 14 ሰብ ዝኾኑስ ኣብ ዓመትን ገለን ስኒ ሓሚሞም ሞይቶም ብሰንኪ መድሃኒት ገለ መለ ክንደይ እዮም ዝሞቱ። 14 መንእሰያት? እዎ ንኣሽቱ ሰባት ማለት እዩ። ንዓመት ዓመት ከ እንታይ ጌርኩም ኢኹም ተኣሲርኩም ዓመት? ስግሮ ዶብ ኣነ እኮ ሕጂ ብስግሮ ዶብ ገለ እየ ተታሒዘ። ስግሮ ዶብ ዝተተሓዝኩ ትምህርቲ ኢሎም ወሲዶም። ትምህርቲ ኢሎም ወሲዶምና ክንደይ ኣሰቂዮምና እዮም። ኦኬ፣ እቲ መራሒ ክፍለ ሰራዊት መን ሽሙ? ሽሙ እኮ ኣይዝክሮን እየ። ማንጁስ፣ ብማንጁስ እዩ ዝፍለጥ። ማንጁስ። ማንጁስ። ቀንዲ ዘሳቂ ዝነበረ ኣብቲ ቦታ ከዓ ዑስማን ባርካ እዩ ዝበሃል ማለት እዩ። ወዲ ናቕፋ እዩ። እዚ ዑስማን ባርካ እንታይ ዝገብር ነይሩ? ሕጂ እሱ መራሒ ጋንታ ድዩ ገለ ቀንዲ እሱ እዩ ደሳቂ። ክንደይ ሰብ ብእምኒ ገይሩ ትሕዞ ትሕዞ እምኒ ስኒ ዋላ ሓንቲ ከይገበርካ ንክድህሉካ ኢሎም ማለት እዩ። እምኒ ብትሕዞ ብትሕዞ ከምዚ ገይሮም ይፈጉእካ። ኦኬ፣ ያ ጽቡቅ። ብዙሕ እዩ ዘሎ ማለት እዩ። ክንደይ ኣሎ ዝተኸወለ ዘይተነገረሉ ንምባል እየ። ያ ያ ያ ያ፣ ግን ንስኻ ብጀካ ሎማዓንቲ ተዛሪብካ ትፈልጥ ዶ ብዛዕባ እቲ ንኣብነት ዝወድሲ መይቱ ተረዲእኻኒ ኣብ ቅድሜኻ መይቱስ ነዲኡ ከዓኒ ከም ዝሃደመ ነጊሮማ ማለት እዩ። ሕጂ ወላ ኣዲኡስ ስጋብ ሕጂ ትደሉ ትህሉ ማለት እዩ። ወደይ ኣበሎ እያ ትብል ዘላ ኖ፣ ተረዲእኻኒ? ማለት ደቂ ገዛውቱ ገለ ነይሮም እቲ ዕለት ዝሞተሉ ገለ ፅሒፎም ኣብ ወረቐት ማለት እዩ። ኣትሪፎሞ ነይሮም ነጊሮማ ኮነ እዮም እታ ሰበይቲ ማለት። ብድሕሪኡ ወፂና ገለስ በቃ ኣለካ ምሾ ከምዚ በቃ ቀልጢፍካ ኢኻ ትርስዖ፣ ሽግር ተረሳዒ ስለ ዝኾነ ቀልጢፍካ ኢኻ ትርስዖ። ኣነ ሕጂ ንፈለማ ግዜ ዝዛረበሉ ኣለኹ ብዛዕባ ከምኡ ምስ ኣልዓልኩም ማለት እዩ፣ ከምዞም ዘሎን ምንጋር ማለት እዩ። ያው ግን ከይተዛረብና ሲ ከይተዛረብካስ ክፍለጥ ኣይከኣልን ተረዲኻኒ? ብዙሕ ሰብ ሓሰት እዩ ከምዚ እዩ ዝብል ዘሎ በቲ ናትና ኣፍና ምዕቃብ ስለ ዝኾነ ንሕና ክንዛረብ ኣለና ኩሉ እቲ ዝረኣናዮ ማለት እዩ። ምክንያቱስ ንምስክር ኣዲሕንና ንምስክር ወፂኻ ኣምላኽ ኣውፂና ሲ ነቶም ክንምስክረሎም ግዴታና እዩ ማለት እዩ። ስለዚ ስለቲ ዝሃብካና ምስክርነት ነመስግነካ ማለት እዩ። ክንቅፅሎ ኢና፣ ኣጆኻ ኣብ ቀፃሊ እውን። ኣብሽር ኣብሽር። ንፊልሞን ደልየ ኣለኹ ኣይረኸብክዎን፣ ነዚ ዘመድ ናይ ሸዊት ማለት እዩ። በቃ ኣብሽር ፈትነሉ እሞ ተተኻኢሉ ደሓን ሕጂ ተረኺብካዮ ፅቡቅ፣ እንተዘይኮይኑ ኣሎ እንዲ ግዜ ክትረኽቦ ትኽእል ኢኻ ማለት እዩ። ያ ክረኽቦ እየ፣ ያ ያ ክረኽቦ እየ። ቤተሰቡ ክገርመካ ብዙሕ ሰብ የብሉን እምበር ኣይረኸብኩን። ብዛዕባ ሸዊት ሲ ከምዚ ብዙሕ ሰብ የብሉን መስለኒ፣ ቤተሰብ ገለ ገለ ኣብ ደገስ የብሉን። ሕጂ ኣብዚ ላይፍ ስለ ትዛረብ ዘለካ ብፅሑፉ ገለ ኣይትርእዮምን ኢኻ ዘለካ። ኣጋጣሚ ርእየ ሓደ ክፅሕፍ ከምዚ ኢሉ ቤተሰቡ ገለ ምስ በለስ ንዑ ደዊለ ረኺበዮ ማለት እዩ። ብዛዕባ ምንታይ እዮም ዝዛረቡ ዘለዉ ገለ ማለት ሕጂ ናይታ ነቲ ቀታሊ ክፍለጥ ኣለዎ። ሕጂ ንዑ ረኺበዮ ፀኒሓ ኣነ፣ እቲ ቀታልስ ከምዚ ክፍለጥ ኣለዎ፣ እታ ሰበይቲ ከዓስ ክትድበስ ኣለዋ። ሕጂ ተረዲኻኒ? ናይ ሰብኣያ ስው እዩ ኢሎሞ፣ ተረዲኻኒ? ያ ያ። መዓልቲ ስዋት ቀሪቡ እዩ፣ ካልኣይ ሓዘን ዘሎ ማለት ነታ ሰበይቲ 10 ግዜ ገለ ክለዓል ከሎ ገለ ከቢድ እንድዩ። ኣነ ሕፅር በለ ማለት ደትዕፆ ፅቡቅ ምበልኩ ማለት ናይ ሸዊት ማለት እዩ። እታ ሰበይቲ ክሕግዝ ዝኽእል ይሓግዝ ተባሂሉ ተነጊሩ፣ ተብዓ ዓቕሙ ሓጊዙ ተትዕፀወላ ተሓዘን ማለት ዝተደጋጋሚ ተኮይኑ ስለታ ሰበይቲ ስኒ ፅቡቅ ኣይኮነን። ያ፣ ግን እኮ እቲኣ ሰበይ እቲኣ ወላዲቱ ሲ ተረዲእካ ክሳብ ትመውት ቀታሊ ወዳ ከይረኸበት ፍርዲ ከይረኸበት ምሟታ እዩ ዝኸፈ። ምድግጋም ኣይኮነ ተረዲኻኒ። ንሕና ምድግጋም ዳ ክድግገም ኣለዎ እምበር እሶም ዳ ክርስዕ እንዲዮም ዝደልዎ። እዎ እሞ ሕጂ እንታይ መሲልካ ኣብርሂም ሓወይ፣ እሶም ዳ ክርስዕ ይደልዮም ግን ነታ ሰበይቲ ስን እቲ ሓዘን ስን ተደጋጋሚ ከይኮና ኢለ እየ ኣነ ዝብለካ። ሓዘን ኣይኮነን፣ ሓዘን ኣይኮና ንገብር ዘለና፣ ንቃለስ ኢና ዘለና፣ ፍትሒ ኢና ንደሊ ዘለና፣ ሓዘን ኣይኮነን። ተረዲኻ? ጆርጅ እኳ መይቱ እኳ እዩ። እዚ ናይ ኣሜሪካ ትሪኦ ኣለካ ዶ ጸሊም መይቱ እዩ። ጆርጆ ምለሱልና ኣይኮኑን ዝብሉ ዘለዉ። ኖ፣ እቲ ብህይወት ከሎ ኣብ መሬት ከሎ ዝበደሎ ሰብ ኣብ ሕጊ ይቕረብ እዩ ዘሎ እቲ ሕቶ። ተረዲኻኒ? ስለዚ ንሕና ሓዘን ኣይኮንና ንደግም ዘለና። እቲ ቀታሊ መን እዩ? እንታይ ዓይነት ፍርዲ ተዋሂብዎ? ኣባይ ኣሎ? ወዲ መን እዩ? መን እዩ ኣዛዚ? እቲ ቀታሊ ስኒ ስጋ ሕጂ ዋላ ሓንቲ ኣብ ፍርዲ ይቀረበን፣ ኣብ ፍርዲ ይቀረበን ኣሎ። ተረዲኻኒ? መን እዩ ተቐታሊ ግን ሽሙ ይተፈልጠን ኣሎ። ግን ኣብ ፍርዲ ከም ዘይቀረበኻ ነጊርኒ ጸኒሑ ሓደ ሰብ ንዓይ። ደሓን ብዝያዳ ካብቲ ሰብ ክትረኽቦ እንዲኻ። ያ፣ እሞ ነዲ ሓበን ሲ ተረዲኻኒ? ነደ ሸዊት እዚ እዩ እቲ ጓሂኣ። ኖ እምበር ወዳ ደኣ ኣብ ቅድሚኣ እንድዩ ተቐቲሉ ተረዲኻኒ? ክትመልሶ ኣይትኽእልን እያ፣ ክትመልሶ ኣይትኽእልን እያ። ንሳ ንባዕላ ስንክልቲ ንሃገር ሰንኪላ ኣትያ፣ ናይ ወዳ ከዓ ብዘይ ዝኾነ ፍርዲ ኣብ ቅድሚኣ ምማቱ እዚ እዩ እቲ ካልኣይ ሞት ማለት እዩ። ንሳ ትገብሮ ካብ ብሕጂ እንታይ እዩ? ቀታሊ ወዳ ክትፈልጥ፣ ኩሉ እቲ ሓቂ ክትፈልጦ እዩ እቲ ናታ ቁሩብ ሓገዝ ክኾና ዝኽእል እምበር፣ ሰብ ከይዱ እዩ። ተረዲኻኒ? ግን መን ቀተሎ? መን ኣሕሊፍዎ? ስለምንታይ? እንታይ ዓይነት ፍርዲ ወሲዱ? እሱ እቲ ከም ሕብረተሰብ ንዓና እውን ነዲኡ ጥራሕ ኣይኮነ ንዓና የገድሰና እዩ። ተረዲኻኒ? ንዓና ከም ሕብረተሰብ የገድሰና እዩ። ነዲኡ ጥራሕ ኣይኮነ። ምክንያቱ ሸዊት ኤርትራዊ እዩ። ኣብ ኤርትራ ዓመፅ ኣጋጢሙ ኣሎ። ተረዲኻኒ? ስለዚ እቲ ኣብ ኤርትራን ኣብ ልዕሊ ኤርትራውን ዘጋጠመ ዓመፅ ንዓና ከም ኤርትራውያን ክንፈልጦን ፍርዲ ክንሓተሉን ይግበአና፣ ይምልከተና እዩ። ነዲኡ ጥራሕ ዝምልከት ነገር ኣይኮነን። ንኩሉ ሁማን ይምልከት፣ ንኩሉ ሰብ ይምልከት እዩ፣ ንኩሉ ፍጡር ማለት እዩ፣ ንኩሉ ሰብ ተረዲኻኒ? ካብኡ ሓሊፉ ዝያዳ ከዓኒ ንዓና ኤርትራውያን ማለት እዩ ይምልከተና ማለት እዩ። ምክንያቱ ፅባሕ ንግሆ ዓድና ዓዲ ሕግን ዓዲ ርስትን ዓዲ ተሓታትነትን ክንገብራ ኢና ንደሊ። ተረዲኻኒ? ዋላ ኣዲ ዋላ ስው ዋላ እንተበለት ዋላ ክዛረበሉ ኣይደልን እየ እንተበለት ንስለ ሕጊ ግን ንሕና ጠጠው ክነብሎ ይንኽእል ኢና፣ ክነብሎ የብልና ማለት እዩ። ተረዲኻኒ? ኣብሽር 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 ኣብርሂም ሓወይ። ስለዚ ሕጂ ኢኻ ተላዒሉ ተረዲኻኒ? ኣነ ካብ ድወፅእ ዝወዲ ኣብቲ መጀመርያ መይቱ ተባሂሉ ኣብዚ ፖስተር ጌርናሉ ጠቂዕናዮ ተዛሪብና ሸር ኢልና ግን ፍታሕ ኣይረኣናን ማለት እዩ። ተረዲካ? ሕጂ ናይ ጆርጆ መፂኡ ኣተሳሲእና ማለት እዩ፣ ደፋፊእና፣ ሕልናና ቀስቂስና፣ ዳግማይ ከዓ ተሲእና ኣለና ማለት እዩ። ስለዚ ናይ ሸዊት ሕጂ ንዛረብ ኣለና። ሎም ምሸት እውን ክንደይ ሰባት ከዓ መስኪሮም ማለት እዩ፣ ክንደይ ሰብ ኣብ ቅድሚ ዓይኖም ዝሞቱ ሰሚዕካዮም ማለት እዩ። ተረዲኻኒ? በዚ ዝዓርፍ ኣይኮነን፣ ክንቅፅሎ ኢና ማለት እዩ። ነቲ ወዲ እውን ክደልዮ ነቲ ቤተሰብ ማለት እዩ። ኣነ እውን እታ ኣብ ዝመፅእ መዓልታት እቲ ዝበፃሕኽዎ ሓበሬታ ከምዛ ሕጂ ዝዛረባ ዘለኹ ንህዝቢ ከብርህ እየ። ተረዲኻኒ? እቲ ዝበፃሕኽዎ ማለት እዩ። በቃ ሕጂ ማለት ስለ ኣቲኻ ፅቡቕ ተዛሪብካ ዘለኻ ንመፃኢ እውን ሕጂ ካልእ ሰብ እውን ክዛረብ ስለ ዝኽእል ክረኽበካ ክእል እዩ። ያ ያ፣ ከምኡ ኢና ንገብር ዘለና፣ ንደሊ ኢና ዘለና። እዚ ምንዳይ እዩ ዝበሃል። ተረዲኻኒ? ሆይሶም ሪማ። ሓራይ ኣንበሳ። ሆይሶም ኣብሽር። ኦኬ፣ ብሩኽ ለይቲ። ኦኬ በሉ፣ ኣብቲ መጀመርያ ሸዊት መን እዩ ቁሩብ ተዘራሪብና እንዲና። ሸዊት ወዲ እዚ ስእሉ ከዓ ርእይዎ ሕጂ ዝያዳ ክበርሃልኩም ክንዛዝም በቲ ስእሉ ማለት እዩ። ጽንሑ ሓንሳብ ክኸፍቶ እየ፣ እቲ ስእሉ ከርእየኩም እየ፣ ብኡ ክንዛዝም ኢና ማለት እዩ። የለን እዚ። እዚ እዩ ሸዊት ትርእይዎ ዘለኹም። እዚ እዩ፣ እዚ መንእሰይ እዚ ንህለኩም ሸዊት ያዕቆብ ገብረ ትንሳኤ ይበሃል ማለት እዩ። ኣብ ዕዳጋ ብዕራይ ኣብ መንደፈራ ዝነብር ዝነበረ ዝዓበየ ማለት እዩ። ብዕለት 4 ለካቲት ከዓኒ ኣብ ማእኸል መንደፈራ ተረሺኑ ማለት እዩ። ስለዚ ሕጂ ንሓትት ኣለና፣ ቀታሊ ሸዊት መን እዩ? መን ለኣኺ? እንታይ ፍርዲ ረኺቡ? ንሓትት ኣለና ማለት እዩ። እዚ ኣብዛ ይሰርሕ ነይሩ፣ ኣብዚኣ ውዒሉ፣ ኣብዚኣ ናፋግሮ ካብ ስርሑ ወዲኡ ክወፅእ ከሎ እዮም ቀቲሎም፣ ርእይዎም። ከምዚኣ ይሰርሕ ነይሩ። ኣብዛ ካብ ብሽግለታ ገይሩ ኣብ ከተማ ገለ እናተዛወረ ገለ፣ ኣብዚ ከዓ ከምዚ ኮፍ ኢሉ ብሓደ ቦታ ማለት እዩ። ኣብ ኤርትራ ስዉእ እዩ። ኣብ ኤርትራ ክነብር ዝጋደል ዝነበረ፣ ክፅዕር፣ ስድርኡ ክሕግዝ፣ ኣዲኡ ሓዉ ከተዓቢ ዝቕፅል ዝፅዕር ዝነበረ ሰብ እዩ ማለት እዩ። ተረዲኹም? እዚ እዩ ሸዊት ክትርእይዎ ማለት እዩ። ስለዚ ኣብ ዝመፅእ መዓልታት ፅቡቕ ኣፍልጦ ዘለኩም ሰባት ተሊኹም ተዛረቡ ማለት እዩ። ኣብ ናይ ገፅ ኣብ ፌስቡክ እውን ኤልሳ ጭሮም እውን ፅቡቅ ጌራ ኣውፅኣቶላ፣ ተዛሪባትሉ ኣላ። ኣብቲ ናታ ገፅ ከድኩም እውን ክትከታተልዎ ከዓ ትኽእሉ ኢኹም ማለት እዩ። ዝያዳ ክተንብቡ ትኽእሉ ኢኹም። ኣብዚ ቪድዮ እውን ተዘራሪብና ኣለና ማለት እዩ። ሶ ከምዚ እዩ ዝመስል። እዚ እዩ ሸዊት ዘርኣኹም ማለት እዩ። ሎማዓንቲ ብዛዕባ ሸዊት ተዛሪብና ኣለና። ዝመፅእ መዓልታት ከዓ ብዛዕባ ሸዊት ዝረኸብናዮ ሓበሬታ ክነግረኩም እየ ማለት እዩ። ሰባት ሓበሬታ ዘለኩም እውን ንገሩኒ። ካልኦት እውን ከም ሸዊት ዝኣመሰሉ ኣብ ዶብ ዝተረሸኑ ድዮም፣ ኣብ እስር ቤት ዝተረሸኑ ድዮም፣ ካልእ ካልእ ከምዚ ዓይነት ንፈልጦ ማለት እዩ እንዳውፀና ንዛረበሉ፣ ኩሉ ንደገ ነውፃዮ። ቀታሊ ከዓኒ ይፈለጥ፣ በቲ ሕብረተሰቡን በቲ ህዝቡን ከዓኒ ክግናሕ ኣለዎ። ሱቕ ክንብል የብልናን። ዝዓመፁ ዓሚፆም ኣብ ዓዲ ሰላም ምስ ኣተዉ በጥ ኢሎም ይነብሩ ኣለዉ ገሊኦም፣ ምክንያቱ ስለ ደይተዛረብናሎም ማለት እዩ። ስለዚ ከምዚኣ እናበልኩ ናይ ሎማዓንቲ ፕሮግራም ይዓፅዋ ማለት እዩ። ኣመና ከይነውሕ ግን ዝኾነ ሰብ ከምዚ ዓይነት ኣፍልጦ ኣለኒ ዝብል ተሎ ኮንታክት ግበሩኒ። ከምቲ እናበልና እቶም ኣሕዋትና ንዘክሮም ማለት እዩ። ዝዝክሮ ኣይደልን እዩ፣ ንሕና ግን ነውፃዮም፣ ምስክር ንኹኖም። ምክንያቱ መልሓስ ስለ ዘለና፣ ዕድል ስለ ዘለና፣ ምስክር ክንከውን ስለ ንኽእል ንሕና ንዛረበሎም ክብለኩም ዘሊ ማለት እዩ። ተስፋ ከይቆረፅና ምስቲ ኣብ ውሽጢ ዓዲ ዘሎ ህዝብና እውን ርክብና ንቐፅሎ። ነቲ መንእሰይ ብፍላይ ብኢንተርነትን ብካልእን ክንራኸብ ንደፋፋእ እየ ዝብለኩም ማለት እዩ። የቐንየለይ። መን እዩ ዝድውል ዘሎ? ኦኬ፣ ይብለልካ ኣለኹ እስከ ሓንሳብ ጽናሕ። ሄሎ፣ ሄሎ፣ ሄሎ። ሄሎ፣ ሄሎ። ሄሎ፣ ሄሎ። ሄሎ፣ መርሓባ ኣብሪሞ። ደሓን ዶ? ከመይ ጸኒሕካ? ደሓን፣ ኣምላኽ ይመስገን ኣብሪሞ። ሶሪ ረቢሽናካ። ኖ፣ ኖ፣ ጸገም የለን። ምስ ጸገም ግዜ የለን። ከተሽሙ ኮይናካ። ኣለኻ ዲኻ ወጺኻ? ኣለኹ፣ ኣለኹ፣ ኣለኹ። ኣለኻ ምሽ? እዋ፣ እዋ። ኦኬ፣ ያ፣ ሓንቲ ወይ ቁሩብ ምናልባሽ ይቕሬታ፣ ቁሩብ ከይተዳለኹ ቢለ ስለ ዝነበርኩ። ጸገም የለን። ሓንቲ ንእሽተይ ኣገዳሲት ሓበሬታ እየ ከሕልፈልካ ደልየ። ኦኬ፣ የሕልፋ በታ ሓበሬታ። ስማዕ ኣለኹ ድየ? ያ፣ ያ። ላይፍ እንድየ ደለኹ ሓቂ። እዋ፣ እዋ፣ ላይፍ ኣላ። ኦኬ፣ ያ። ኣብሪሂም ሓወይ፣ እንታይ ክብለካ ደልየ መሲልካ፣ ምስዚ ተብሎ ዘለኻ ሲ፣ ያ። ሓንቲ ኣብኡ ከለኹ፣ እቲ ካልእ ትንታነ ገዲፍና፣ እስታ ከምታ ዝበልካያ ናይ ቃል ምስክርነት ኣብኣ ከለኹ በቃ ንእሽተይ። ኦኬ። ኦኬ። ያ። ኦኬ፣ ምናልባሽ ኣነ ክብለካ ደልየ ዘለኹ፣ እቲ ነገረካ ፍሉጥ እዩ። ያ። ምናልባሽ ኣብሪሂም ኣስመራ ነርካ ኢኻ? ያ። ወዲ ኣስመራ እዎ፣ ኣስመራ፣ ኦኬ። ኣይኮንኩን፣ እዎ። ወዲ ኣስመራ፣ እንዳ ነጋሽ ትፈልጦ ዶ ነርካ? እንዳ ነጋሽ መደበር? ወዲ ኣስመራ እንዳ ነጋሽ ኣይኮንኩን። በርበር። እ? ወዲ ኣስመራ ኣይኮንኩን። ኦኬ፣ ምሽ? ያ። እዎ፣ ድሓን ግን እንዳ መደበር እሞ ዝኾነ ሰብ እኳ ትፈልጦ። እንዳ ነጋሽ በርበረ ፍሉጣት እዮም። መደበር ይፈልጦ እየ፣ ተረዲኻኒ? በቃ እንዳ ነጋሽ መደበር ምናልባሽ እንተ ደኣ ብሳሕቲ ርኢኻዮ ኾንካ ኣብ መደበር ክትኣቱ በርበረ ክተጥሕን ወይ ተላኢኽካ ያ፣ ያ። ገለ ክትኣቱ ከለኻ ዓቢ ሰብኣይ ኣብኡ ኣብቲ ውሽጢ መደበር ክትኣቱ ቀደም እዩ። ከም ካረሜለ ዝዕድል ሰብኣይ ነይሩ። ትፈልጦ ዶ? ኣይ፣ ኣይ፣ ኖ፣ ኣይፈልጦን እየ። መደበርሲ፣ ምሻለካ፣ ደሓን፣ ዝኾነ ወዲ ኣስመራ ይፈልጦ እዩ። ገዚአ ገለ ተረዲእካኒ? ዝኸድ እምበር ጽቡቕ ኣፍልጦ የብለይን። እወ፣ ዝኾነ ወዲ ኣስመራ እዩ ዝፈልጦ። ኣብኡ እንተ ደኣ ኣዴታትካ ልኢኸናኻ ተጥሕን ገለ መለ ምሻለካ ገለ ክትገብር። እ? ያ። ዝኾነ ቆልዓ እንድሕር ርእዩ ኣይሓልፎን እዩ ነይሩ። ካረሜለ ዝዕድል ነጋሽ ዝበሃል ነይሩ። ሕጂ ደሓን ናቱ ታሪኽ ኣይኮንኩ ከብለካ ደልየ። እወ። ወዱ ወዲ ነጋሽ ዝበሃል ኣይደነው። ሽሙ ምናልባሽ ተዘይተጋጌ ኣሚር ይመስለኒ። እ? ኣሚር ይመስለኒ ሽሙ ተዘይተጋጌ። ያ። ትሰምዓኒ ኣለኻ ዲኻ? እወ፣ ሰምዓካ ኣለኹ፣ ሰምዓካ ኣለኹ። እዚኦም እንዳ ነጋሽ ትብሎም ዘለኻ እንታይ እዮም ዘለዎም ኣብ መደበር? መደበር እንዳ በርበረ ኣለዎም። እንዳ ጠሓኒት በርበረ። እንዳ ጠሓኒት። ኦኬ፣ ኦኬ። ኣብ መደበር። እንዳ መጥሓኒ ኣለዎም ናይ በርበረ። ኦኬ፣ ኦኬ፣ ሓራይ። ሰሪኸን፣ እው። ሕጂ ወዱ ነይርዎ፣ ኣይደነው ሽሙ ተዘይተጋጌ ኣሚር ይመስለኒ። ኦኬ፣ ሓራይ፣ ቀጽል። እወ፣ ኣሚር ይመስለኒ። ንሕና ሕጂ ኣብ እታ ሽሙ ኣብ ዊዓ ማለት እዩ። ዊዓ ካብ መጀመርታ 18 ዙርያ ኣብ 2005 ወርሒ 1 ይመስለኒ። ወርሒ 1 2 ተዘይተጋግየ፣ ወርሒ 1 እያ ግን ብርግጽ። ሒዝካ ኣለኻ? ያ። ኖት ግበሮ፣ ኖት ትገብር ኣለኻ ዲኻ? ያ፣ ኣይ፣ ኣለኹ። ረጂስተር ኣድርገብሎ ኣለኹ ደሓን። ጸገም የለን። እወ፣ ረጂስተር ግበሮ ከለኻ፣ ያ። ኣብ 2005 እዩ ወርሒ 1 ካብ ሳዋ ንመጀመርያ ግዜ ንዊዓ ዝወረድና 18 ዙርያ ኢና ነይርና ንሕና። ረዲእካ ኣለኻ? ኦኬ። ንመጀመርያ ዊዓ ክትምስረት ኮላ ከም ክፍሊ ታዕሊም ማለት እዩ። ትሰምዓኒ ኣለኻ? ያ፣ እወ፣ ሰምዓካ ኣለኹ። ሽዑ ቀጽል፣ ምስቲ ቀጽል። ሰምዓካ ኣለኹ። እወ፣ ኩሉ ሰብ ሰምዓካ እወ፣ ኣሎ። መጀመርያ ሳዋ እንዲና ወሪድና ነይርና። ያ። ኣብ ሳዋ ምስቶም ናይ፣ እቲ ታሪኽ ከይነውሓካ ምስቲ ናይ ዓዲ ኣቤቶ ምፍራስ ስለ ዝነበርና፣ ኣብቲ ዓዲ ኣቤቶ ምፍራስ ታሪኽ ተብል ዲኻ? ያ፣ ያ፣ ሰሚዕካ ይፈልጥ እየ፣ ያ፣ ይፈልጥ እየ፣ ያ። እወ፣ ኣብቲ ዓዲ ኣቤቶ ኣፍሪሶም ክብሉ ዝሓሰቡ ገለ ያ። ተባሂልና ንሕና ምስቲ ዝፈረሰ ሽዑ ዝነደደ ገዛ ገለ ስለ ዝነበርና፣ ሽዑ ንሳዋ ኣውሪዶምና፣ ሳዋ ሓደገኛታት እዮም እዞም ሰባት ተባሂሉ፣ ሽዑ እዩ ንዊዓ ተመስሪታ ንመጀመርያ ግዜ ማለት እዩ። ተረዲእካኒ? ሽዑ ዊዓ ንሕና ዝኣተናያ ቅድሜና ናይ ታሽሙ እዩ ነይሩ፣ ናይ ተምሃሮ ዩኒቨርሲቲ ኣስመራ እተኣሰሩሉ ትዝክሮ እንተኾንካ፣ ያ፣ ያ። ዊዓ እዮም ኣውሪዶሞ። እ? ንኣሽቱ ኢና ነይርና፣ ግን ከም እቲ ታሪኽ ግን ኣለና ማለት እዩ። ያ፣ ኣብ 2000ን 2001ን እዮም፣ 2000 ዓመተ ምህረት። ያ። እወ፣ እሶም 2000 እንድዮም ወሪዶም፣ እዚ ምዕጻው ናይ ታሽሙታት፣ ኩሉ እዞም ናይ 15 G15፣ ያ። ኩሉ እዚ ጋዜጣታት ክዕጾ ከሎ፣ ተረዲእካ ኣለኻ? እወ፣ እወ። እ? ክኽልከል ከሎ፣ እቲ ጋዜጣታትን ካልእን ዝነበረ ኩሉ ክኽልከል ከሎ፣ እቲኦም 15 ሚኒስተራት ክእሰሩ ከለዉ፣ ሽዑ ኸዓ ዩኒቨርሲቲ ኣስመራ ምስኡ እያ ተዓጽያ። ያ፣ ያ። ምስኡ ኸዓ እቲኦም ተምሃሮ ናይ ዩኒቨርሲቲ ኣስመራ ኸዓ ብምልኦም ዊዓ ኣውሪዶም። ያ። ረዲእካ ኣለኻ? እወ፣ ካብኡ በል ኣቢሎም፣ ብጽለላ ጸሊሎም፣ ቅተል ቀቲሎም፣ ገለ ምታት ምስ ኣበልዎም፣ ብድሕሪኦም ኢና ንሕና ኣቲናያ ንዊዓ ሽዑ። ሕጂ ሽዑ ኣብቲ እዋን እቲ ንዊዓ ምስ ኣተና ንሕና መጀመርታ ግዜ፣ ንሕና ዊዓ ጸጣሕ ጎልጎል እያ ጸኒሓትና። ብጀካ ገያጽ እምኒ ዋላ ሓንቲ ተረከበናን ካልእ ኣይተቐበልና ማለት እዩ። ሕጂ ኣብቲ ታሪኽ ከእትወካ። ያ። ኣብቲ ግዜ እቲ፣ እቲ ተዓላማይ ብምሉኡ ታዕሊም ገዲፉ እንታይ ዝገብር ነይሩ? ይሰርሕ እዩ ነይሩ ማእቶት። ኩሉ ሻዕ ለይትን መዓልትን እዚ እምኒ ኢኻ ትኣሪ፣ እምኒ። እሞ ምስቲ ረስኒ ናይ ዊዓ ተረዲእካና፣ ሰምዓ ኣለኻ? እወ፣ ሰምዓካ ኣለኹ፣ ሰምዓካ ኣለኹ። እወ፣ ምስቲ ረስኒ ናይ ዊዓ ክነግረካ፣ ያ። ኣብቲ ግዜ እቲ ሰብ ኣብ ክሳዱ ሲ ከምዚ ናይ ምንታይ ክብለካ፣ ካብዚ ኣይደኖ ሕጂ እኳ ኣብዚ የለን እምበር ኣብ ሃገርና ከምዚ ኣብ እንታይ ድበሃል ኣብ ከብዲ እግርኻ እንታይ ሽም ይወፀካ ይደርቕ ምሽ ከብዲ እግርኻ ይነቅፅ። ከምኡ ኣብ እንግድዑ ከምኡ ሰብ ይገብር ነይሩ። ነቓዕ ነቓዕ ከምዚ ናይ ከብዲ እግሪ ምሽ ነቅዕ ሓንሳ ሓንሳ እግርኻ ኣብ ሕቁ ኣብ ክሳዱ ሰብ ከምኡ ይገብር ነይሩ። ይነቅዕ እቲ ክሳድካ ይደርቕ። ናይ ዊዓ ታሪክ ኣለኒ ሕፅር ብዝበለ ኣብኡ ዝነበሩ ሕጂ ኣብቲ ግዜ እቲ ነይሩ ሰባት ሓደ ንግሆ ከም ዝብለካ ኣብ 2005 ወርሒ 1 እታ ዕለት ብርግፅ ኣይዝክራን እየ። ኩላትና እቲ ሓይሊ ዝነበረ ማለት እዩ እቲ ቦጦሎኒ ሙሉእ እምኒ ክኣሪ ንሩባ ወሪዱ ንታሕቲ ንበረኻ ምስ ከድና ኣብቲ ሩባ እዩ ዝበሃል። ኣብቲ ሩባ ከድና ሽዑ እቲ ሩባ ዝኸድናሉ ግዜ ዲካ ሕጂ እቲ ታሽሙ ኣጋጣሚ እቲ ነይሮም ምስኡ ደቂ ዓዲ ቀይሕ ገለ መለታት ነይሮም ሽዱሽተ ሸውዓተ ኮኑ መስለኒ ተቢሎም እዮም። ንሕና ምስኦም ኣይነበርናን። ኣጋጣሚ እታ ግሩፕ ካሊእ ናትና ነይራትና። ኩሉ ሰብ ሽዑ ጓጉጅሉ እዩ ድብል ነይሩ። ትብል ኢኻ ናትካ ታሽሙ ትገብር ትማኸር ገለ ምሻለካ ብኸመይ ትሃድም ጥራይ ኢኻ ትሓስብ ካብቲ ታሽሙ እቲ። ሕጂ ሽዑ ዝኾነ ሽዱሽተ ሸውዓተ ሰብ ተማኺሮም ነይሮም መስለኒ። ኣብ ሓንቲ ናብታ ስራሕ ክንብገስ ንግሆ ውፍር ምስ በልና ሰዓት 8 ገለ እያ። ንግሆ ውፍር ምስ በልና ኣብሩኽ ተባሂልና ኮፍ ምስ በልና በቃ ተማኺሮም ሓንቲ ናይ ኮድ ገይሮም ነይሮም መስለኒ። እቲያ ኮድ ምልክት ከምዚኣ ጣዕጣዕ ምስ ኣበለ ኢዱ እቲ ሓደ ሸውዓተ እያ ተበጊሳ ኣብኣ ኮላ። ተረዲእካኒ? ብሸውዓተ እያ ተበጊሳ፣ ብሸውዓተ እያ ተበጊሳ። ኣጋጣሚ ዕድል ኣይገበሩን፣ ዕድል ኣይገበሩን። ኣጋጣሚ ኣብቲ ከባቢ እቲኦም መራሕቲ ዝበሃሉ ዓበይቲ ሓለፍቲ ኣብኡ ጸኒሖም ኣብቲ ኣጋጣሚ። ረዲእካኒ? ምሳና ሽዑ መራሕ ጋንታ ነይሮም፣ መራሕ ጋንታታት ነይሮም፣ መራሕቲ ሓይሊ ነይሮም። መራሕ ብርጌድ ኣይነበረን ሽዑ። ሽዑ ግን እቲ ናይ መዓስከር ሓላፊ ዝነበረ ሽዑ ወዲ መምህር ማለት እዩ። ወዲ መምህር ተረዲእካ ኣለኻ? ወዲ መምህር ሓይሊ ባሕሪ ኣይኮነን። ወዲ መምህር እዚ ሕጂ ናይ መዓስከር ሳዋ ዘሎ፣ ናይ መዓስከር ኮይኑ ዘሎ መስለኒ እንተዘይተጋግየ። ኦኬ፣ ያ፣ ኣሎ። እሲ ነይሩ ሽዑ ኣጋጣሚ ናይታ ኣነ እቲ ወዲ ነጋሽ ይብለካ ዘለኹ ወዲ ጋንታይ ኣይኮነን ነይሩ። ግን ኣብ ሓንቲ ብርጌድ ኢና። እሱ ካልኣይቲ ቦጦሎኒ እዩ ነይሩ፣ ኣነ ሳልሰይቲ ቦጦሎኒ እየ። ኣብኡ ነርና። ኣጋጣሚ ከምዛ ዝብለካ ፊት ንፊት ካብቲ ኣደብረኽዋ ሓፍ ኢሎም ተበጊሶም ክሃድሙ ኣጋጣሚ ወጣት ታሽሙ ኮይኖም ምሻለካ ንኣሽቱ እዮም ካብ ብዕድመ ኩሎም ትሕቲ ዕድመ እዮም፣ ሸውዓተ እዮም። ሕጂ በቃ እቲኦም መራሕቲ ጋንታታት ኩሎም ደው በል ደው በል ደው በል ደው በል ኮይኑ በቃ ተኹሲ መሬት ዕምብረ መሲላ መሬት። ኩሉ በብዘለዎም ትኳስ ኮይና። ምክንያቱ ናይ እቲ ዓለምቲ ነገር ሓደ እንድሕር ተኩሱ ዋላ ዝረኣየ ዘይብሉ እዩ እቲ ካልእ ትኩስ። ሕጂ ዕምብረ ምስ ኮነት ኣጋጣሚ ከም ዝብለካ ወዲ መምህር ኣብኡ መፂኡ ላንድ ክሮዘር ገይሩ። ላንድ ክሮዘር ገይሩ ኣብታ ንሕና ዝነበርናያ ጠበቕ ኢሉ ማለት እዩ ሽዑ። ሽዑ ሓደ መራሕ ጋንታ ነይሩ። መራሕ ጋንትኡ ንዑ ንዓይ ኣይኮነን፣ ንዑ ንወዲ ነጋሽ። ወዲ ነጋሽ መራሕ ጋንትኡ ነይሩ። እሱ ሽመንዲ ይበሃል ነይሩ። ሽመንዲ ወዲ ኩናማ እዩ። ዲካኒ ሽመንዲ ወዲ ኩናማ እዩ። ሕጂ ወዲ መምህር መፂኡ በሎም ኢሉ። በሎም፣ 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 በሎም ኢሉ ኣብ ቅድሚና። ዲካኒ በሎም፣ በሎም ምስ በሎ ወዲ እቲ ሽመንዲ ወዲ ኩናማ ናይ ሓቂ ሰብኣይ እዩ፣ ተባዕ እዩ። እንታይ ክመፀኒ፣ እንታይ ክወርደኒ ኣይበለን። መራሕ ጋንታ እዩ ነግረካ። እዛ ክላሽ ስሕብ ኣቢሉ ንወዲ መምህር ሂቦ ኢዱ። ካብ ባዕልኻ በሎም ኢልዎ። ዲካ ኣላ? ሽዑ በቃ ወዲ መምህር እውን ንሕስያ ኣይገበረን፣ እታ ክላሽን መንጢልዎ። መንጢልዎ ፊት ንፊት፣ ፊት ንፊት። ሩቕ ኣይኮን ገርመካ፣ ቁሩብ ዝጎይ ሰብ የርክቦም እዩ። ዋላ እውን ኣብ ድፈፅሕዎ ኣይምነበሮምን ኣነ ከም ዝመስለኒ። በቃ ፊት ንፊት ናይ 300 ሜትሮ ይትኸውን እያ፣ ናይ 300 ሜትሮ ምናልባሽ ተኾነት። ፊት ንፊት ጧዕ፣ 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 ጧዕ ኣቢሎም ንኹሎም፣ ንኹሎም ሃሪሞም ኣብኣ ሽዑ ማለት እዩ፣ ቅድሚ ዓይንና። ወዲ መምህር እዩ ዝሃርም ዘሎ። እወ፣ ወዲ መምህር መን እዩ ሽሙ? ተመስገን ሽሙ። ኦኬ፣ እንዳ ክንደይ ኢኹም ዘለኹም ሽዑ? ክንደይ ክፍለ ሰራዊት? ኦኬ፣ እንዳ ክንደይ ኢና? ሽዑ ሳልሳይ ክፍለ ሰራዊት እዩ ነይሩ። ተረዲእካኒ? እወ፣ ሕጂ ሽዑ ኣብቲ ግዜ እቲ ናይ ሳልሳይ ክፍለ ሰራዊት መራሒ ዝነበረ ጎብየ እዩ። መን ኢልካ? ሽሙ ኣይዝክሮን፣ ጎብየ ዝበሃል ነይሩ። እወ፣ ጎብየ። ኣብ ሳዋ ናይ እንዳ ሓምሻይ ዝነበረ ማለት እዩ። ጎብየ። ሕጂ ዝረሻንሲ፣ እቲ ዝረሽን ዘሎ መን እዩ? ወዲ መምህር ሽዑ፣ መጀመርታ እዩ ስልጣን ዝወፅእ ነይሩ ካብ ተራ ዓላማይ ማለት ካብቲ ናይ ስልቲ መምህር እዩ ነይሩ። ሽዑ እዩ ከም ሓድነት ቁሩብ ምክትል መራሒ ክፍለ ሰራዊት ኮይኑ ኣብኡ ነይሩ። ሕጂ ሓላፊ ማዓስከር እዩ። ሕጂ እዚ ኣሎራ ክንደይ ሰብ ተወጊኦም? መን ይኸመይቱ፣ መን ይኸ ቀታሊ? ሽዑ ሸውዓተ ሰብ እዮም ነይሮም ኩላቶም ተረዲእካኒ። ድሞተ ወዲ መምህር ጥራይ ሽዑ እዚ ወዲ ነጋሽ ጥራይ እዩ። ወዲ ነጋሽ ቀታሊ ኸ? ወዲ መምህር እዩ ብቐጥታ። ኣብ ቅድሚ ዓይና ወዲ መምህር እዩ። መዓስ እዩ ዓመተ ምህረት? 2000? 2005 እዩ እቲ ግዜ። 2005። ኦኬ። እቲ ብድሕሪኹም ከ ከመይ? ምናልባሽ ተዘይተጋግየ ምናልባሽ ድኹም ወርሒ 2 እምበር ወርሒ 1 እዩ። በቃ ሽዑ ታሽሙ እዩ ነይሩ ሽዑ ናይ ንግሆ ከምዚ ማይ ይሃርም ገለ ነይሩ፣ ማይ ይሃርም ነይሩ ቅድመካ ሽዑ እቲ መዓልቲ ማይ ኣብ ዝባንና ይፀሂ ነይሩ። ቀትሪ ከዓ ፀሓይ ናዊዓ ከዓ ከምኡ። ብድሕሪኡ ከ ከመይ ቀፂሉ? ስድራ ብኸመይ ተረዲኦም? ወይ እዚ ነገር ወፂኡ ዶ ኣብ ካልእ ከመይ? ስድርኡ ክነግረካ ኣብቲ ግዜ እቲ ብወግዒ ኣይተረድኡን መስለኒ። ምናልባት እውን ከም ዝመስለኒ ኣብኡ ኣብቲ ናይ ታሽሙ ሓለፍቲ ኣሕዋቱ ኣለዎ። ኣሕዋቱ ሓለፍቲ ነይሮም ዳርጋ ከምዚ ኮረኔል ድዮም ዋላ እንታይ ኣይደነው ሓለፍቲ ኣለዎ ነይሮም ኣሕዋቱ። ናይ ኣጋጣሚ ግጥምጥሞሽ ኮይኑ ግን ኣብታ ግዜ እቲኣ ክነግረካ ናይ ኣጋጣሚ ነገር ኣብታ ዝነበርና ኩነታት ኣነ ዝኾነት ንሓን ሕጂ ጣሽም ምግላፅ ኣገዳሲ ኣይኮነን። ብዝኾነ ካብቲ ማዕስከር ኣነ ውፅእ ኢለ ነይረ ሽዑ እቲ ግዜ እቲ እምበር ምስኦም እንደ ውፅእ ኢለ ኣብቲ ታሕቲ ነይረ ኣብቲ ጋለል ዒንደ ዝበሃል ከተማ ነይረ ተረዲእካ ኣለኻ። ጋለል ዒንደ ትበሃል እታ ናይ ከተማ ዊዓ። እቶም ውጉኣት ከ ኩሎም ሓውዮም ዶ ወይሲ? እዋ ሓውዮም ዝበሃል ኣሎ ድዩ? ሓውዮም ዝበሃል የለን። ፋቻ ኣይረኸቡን ክነግረካ። ፋቻ እዛ ፃዕዳ መጠምጠሚ ኣይረኸቡን ጠቕላላ። ሓደ ወዲ ዓዲ ቀይሕ ናቶም ደሃይ ከለካ ብድሕሪኡ? ኣብ ካልእ ቦጦሎኒ እዩ። እቲ ሓደ ወዲ ዓዲ ቀይሕ ኣብ ናተይ ቦጦሎኒ እዩ ነይሩ። ኣብ ናተይ ጋንታ እዩ ከማኻ ይድቅስ ክነግረካ። እቲ ወዲ እቲኣ ጥይት ኣብ እግሩ ነይራ ውሽጢ እግሩ። ስጋዕ መወዳእታ ታዕሊም ንውድእ ኣቢዱ ነይሩ። ይምሽምሽ ነይሩ እግሩ ሽዑ ይምሽምሽ ነይሩ። ከም ሰዓት ይጨንወና እዩ ነይሩ እቲ ከባቢ ንነግረካ። ኣብ ሓንቲ ሕክምና የለ ገለ የለ። እቲ ወዲ ታዕሊም ከምኡ ኢሉ ክዕለም ስለ ዘይክእል ገለ መለታት ስቕ ኢሉ ተደርቢኡ ልክዕ ኣብቲ ናይ ብርኩ እያ፣ ልክዕ ብርኩ እያ በቃ። ብርኩ ወርዲ እዚ እንታይ ይበሃል ፈርሲ ዳንግኡ፣ ካብ ፈርሲ ዳንግኻን ናብ መንጎ ብርክኻን ቁርተይ ኣብኡ እዩ ነይሩ እቲ ማህረምቱ። እታ ጥይት ኣብኡ ኮፍ ኢላ ነይራ። ከም ስርዓት መሽሚሹ ሓሲኹ ገለ መለታት ይጨኑ ነይሩ ኣብቲ ከባቢና። ከም ስርዓት ኮፍ ኣየብለካን ነይሩ ንሱ ከሎ። የሕዝን እዩ። እዚ ወዲ ነጋሽ ግን ወዲ መምህር ከም ዝቐተሎ ዳርጋ ኩሉ እቲ ሰብ ፈሊጡ እዩ እቲ ኣብኡ ዝነበረ። እዚ ምናልባሽ እውን ምናልባሽ እንድዒ ኣብዚ እንተ ደኣ ሃሊኹም እስከ ኣብቲ 18 ዙርያ 18 ለ ዝነበርኩም ኣብኡ ከለኹም ትርዋት እያ ጉዳይ ምናልባሽ ካብዚ ናተይ ላዕሊ ገልፅዋ ዝኽእሉ እንተ ደኣ ሃልዮም እምበር ኣብቲ እሱ ኩሉ ሓደ እንድዮ ቅድሚ ዓይንና እዩ። ደሓን ማለት ኣብ ቅድሚ ዓይንኹም ተኾይኑ ሰብ ርእይዎ ተኾይኑ ሲ ዝሕባእ ነገር የለን ተረዲእካ። ካልኦት እውን ኣብ ቅድሚ ዓይንና እዩ። ካልኣይ ከዓ ምናልባሽ ከምዚ ካልእ ዘይፍለጥ ሰብ ገለገለ ኣይኮንኩን ዝብለካ ዘለኹ ኣነ። ፅባሕ ንግሆ እውን ክሕተኒ ይኽእል እዩ ተረዲእካኒ። እንዳ ነጋሽ በርበረ መደበር ሙሉእ ኣስመራ ዝፈልጦም እዮም። ተረዲእካኒ። ኣቦኦም ነጋሽ ብጣዕሚ ሕያዋይ ሰብኣይ ኣፍ ደገ ናይ መደበር ኮይኑ ካረሜለ ንቆልዓ ድራይ ቆልዓ እዩ ካረሜለ ድህብ ነይሩ ኣቦኦም። ኣነ ኣርኪበሉ እየ ናቱ ካረሜለ በሊዕና ስለ ዝኾነ። ናይ ብሓቂ ብጣዕሚ ዘሐዝን እዩ፣ ግን ንሕና ክንዛረበሉ ኣለና። ኣብ ርእሲኣ ኦኬ። ቀፅል ያ። ሕጂ እዚኣ ወዲኤልካ ኣለኹ። ካልኣይ ግዜ ከዓ ክነግረካ ኣብዚ ሕጂ እዋን ኣብዚ ቀረባ ማለት ቀረባ ኣይኮነን 2010፣ 2010 ልክዕ ተረዲእካ። ኣጋጣሚ ብስረሮብ ተታሒዘ ነይረ ሽዑ ከዓ ኣጋጣሚ ኮይኑ ዝብለካ ዘለኹ ተዓዳማይ ከለኹ ኣብ 18 ዙርያ ዊዓ እዩ። ሕጂ ኣብዚ ነበርኩ ዶ ከዓ ዓንቶይ ነጊረካ ነይረ ኩሉ ተኣሲርና ፕሪማ ካንትሪ ዋላ ባረንቱ ነይረ ኢለካ ነይረ። ኣብ ባረንቱ ምናልባሽ እንድዒ ኩሉ ሰብ እኮ ብዙሕ ኣይፈልጣን ይኸውን። ኣብኣ ዝኣተወ ተዘይኮይኑ ዘይኣተወ ኣይፈልጣን እዩ። ብደገ ኣይትፍለጥን እያ ብፍፁም። ዝኣተዋ ጥራይ ዝፈልጣ እታ ገዛ። ተረዲእካኒ? ምክንያቱ ብደገ ዋላ ሓንቲ ዝረኣይ ዝድህሰስ ዝድበስ ነገር የብላን። ኣይትፍለጥን እያ። ብደጊኣ ቁሩብተይ ኣጓድለዋ ክልተ ድየን ሰለስተ እምበር በፍፁም እንዳምንታይ ምዃና ኣብ ሙሉእ ባረንቱ ዋላ ባረንቱ እንደነበረ ሰብ ኣይፈልጣን እዩ። እታ ቦታ ከዓ ኣብ ማእከል ባረንቱ እያ። ኣብ ማእከል ባረንቱ ልክዕ ዋላ እቲ ሎኬሽን ኣድራሻ ክበካ ይኽእል እየ። እንዲካ ኣለኻ እንዳ ስለያ ኣሎ፣ ቤት ማእሰርቲ ናይ እንዳ ስለያ ኣብ ማእከል ባረንቱ። ተረዲእካኒ? ኣብ ማእከል ባረንቱ ካብቲ ናይ ሕጂ ምውፋር ዘሎ ባረንቱ ማለት እዩ። ናይ ሕጂ ምውፋር ተሪኢኻ ኣለኻ? ካብኡ ንኢድ ፀጋም ኣቢልካ ንመንግስታዊ ጋራጅ ክትከይድ ከለኻ እንዳ ህንፃ ኣሎ። እንዳ ህንፃ ኣሎ። ኣብቲ ውሽጢ ቀፅሪ እንዳ ህንፃ እያ ሕጂ እታ እንዳ ስለያ። ኦኬ፣ ኣብ ባረንቱ ያ። ዋላ ገሊኦም ብድሕሪኡ ወፅየ ነይረ እንዲ ዕድል ረኺበ ባረንቱ ቁሩብ ኮፍ ኢለ ነይረ። ኣባላት ናይ እንዳ ህንፃ ከይተረፉ ነታ ቦታ ኣይፈልጥዋን እዮም ነግረካ። ምክንያቱም ኣንደር እዩ፣ ትሕቲ መሬት እዩ ኩሉ። ትሕቲ መሬት ኣብ ላዕሊ ዝረኣያ ክልተ ሰለስተ ኣጉዶ ጥራይ ከም ዝብለካ። እቶም ኣባላት ኣብኣ ዝመፁ ከዓ ውሱናት እዮም፣ ብጣዕሚ ውሱናት እዮም። እሳ ሕጂ እንዳ ስለያ እያ ትበሃል፣ ናይ እንዳ ባረንቱ እንዳ ስለያ። ኣብ ሓንቲ ዳርጋ ኣብኡ ሓሙሽተ ደን ገሌን ሸላታት ዘለዋ ኣብቲ ውሽጢ። ሓሙሽተ ሸላ እየን ዘለዋ። ሓሙሽተ ሸላ እየን ዘለዋ። ሓሙሽተ ሸላ ሕጂ በቃ ብፍሉይ ዝተጠርጠረ ሰብ ጥራይ እዩ ዝኣቱ። ንዓይ ኣብቲ ግዜ እቲ ተረዲእካኒ፣ ኣብቲ ግዜ እቲ ኣነ ቅድሚኡ ሃገራዊ ኣገልግሎት ስለ ዝነበርኩ፣ እወ፣ ሽዑ ስግረ ዶብ ምስ ተታሓዝኩ ከዓ ኣነ ናብቲ ዝነበርኩ ኣሃዱ ክምለስ ዘይደለኹ፣ ምናልባት ሽም ከም ዝብለካ እንታይ ከም ዘጋጥመኒ ስለ ዘይፈልጥ፣ ክርሸን ድየ ክኽእል ዋላ ክእሰር ድየ ዋላ ብኸመይ ክወፅእ ስለ ዘይፈልጥ ሃገራዊ ኣገልግሎት ኣይወረድኩን እዩ። ኣረዲእካ ኣለኻ? ስቲቭ ኢለ ስለ ዝበልክዎም ብኸምኡ እቲ ምርመራ ንዓይ ተሪርኒ። ምስቲ ዕድመይ ከዓ ቁሩብተይ ቪድዮ ልኬ ኣምላኽ ይመስገን በልየ ናብ ቁሩብተይ። ኣራይ በል ሕጂ ቁሩብቲ ሓፂር ኣብላ እታ ግዜ እውን ትወድቀና። እወ፣ ከሕፅረልካ ሕጂ ተረዲእካኒ። ኣብቲ ቦታ እቲ ግን ምናልባሽ ኣብኡ ሕጂ ብርግፅ ክስቶን ክስቶን ክብለካ ኣይክእልን እየ ሽሞም ኣብኡ ደበሉ። ተረዲእካ ኣለኻ? ምክንያቱም ከም ዝብለካ ይሸላዩ ብምንም ኣብኡ እንታይ ደጋጥም ነይሩ? እንታይ ደጋጥም ነይሩ? ኣብኡ ክነግረካ ብጣዕሚ ብዙሓት ሰባት፣ ብጣዕሚ ብዙሓት ሰባት እዮም ዝሞቱ ነይሮም። ብምንታይ እዮም ዝሞቱ? ምክንያቱም ኣብ ሓንቲ ፀባብ ገዛ ብዓቕሊ ፅበት እዮም ዝሞቱ። ነግረካ ዋላ ሓንቲ ካሊእ የብሉ። ኣብኡ ዝኣቱ ኸ ከመይ ዝበለ ሰብ እዩ? ኣብኡ ዝኣቱ ዝበዝሕ በቃ ከምዚ ኣስጋራይን ካልኣይ ከዓ ምስዚ ናይ ኩነታት ታሽሙ ምስ ፀጥታ ገለ ተተሓሓዘ ምስ ናይ ፖለቲካ ተተሓሓዘ ሰብ ጥራይ ብዙሕ ዝበዝሑ ከምኡ እዮም። ስለዚ እቲ እስር ቤት ሕማቕ ስለ ዝኾነ ኣብኡ ነገራት ይሞቱ። እሶም ዘመኽንይዎ ነገራት ምሻለካ ከም ናይ ጅሃድ ፀኒሑ ዶ ናይ ገለ ክኸውን ፀኒሑ። ዓበይቲ ሰብኡት ከይተረፉ ጨሓማት ኣብኡ ነይሮም፣ ብዙሓት ዓበይቲ ሰብኡት ነይሮም። ካልኣይ ከዓ ፍሉጣት ተጋደልቲ ከዓ ነይሮም፣ ዓበይቲ ተጋደልቲ ከዓ ኣብኡ ይኣትዩ። ስለዚ ኣብኡ ዝመውት ሰብ መብዛሕትኡ እቲ ቤት ማእሰርቲ ማለት ሰብ ክነብሮ ዘይክእል ከቢድ ኩነታት ስለ ዝኾነ። እወ፣ ዕፁው እዩ፣ ዕፁው እዩ። ብጣዕሚ ከተተንፍስ ኣይትኽእልን ኢኻ። ኦክሲጅን ዝበሃል የብሉን እቲ ቦታ። ዕፁው እዩ። ኣንደር እዩ። ኣብ ኣንደር ተተዓፂኻ ሕጂ ኢማጂን ሕሰቦ። ዋላ ሓንቲ ብትንፋስ እዚ ኣብዚኣ ግን ሓንቲ ነገር ካብ ኩሉ ንላዕሊ ኣብቲ ንጎ ንጎ ተጎሲሶም ከም ታሽሙ እዮም ከም ክሻ እዩ ተጎሲሱ ዝወፅእ ኩሉ ሰብ ንጎ ንጎ። ንጎ ንጎ ማዕፆ ክትክፈት ኮላ ዋላ ኣብ ጎንኻ ሓዲሩ ኣሎ ድዩ የለን ኣይትፈልጦን ኢኻ። ተጎሲሱ ይወፅእ። ንጎ ተጎሲሱ ክወፅእ ጥራይ ኢኻ ትርእዮ። ኣሎ እንዳበልካዮ በቃ ንጎ ማዕፆ ክኽፈት ከሎ ሞይቱ ይፀንሕ፣ ኣብኣ ኣብታ ድልዋ ነቒፁ ይፀንሕ። ተጎሲሱ ጥራይ ይወፅእ። ኣብዚኣ ግን ሓንቲ ነገር ኣብ ርእሲኣ ከብለካ ሕጂ ኣይደኖ ምናልባሽ ተዛሪበ እንድሕር ተንፊሰያ ታሽምቶ ተኾነ ተትለይ ገለ። ኣብ ቅድመይ ወዲ ምናልባሽ ወዲ 14 ወይ 15 ዓመት እዩ እቲ ቆልዓ። ወዲ ተኾምቢያ እዩ። ሽሙ ኣይዝክሮን እየ። ተረዲእካኒ? ወዲ ተኾምቢያ እዩ፣ ሽሙ ኣይዝክሮን እየ። ዝተኸሰሰሉ ነገር ክነግረካ። ዝተኸሰሰሉ ካብ ትግራይ ሰጊርካ ሲ ወዲ 15 ዓመት ቆልዓ ይብለካ ኣሎ። ካብ ትግራይ ሰጊርካ ሲ ከብቲ ትሰርቕ ነርካ ኢሎም። ትዘምት ነርካ፣ ከምዚ ትዘርፍ፣ እቲ ሽዑ ታሽሙ ነይሩ መሰለኒ፣ ከምዚ ምዝራፍ ገለ ምዝራፍ። እቲ ዶብ ስለ ታሽሙ ዝነበረ። ሽዑ ሲ ነይሮም፣ ብርግፅ ከይዶም ደምፁ ነይሮም። ካብ ትግራይ መፂኦም ከምኡ ዝሰርቁ ነይሮም። ካብ ኤርትራ እውን ከይዶም ደምፁ ከዓ ነይሮም ከምኡ። ሕጂ ነዚ ወዲ 15 ቆልዓ ከምኡ ኢሎም ኣሲሮሞ። ከድካ ከብቲ ትሰርቕ ነርካ፣ ኣብ ትግራይ ትዘምት ነርካ ኢሎም ኣምፂኦሞ። ዋላ ሓንቲ ወዲ 15 ዓመት እዩ ከምዚ ዝብለካ። ወዲ ተኾምቢያ እዩ። ብጣዕሚ። ወዲ ተኾምቢያ እዩ። ወዲ ተኾምቢያ እዩ። መዓስ ዓመተ ምህረት ትብለና ዘለኻ ግዜ? ሽሙ 2010 እዩ። ወርሒ መጋቢት 8፣ ከምዚ ሕጂ ድኾን ዘሎ፣ እንታይ ኢና ሕጂ ዘለና? ከምዛ ዝሓለፈት ወርሒ። ሕጂ ሰነ ኢና። ወርሒ 8 እዩ። ኦኬ፣ ከምዚኣ ናይ በታ 8 መጋቢት እየ ዝዝክራ ክነግረካ። 8 መጋቢት ኣብኡ ነርና ሽዑ። ወርሒ 3። ኣብ ወርሒ መጋቢት እዩ። 2010። ሕጂ ተረዲእካ ኣለኻ? እዚ ቆልዓ ዓቕሉ ምስ ጸበቦ ለይቲ ንሕና ምስ ሰበልና ደቂስና፣ ደቂስና ኣይኮናን ታሽሙ ንሪኦ ኣለና። ምናልባሽ ዝወፅእ መሲሉና ነይሩ። ከምዚ ኣምሻ ኣላትካ እዚ ናይ ማዕፆ ፊኒስትሪኒ፣ እዚ ናይ ላዕሊ ናይ ንፋስ። ተረዲእካኒ? ናይ ላዕሊ ኣላ ንእሽተይ እያ ብጣዕሚ፣ ሓንቲ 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 እያ እታ ቦታ ንፋስ ዝኣትወካ ብኣ ጥራይ እያ። ሓንቲ እያ ምናልባሽ ከምዚ 20 ብ20 ሰንቲሜትር ትኸውን። ካብዚ ሓንቲ ስድሪ ናብዚ ሓንቲ ስድሪ ከዓ ናብቲ ሓደ ትኸውን ተኸፋት። እንዲካን እዛ ስድሪ ናይ ኢድካ ማለት እዩ። እዚ ቆልዓ ለይቲ ብኣ ክወፅእ ኢሉ ብኣ ርእሱ ስሊኽዎ ነግረካ። ወፂኡ ክወፅእ ኢሉ ርእሱ ኣስሊኽዎ። ርእሱ ምስ ኣስለኾ ኩሉ እንድዒ ከመይ ገይሩ ተጣቢሩ እንድዒ ኩሉ የኢዳዊ ደገ ወፂኡ። የኢዳዊ ደገ ወፂኡ እንታይ ተሪፉ? እዚ ፍርቂ መዓንጡ፣ ኣብ መዓንጡ ተታሒዙ ሽዑ ቆልዓ። መዓንጡ ምሕኩልቱ፣ ምሕኩልቲ ናይ ሰብ ክወፅእ ኣይክእልን እዩ። እቲኣ ቦታስ ምናልባሽ ድሙ ገለ እያ ተውፀት። ተረዲእካ ኣለኻ? ድሙ ገለ እያ ተውፅእ ትኽእል እምበር ሰብ ኣይተውፅእን እያ። ሕጂ ኣብ መዓንጡ ተታሒዙ፣ ምሕኩልቱ ተታሒዙ እቲ ቆልዓ። ምሕኩልቱ ተታሒዙ ኣብኣ ከሎ በቃ፣ ምክንያቱ ኣብቲ ዝነበርናዮ ግዜ ከዓ ሕማቕ ስለ ዝነበረ፣ እሶም ከዓ ከም ዝብለካ ካብ ምቕታል ድሕር ስለ ዘይብሉ፣ ንሕና በቃ ኣይንቕድሚት ኣይንድሕሪት ኮይንና ክንወፅእ ኣይከኣልናን። ስማዕ ኣለኻ? እዎ፣ ናብዚ ኣእዳዉ ስለ ዝወፀ ኣእዳዉ ክምለስ ኣይከኣለን። ንድሕሪ ንደገ ክደፍኦ ቁርብተይ ክሻለካ ከይሰምዖ ኣለዉ ታሽሙ ክደፍኦ ትፍትን ከዓ ምውፃእ ኣብዩ። ኣልሚሂም ከምኣ ወጊሓ መሬት ወጊሓ ሰዓት 5 ኮይኑ መፂኦም እትዮም ዋርድያ፣ መፂኦም እቶም ዋርድያ። ወንሕና ምስ ወግሐ ገዲፍናዮ በቃ። መፂኦሞ ኣብኡ ነግረካ ኣብ ርእሲ ታሽሙ ናቱ ታሽሙ ወዲ ዛራ ነይሩ። ወዲ ዛራ ዝበሃል ኣዛዚ ነይሩ። ጨካን፣ ብጣዕሚ ብጭካንኡ ፍሉጥ እዩ ኣብ ሙሉእ ታሽሙ። ከምቲ ዓይነት ጨካን ፍጥረት ኣነ ሪአ ይፈልጥ። ያ፣ ኣብዚ እንዳ ክንደይ እዩ ነይሩ እዚ ወዲ ዛራ ትብሎ ዘለኻ? ኣበይ ናይ ክፍለ ሰራዊት፣ ኣበይ ናይ ብርጌድ እዩ ኢኻ ትዛረብ ዘለኻ? ሓላፊ ናይ እንዳ ስለያ ኣብ ባረንቱ እዩ። ኦኬ። ተረዲእካኒ? ቀጽል፣ ቀጽል፣ ኣለኹ። ኣብ ባረንቱ ሓላፊ ናይ እንዳ ስለያ እዩ። እዋ። ሕጂ ተረዲእካ ኣለኻ? ነዚ ቆልዓ ሽዑ ዋላ ሓንቲ ይኮነን ነይሩ። ጥራይ ምውፃእ ይስኢኑ ነይሩ እምበር ዋላ ሓንቲ ይኮነን ነይሩ እቲ ቆልዓ። መፂኡ ወዲ ዛራ ዋላ ሓደ ሰብ ከይትንክፎ ኣብኣ ይወዓል ኢልዎ። ትሰምዓ ኣለኻ? ያ፣ ሰምዓካ ኣለኹ። እዎ። መፂኡ ወዲ ዛራ እቲ ቆልዓ ኣይንቕድሚት ንድሕሪት ኮይኑ ከሎ ኣብኣ ይውዓል ይሕደር ኢልዎም ኣብኣ። ማንም ሰብ ከይትንክፎ ኢልዎም። ተረዲእካኒ? እቲ ቆልዓ ኣብኣ ቋንጣ ኮይኑ ኣብ ቅድሚ ዓይኒ ሰብ። ዝገርም እዩ። ዘስካሕክሕ እዩ። ተረዲእካ? ሕጂ ቀደም ዝተገብረ ናይ ብሓቂ፣ ናይ ብሓቂ፣ ናይ ብሓቂ እየ ድብለካ ዘለኹ። ኣነ በቃ ክሪኦ ከለኹ በቃ ክዝክሮ ከለኹ ጥራይ እዩ ኣነ እቲ ቆልዓ ኣብ ቅድሚ ዓይኒ ቅጅል፣ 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 ቅጅል ይብለኒ። በቃ ንብዓተይ እዩ ዝመፅእ። ከቢድ እዩ። ያ፣ ያ፣ ያ። እቲ ቆልዓ መልክዑ፣ ፀጉሩን ገለ ስቕ ኢሉ እዩ ዝመፀኒ። በቃ ስቕ ኢሉ እዩ ዝመፀኒ 10 ግዜ። ተረዲእካ ኣለኻ? ያ፣ ያ፣ ከቢድ እዩ፣ ያ። ኣብኣ ውዒሉ ኣይሞተን። ምናልባሽ ናይ ምሸት ገለ፣ ናይ ምሸት እዩ ሞይቱ መስለኒ። ኣብቲ ርእሲኡ ከዓ ጥሜት ነይሩ፣ ፅምኢ ነይሩ። ተረዲእካ ኣለኻ? ማይ ዝቐብሎ ይረክብ ነይሩ፣ ጥሜት እውን ነይሩ። እና ብመሰረቱ ሓንቲ ባኒ ንመዓልቲ ኢና ንወሃብ። ኣብቲ ታሽሙ ሓንቲ ባኒ፣ ሓንቲ ባኒ እያ ክነግረካ ኣይክእልን እየ። በሊዕናያስ፣ እቲ ሓንቲ ባኒ ምስ በላዕናያስ ተመሊስካ በሊዐያ ድየ ወዲቓትኒ ኢልካ ኢኻ ኣብ መሬት ትደልያ። ያ። ናይ ብሓቂ መግለፂ ማለት በፍፁም ሰባት ክንሶም ንሓደ ትሕቲ ዕድመ እዩ እቲ ቆልዓ፣ ተረዲኻኒ? ምስቶም ዓበይቲ ሰባት ክእሰር ኣይግብኦን። ኖ፣ እንደገና ከዓ ከምኡ ከምኡ ነብሰ ቅትለት ንክገብር ኣብኡ ባዕሎም ክፈርድዎ ከምኡ እንታይ ኣይ ማለት ሲ ከምዚ ዓይነት ጭካነ ተራእዩ እንተሰሚዐ ኣታ ኣውሪዶም ተትርሽንዎ ኸ? ኣውሪዶም ደይርሽንዎ ወደይ? ኣውሪዶም ተትርሽንዎ ክውን ኣቢሎም ሓላል ይብለካ ኣሎ። ተረዲእካ? ንቐጽላ እዚኣ ነገር ሕጂ ንቐጽላ። እንታይ ንገብር መሲልካ? ንስኻ ሕጂ ወጺኻ እንዲኻ ዘለኻ፣ ተዛሪብካዮ ኣለኻ፣ ኣነ ንስኻን ተፋሊጥና ኣለና ጽቡቕ ጌርና። እዚ ቆልዓ ኣብ ቅድሚ ማይ ክሳብ ከምኡ እንዲዮም ጨካናት፣ ተረዲእኻኒ? ናይ ሰብ ኣይብሎምን፣ ናይ ኣጋንንቲ እንዲ ስርሖም። ግን ንሕና ከነቃልዖም ኢና፣ ክንልውጦ ኢና ኸዓ፣ ተረዲእኻኒ? ከምዚ ዓይነት ናቲ ዝመጽእ ወለዶስ ኣይነሰጋግረሉን ኢና። ኣብዚ ከብቅዕ ኣለዎ፣ ተረዲእኻኒ? ኣብዚ ከብቅዕ ኣለዎ። ሕጂ እንታይ ድብለካ፣ እንታይ ክብለካ መሲልካ? ብፍላይ እዛ ነገር ምሳኻ ዝነበሩ፣ ጽቡቅ ገይሮም ሽሙ ዝፈልጥዎ እቲ ቆልዓ መን ምዃኑ፣ ቅሩብ ዝለይ ብዛዕባ ክትሓታትት፣ ተረዲእኻኒ? ብዛዕባ እቶም ምሳኻ ዝነበሩ ሓታትት። ኣጆኻ፣ ኣብዚ ንዘራረብ ዘለና ከዓኒ ፍታሕ ንምምጻእ፣ ተረዲእኻኒ? ሓደ እቲ ሰብ ክፈልጦ ኩሉ እቲ ዝግበር ዘሎ ማለት እዩ። ንዑ ፈሊጡ ከዓኒ ነቲ ዝመጽእ ዘሎ ወለዶ ከምዚ ዓይነት መጀመርታ እቲ ሰብ ክፈልጦ ኣለዎ። እቲ ሰብ ክፈልጦ ኣለዎ። በቃ ኣብ ኤርትራ ሲ ከምዚ ድያ እታ ትድግፋ ዘለኻ ሃገር? እስከ ፍለጣ በሎ፣ ፍለጣ። ከመይ ዓይነት መንግስቲ ኢኻ ትድግፍ ዘለኻ ፍለጥ። Thank you። ናይ ብሓቂ የቐንየልና። ሕጂ ከይቆረፀት እንኸላ ክስታይ ክብለካ፣ ቻው ክብለካ። ክንራኸብ ኢና ኣብ ቀፃሊ። ብዛዕባ እዚ እውን ክድውለልካ እየ፣ ክንዘራረብ ኢና። በቃ ኣጆኹም፣ ኣጆና ጥራይ ኩላትና በብወገና ዝኾነ ፋሽን ክንፈጥር ንክእል ኣለና። ኣጆኻ፣ ኣጆኻ፣ የቐንየልና። ኣራይ ተባረክ። የቐንየልና። በሉ፣ ከምዚ እዩ ነይሩ እቲ ናይ ሎማዓንቲ ፕሮግራምና። ብናይ ሸዊት ኣቲና ብዙሕ ካልእ እውን ሰሚዕና ኣለና ማለት እዩ። ስለዚ ኩላትኩም ብሓባር እዛ ኣብዚኣ ዘለና ማለት እዩ፣ ዝተፈላለየ ከምዚ ዓይነት ፀገም ወይ ድማ ከምዚ ዓይነት ግፍዒ ንፈልጦ ንደገ ነውፅእ፣ ንዛረበሉ። ምክንያቱ ኩላትና እንተመስኪርና ፍታሕ ክመፅእ እዩ። ሓደ ወይ ክልተ ሰባት ጥራሕ ተመስኪሮም ግን ሕማቕ እዩ። ተረዲኹምኒ? ኩላትና እንተኮይንና ግን ከሸንፉና ኣይክእሉን እዮም። ሓንቲ ክገብሩ ይክእሉን እዮም። ተውሒድና እዩ ሕማቕ። ተረዲኹምኒ? ስለዚ ኩላትና ወፂና ክንምስክር ኣለና። ክልተ ሰለስተ ሰባት ጥራሕ ተመስኪሮም ሕማቕ እዩ። ኩላትና እንተኮይንና ግን ክንስዕሮ ኢና ማለት እዩ። ተረዲኹምኒ? ስለዚ ብዙሓት ኢና ዘለና፣ ንሕና ንበዝሕ ማለት እዩ። እቲ ንሳቶም በዲሎም ዝድብቕዎ ዘለዉ ንሕና ተደቢቕናሎም ንዓኦም ሓገዝ ስለ ዝኾነ ከነውፅኦ ኣለና ኩሉ እቲ ነገራት ማለት እዩ። ሎማዓንቲ ብናይ ሸዊት ተዘራሪብና ኣለና። ሰሚዕኹሞ ኣለኹም እቲ ኩነታት። ዝያዳ ተወሳኺ ሓበሬታ ዘለኩም ንገሩኒ። ኣነ ድማ ኣብ ዝመጽእ መዓልታት እቲ ዝበጻሕክዎ ሓበሬታ ሒዘ ክነግረኩም እየ ማለት እዩ። ካብኡ ቀጺልና ከኣ ናብ ካልእ መድረኽ ክንቅጽል ኢና፣ ጠጠው ኣይንብል ኢና። ከምዚታት ትፈልጥዎ ሰባት ግን፣ ዝኾነ ዓይነት ትፈልጥዎ ከምዚ ዓይነት ግፍዒ፣ ከምዚ ዓይነት ሞት ዝረኣኹም ሰባት ግን ኮንታክት ግበሩኒ፣ ክንዛረብ ኢና ማለት እዩ፣ ክንዛረበሉ ኢና ማለት እዩ። ከምዚ እናበልኩ በዚ ናይ ሎማዓንቲ ፕሮግራም በዚ ዓጹ ማለት እዩ። ብሩኽ ለይቲ ኣብ ዘለናዮ። እቲ ቪድዮ ሸር እናበልኩሞ እንተሕወጥ ኢኹም ጽቡቕ ማለት እዩ። የቐንየልና፣ ስለ ጽን ኢልኩም ክትሰምዑ ዘምሰኹም ከኣኒ ደጊመ የመስግነኩም ማለት እዩ።